ሰላም ሓፈሻዊ ሕክምና ኣብ ዩጋንዳ ዝርከብ ኮይኑ፣ ኣድራሻና ካሳንጋ ጋባ ሮድ ኮይኑ፣ ከባቢ ጆሊ ኮርት ድሕሪ ክላሲክ ዲነር። ሰላም ሓፈሻዊ ሕክምና እንህቦ ኣገልግሎት፣ ክንክን ቅድምን ድሕርን ሕርሲ፣ ናይ ሕርሲ ኣገልግሎትን፣ ውጥን ስድራ ቤትን ክታበት ህጻናትን ዓበይትን፣ ክንክን ሕዱር ሕማማትን ሽኮርን ደምን ናይ ስኒ ኣገልግሎትን፣ መጥባሕቲ ከበድትን ቀለልትን፣ ከምኡውን ክንክን ሕክምና ቆርበትን ዓይንን፣ ስካን፣ ኣልትራሳውንድ፣ ላቦራቶሪ ኣገልግሎት ንህብ። ሰላም ሓፈሻዊ ሕክምና ብምኩራት ዶካትርን ነርሳትን ን24 ሰዓታት ሓፈሻዊ ኣገልግሎት ንህብ። ንዝያዳ ሓበሬታ በዚ ንገድፈልኩም ኣድራሻ ክትኮስና ብትሕትና ንሓትት። ሰላም ሓፈሻዊ ሕክምና። ምጹና፣ ብጽሑና፣ ብጽፉፍ ኣገልግሎት ከነእንግደኩም ኢና። ሰላም ንዓኹም፣ ሰላም ንዓኹም፣ ሰላም ንዓኹም። ኣብ መላእ ዓለም ትርከቡ ዘለኹም ክቡራትን ክቡራንን ተኸታተልትና ህድሞና ነባሪት ተኸታተልቲ፣ ብፍላይ ድማ ናይ ምቁር ውድድር። ናይ ሎሚ ውድድር ሄሎ ሓፍተይ ፍልይ ዝበለ እዩ ክኸውን። ምኽንያቱ ክልተ ዓበይቲ ባህራት ደቂ ኣንስትዮ ስነ ጥበባውያን ናይ ሃገርና ኣብ ሰውራ ናይ ኤርትራ ብዙሕ ስርሓት ሰርሓ ዝተጋደላ፣ ተጋዲለን ዘጋደላ፣ ኮታ ኣብ ኩሉ ናይ ስነ ጥበባዊ ስርሓት ድማ ጎኒ ጎኒ እቲ ገድሊ ሰፊሕ ዝኾነ ስራሕ ዝሰርሓ ዓበይቲ ስነ ጥበባውያን ናይ ሃገርና ክሳብ ሕጂ ደኺምና ከይበላ ኣብ ባህላውን ዘመናውን ስርሓት ናይ ሃገርና ዝሳተፋ ዘለዋ ስነ ጥበባውያን ናይ ሒዝናሎም ቀሪብና ዘለና። እተን ኣጋይሽ መን እየን? ከም ናይ ቅድሚ ሕጂ ንንገሮም ዶ ወይስ ባዕለን ይርኣዩ? ባዕሎም ይርኣይወን። ሎሚ ድሓን እንታይ ገበሩ ክንነግሮም ኢና። ክንደይ ግዜ ክንህንጥዮም? እወ። ይነግሩ። ናይ ሎሚ ኣጋይሽና ፍልይ ዝበላ ዓበይቲ ወይ ከዓ ባህራት ኢልና ክንፅውዐን እንኽእል ስነ ጥበባውያን ናይ ሃገርና እየን። ጸጋ መሓሪ ዕንሹ ከምኡ እውን ለምለም ገብረ ኢየሱስ ጀሪኤን። ድምቕ ዝበለ ጣቕዒት ጌርና ነሰንየን ኣለና። ሃየ መድረኽ ናባኽን። ለምለመይ፣ ለምለመይ። እንቋዕ ደሓን መጻኽን፣ እንቋዕ ደሓን መጻኽን። ንበርልና። መርሓባ፣ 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 መርሓባ። ዋይ፣ ቁመት እኮ፣ ቁመት እኮ። ቁመት፣ ቁመት፣ ቁመት። ቁመት እኮ። ኣሸጊረክን ዶ? ኣሸጊረክን ዶ? እንቋዕ ደሓን መጻኽን። እንቋዕ ደሓን መጻኽን። እንቋዕ ደሓን ጸናሕ። ጽጌ፣ ንበራ በላ። ንዕሕላ ሓፍተይ በዚኣ። መርሓባ፣ ንበራልና፣ ንበራልና። ደጊመ ኣብ መላእ ዓለም ኮንኩም ነዚ መደብ እዚ ኣብ ምክትታል ትርከቡ ክቡራትን ክቡራንን ተኸታተልቲ ህድሞና ነባሪት፣ ፈተውቲ ናይዚ ምቁር ውድድር፣ ባህራት ስነ ጥበባውያን ናይ ሃገርና፣ ኣዴታትና፣ ንኹሉ ስነ ጥበባዊ ስርሓት ክሳብ እዛ ሰዓት እዚኣ ካብ ሰውራ ኣትሒዘን ደኺምና ከይበላ ልዕሊ መንእሰይ ዝጎያ ዘለዋ ኣዴታት ኢና ሒዝናልኩም መጺና ዘለና። ኮታ ንኹሉ ድሕረ ባይተአን ዝድህስስ መደብን ካልእ ካልእ ኣካል ናይቲ ምቁር ውድድርን እየን እዚ ሎማዓንቲ ውድድር። ንሕና ብዘይ ቀልዓለም ዕድለኛታት ኢና ኣብ ጎኒ ዘን ክቡራት ኣዴታትና ተጋደልቲ ኩሉ ኩሉ ስነ ጥበባውያን ኣብ ጎነን ምህላውና በዚ ኣጋጣሚ እዚ ኣዝየ እየ ዘመስግን። ምክትታልኩም ኣይፈለየና። ኩሉ ከይውድኣላ ንሄሉ ሓፍተይ ክበዐ። የቐንየለይ ኣረ ሓወይ። እንቋዕ ብደሓን መጻኽን። ኣብቲ ናይ ገድሊ እዋን ሓጺር ስረ ጌርክን ትጎያ ተጋድላ ዝነበርክን ኣዴታትና፣ ሕጂ ኸኣ ደኺምና ከይበልክን ንኹሉ ተዓዛባይ በቲ ናትክን ስነ ጥበባዊ ሞያ ጌርክን ተዘናግዓ ዘለኽን ኢኽን እሞ ብጣዕሚ ኢና ነመስግነክን። ናብዚ ውድድር እዚ እውን ስለ ዝመጻኽን የቐንየልና። ደጊመ ዕድመን ጥዕናን ንዓኽን፣ ምኽንያቱ ክሳብ እዛ ሰዓት እዚኣ ማዕረ መንእሰይ ትጎያ ዘለኽን ቀሊል ስራሕ ኣይኮነን። ኣብ ባህላዊ ትጸንሓ፣ ኣብ ዘመናዊ ትኣትዋ፣ ኣበይ ዘይትኣትዋ፣ ኣብ ኩሉ ስርሓት። ስለዚ ንሕና ብስም ህድሞና ነባሪት ዕድመና ኣኽቢርክን ኣብዚ ቦታ እዚ ምርካብክን ብስም እዞም ኩሎም ተኸታተልቲ ነዚ መደብ እዚ ዝከታተሉ ዘለዉ ኣብ ልዕሌኽን ዘለና ኣኽብሮት ኩሉ እቲ ኤርትራዊ ተኸታታላይ ካብ ናይ ሰውራ ስርሓትክን ኣትሒዙ ክሳብ ኣብዛ ሰዓት እዚኣ ተኸታታላይ ናትክን እዩ እሞ ዕድመን ጥዕናን ክብርን ንዓኽን። የቐንየለይ። የቐንየለይ። ሄሉ ሓፍተይ፣ እስከ ናባኺ መድረኽ መጀመርያ ነዘን ክቡራት ኣዴታት እንቋዕ ደሓን መጻኽን ኢልኪ ገለ ሕቶታት እሞ ጠይቕለይ፣ ብድሕሪኡ ክቕጽል ይኽኣል። ሕራይ፣ እሺ፣ ከምዚ ክንብሎ ዝጸናሕና፣ እንቋዕ ብሰላም መጻኽን። ብሽም ህድሞና ነባሪት፣ ብሽም ኩሉ ህዝቢ ኤርትራ እንዳመስገና ኢና። እቲ ናይ ክሓቶ ዝደለኹ እኮ፣ እቲ ናይ ገድሊ ብጣዕሚ ብዙሕ እዩ፣ ኣዝዩ ሰፊሕ ዝኾነ ሸፈነ ሂብካ ክተብሎ ዘለካ እዩ፣ ክትፈልጦ ዘለካ ነገራት እዩ። ኣብዚ ዝውዳእ ኣይኮነን። እንተኾነ ግን ሓንቲ ዝመሰጠትኒ፣ ናብ ቅድም ናብ ለምለም ክኸይድ፣ ዝመሰጠትኒ ሓንቲ ዕላል ኣላ ዝሰማዕክዋ ማለት እዩ። ኣብቲ ናይ ገድሊ ግዜ ምስ ስድራኺ ክትራኸቢ ከለኺ ዝኾነት ነገራት ሰሚዐ ነይረ እሞ ቁሩብ እዚኣ ኣስፍሕ ኣቢልኪ ተትገልጽልና ደስ ምበለኒ ነይሩ። ሕራይ ጽቡቕ። ቅድሚ ሄለነይ፣ ቅድሚ ናብ ሕቶኺ ምእታወይ፣ ነዚ ህድሞና ነባሪት ኤንተርተይንመንት ከመስግኖ ዝደሊ፣ ከምዚ ጌርኩም ኣገሪምኩም፣ ኣወቂብኩም ከምዚ ጌርኩም ስለ ዘቕረብኩና የመስግነኩም። ቁሩብ እኳ ከም ሄለን ሸለውለው ምበልኩ ግን ኣይሓገዘን። ንበራ ጸጊተይ። ሕራይ፣ ኣነ ብ1977 እየ ንሜዳ ወፅየ። ካብ ሽዑ ኣትሒዘ ከዓ ኣብ ገድሊ ነይረ። ኣብ ተዋጋኢ ሰራዊት፣ ንሓፃር ግዜ እውን ኣብ ናይ ክፍልታት ሚኒስትሪ ዜና ሕጂ ዘሎ ኣብ ክፍሊ ዜና ዝበሃል ዜናን ፕሮፓጋንዳን ነይረ። ብድሕሪኡ ግን ናብ ተዋጋኢ ሰራዊት እየ ኣትየ። ዳርጋ ክሳብ 1991 ወርሒ 4 ብገለ ተባሪሩ ዝመፅእ ደሃይ ናይ ስድራ እንተዘይኮይኑ፣ ስድራይ ኣብ ከመይ ኩነታት ኣለዉ እንታይ ዋላ ሓንቲ ዝፈልጦ ኣይነበረን። 14 ዓመት። ኣዋ። ሕጂ ንኣስታት 14 ዓመት ኣቢሉ ምዃኑ እዩ። ኣብ ዓዲ ቀይሕ ንምርኢት መፂና ኣብኡ ኣብዚ ድሕሪ መስመር ዝተታሕዘሉ እዚ ናይ ዞባ ደቡብ መጥቃዕቲ ኣጥቂዕና። ንሕና ብገለ ኣቢልና ኣብ ዓዲ ቀይሕ ምስ መፃና ምርኢታት ነይሩ፣ ኣብኡ ንሰርሕ ነይርና ንነዊሕ እዋን። ኣብ ሓደ ኣጋጣሚ ግን ወደን ክሪኣ ኢለን ዝመፃ ሰበይቲ ምስ ረኸባኒ፣ ከምዚ ኢልክን ኢኽን ኣደይ እገለ፣ ከምዚ ኢላ ነደይ ትፈልጣ ዶ ምስ በልኩን፣ ጓለን ኢኺ እስኺ፣ ጓለን ኢኺ ገለ ኢለን፣ እወ ጓላ እየ፣ ከምዚ ኢልና ኢና። እንታይ ክትሓትለን ነዴኺ ደኣ? ኣዴኺ ኩልኹም ገዲፍኩመን ምስ ወጻእኩም በይነን ተሪፈን ስዋ ክሸጣ ጀሚረን ኣለዋ ኢለናኒ። ስዋ ምሻጥ ከም ስራሕ፣ ስራሕ እዩ። ሓደ ንህይወትካ ትመርሓሉ መንገዲ እዩ። ግዳ ኣደይሲ ክሳዕ ክንድኡ ሓሲምዋስ ኣብ ከምኡ ዓይነት ደረጃ ወሪዳ ስዋ ክትሸይጥ ክጽበያ ኣይ ደሓን ናብራ እዩ ነይሩና። ደጃህር ደነይት ናብራ ኣይኮነን፣ ግን ኣብ ከምኡ ደረጃ ከውርዳ ዝኽእል ነገርሲ ኣይነበረን። ኩልኹም ገዲፍኩመን ምስ ከድኩም ከምዚ ኮይነን ኣዴኹም በይነን ተሪፈን ኢለናኒ። እዚ ዘረባ እዚ ምስ ሰማዕኩ ናይ ኣደይ ኣዝየ ተረቢሸ፣ ሕማቕ ተሰሚዕኒ። ሕማቕ ስምዒት ናብ ከምኡ ደረጃ ወሪዳ ኣደይ ክሰምዕ ከለኹ፣ እሞ ኸዓ ደሓን ዝኾነ ገዛ ገዲፍካ ከድካስ ኣብ ከምዚ ወዲቓ ክትሰምዕ ከለኻ ብጣዕሚ እዩ ረቢሽኒ። ጽቡቕ ነገሩ መጋድልተይ በዓል ስቱ ዑመር ገለ ዝበሃላ ነይረን፣ ሙሉእ ለይቲ ክከታተላና ሓዲረን፣ ሕማቕ ስምዒት፣ ኣብ ሕማቕ ደረጃ ወሪደ ነይረ። ሕጂ ናይ ኣደ ከቢድ እዩ። ሕራይ፣ ከምዚ ክትገልጽዮ ዝጸናሕኪ፣ እቲ ቃልሲ ገድሊ ጥራሕ ዘይኮነሲ፣ ስድራኻ ፋሕፋሕ ዘብል፣ እቲ ማሕበራዊ ብምሉኡ ናይቲ ስድራ ቤታት እውን ዝትንክፍ ምንባሩ ኢኺ ክትገልጽልና ጸኒሕካ። ኣብዚ ግዜ እዚ ኾንካ ክትሪኦ ከለኻ ኣዝዩ እዩ ተንካፊ። እንተኾነ ግን ንስኽስ ወጺኺወ፣ እታ ወላዲት ከኣ ስዋ ክትሽቅጥ ጀሚራ። ኣሕዋት ኣይነበሩን ድዮም ምንኣስኪ ወይ እውን ምዕባይኪ ኣብ ገዛ ዝገደፍክዮ? ኔርና። ትሽዓተ ኢና። ትሽዓተ እያ ወሊዳ ኣዴና። ካብዚኦም ትሽዓተ ኣርባዕተ ንሜዳ ኸድና። ካልኦት ሰለስተ ኣብ ኢትዮጵያ ነይሮም። ገለ ክልተ ዝኾኑ ኸዓ ኣበይ ከም ዘለዉ ደይፍለጡ ነይሮም። ሕጂ ካብዚኦም ትሽዓተ ምውቕቲ ስድራ ደሓን ዝኾነት ገዛ ዝነበረት ኣደ ንበይና፣ ድኳ ሒዝካ ክትዋጠጥ፣ ወንበር ሒዝካ ትዋጠጥ ነይርካ፣ ኣደ ንበይና ኣብ ጣውላ ኮፍ ኢላ ትበልዓሉ ደረጃ እያ በጺሓ ኣደይ። ኣብ ኩሉ ኤርትራዊ ዝበጽሐ እዩ ቃልሲ፣ ነቲ ተጋዲሉ ዝወጸ ጥራሕ ደይኮነስ፣ እቲ ኣብ ውሽጢ ኮይኑ ዝጸንሐ እውን ተቓሊሱ ተጋዲሉ እዩ። ናይ ኣደ ግን ቁሩብ ክብድ ትብል እያ። ይርዳእኒ፣ ብትኽክል ይርዳእኒ። እዚ ስምዒት እዚ እናሃለወኒ ከሎ፣ ኣብ ዓዲ ቀይሕ ነይረ ሽዑ፣ ምርኢታት ነይሩና። ከምቲ ኣቐዲመ ዝገለጽክዎ፣ እቲኦም ምሳይ ዝነበራ መጋድልተይ ኣዝየን እየን ተኸታቲለና ንሽዑ። ምኽንያቱ ከምኡ ዓይነት ዘረባ ክትሰምዕ፣ ካልእ ትጽቢት እዩ። እዋ። ሕጂ፣ ኣጆኺ፣ ከምዚ እዩ፣ ከምዚ ንሕና ከማን፣ ከምዚ፣ ከምዚ፣ ከምዚ ኢለናኒ። ይስገር እዩ፣ ተሰጊሩ፣ ሰጊረዮ። ብድሕሪ ባዶ 6 ተጸዊዕኩም ኣለኹም ኣብ ነቲኦም ሓላፊና ነጊሮሞም። ተጸዊዕና ንጾሮና ተጸዊዕኪ ኣለኺ ተባሂለ። ኣነ ክብገስ ከለኹ ካልኣይተይ ተመስገን ዮሃንስ ህልውቲ እያ። ክልቴኽን ኣሰንያ ንለምለም ኢሎም ሰዲዶምና ጾሮና ወሪድና። ኣብ ጾሮና ከድና፣ እንተኾይነ እየ ተጸዊዐ ጾሮና ገለ ኢለ። ከድና ደቂስና ሓዲርና። ንግሆ ምስ ተሳእና ኣብ ከምዚ ቦታ ትጽዋዕ ኣለኽን ኢሎም ናብቲ ገዛ ወሲዶምና። ነዊሕ እዋን ኣብ ሳሕል ምጽናሕ፣ ዋላ እተን ምሳና ዝነበራ ኣዴታት ንብለን እውን ሳሕቲ ኢኻ ትርኢ ተቖኒነን ገለ መለ ገለ። ሕጂ ናይ ቁኖ፣ ናይ ኣንስቲ፣ ናይ ገለ ዝበሃል ግን ተላሊናዮ ነርና ኦልሬዲ። ከድና ርኢናየን፣ ኣዴታት ርኢናየን። ኣብቲ ከባቢ ከዓ ስለ ዝጸናሕና ሓድሽ ነገር ኣይኮነን፣ ርኢናየን ደቂሰን ነይረን። ከድና ኣብቲ ፊተን ከድና ኮፍ ኢልና ተሲኤን። ተሲኤን ጠሚተናና፣ ጠሚትናየን፣ ጠሚተናና፣ ጠሚትናየን። ኣየለለኽዋን። ሓንቲ ካብተን ኣንስቲ ደቂሰን ዝነበራስ ኣደይ ነይራ። ድብን ኢሉ እዩ ሕብራ። ሽዑ ግን ናይ ድኻም ድዩ፣ ናይ ገለ ድዩ? ኣጸቢቓ ጸሊማ፣ እርግ ኢላ ተበላሽያ እያ ጸኒሓትኒ። ኣየለለኽዋን። ጠሚታ እያ፣ ጠሚታ። ጠሚተናና ኢልና ኸዓ ናይቲ ንሰርሖ ዝነበርና ድፈልጣና እየን ኢልና ተጠማሚትና ስቕ ኢልና። ሓር ደጊማ ከምዚ ኢላ ጠሚታ፣ ዋይ ጓለይ እንዳበለት መጽያትኒ። ሕጂ ጓለይ ይብላኻ እዚአን ኣንስቲ፣ ጓለይ ትብለን፣ ኣደይ ትብለን፣ ትሰዓዓም። ፍጹም ኣብ ሓንጎለይ ኣይነበረትን ኣደይ እሳ ኢለ ክሪኣ። ከይደ ርእየያ፣ ሰላም ተባሂልና፣ ክልተ መዓልቲ ምስኣ ጸኒሕና። እቲ ዘሕዝን፣ ከይጠቐስኩ ክሓልፍ ዘይደሊ፣ እቲ ኣዴኺ ኩልኹም ገዲፍኩመን ምስ ከድኩም ጸማቒ ስዋ ኮይነን፣ ስዋ ክሸጣ ጀሚረን ኣለዋ ዝበላኒ ኣደይ መጽያ፣ ከምዚ ሰሚዐ፣ ከምዚ ዝበላ ሰበይቲ ነጊረናን ምስ በልኩዋ፣ እዋእ፣ ኣነ ኣብ ስዋ ምጽማቕ ኣይበጻሕኩን፣ ይመስገን ኣምላኽ። ኣብ ስዋ ምጽማቕ ጸማቒ ስዋስ ኣይነበረትን። ስለምንታይ ከምኡ ዓይነት መልእኽቲ ሂበናኒ? ክሳብ ሕጂ ንዓይ ኣዝያ እያ ትገርመኒ። ሕጂ ብኸምዚ ርእየያ ኣደይ ከለልያ ኣይከኣልኩን። ሕጂ እዚ መዓስ እዩ ዝኸውን ዘሎ? 1991 ወርሒ 4። ወርሒ 4፣ ወርሒ ቅድሚ ናጽነት ማለት እዩ። ድሕሪ ወርሒ ረኺበያ። ርእየያ ስለ ዝጸናሕኩ ሽዑ ግን ኣብቲ 91 ኮይኑ ኩልና ክንኣቱ ከለና ኣይተደናገርኩን። ኣብታ መጀመርያ ግን ብጣዕሚ ከባድ እያ ነይራ ንዓይ ኣደይ ከጋግያ። እሱ ጥራሕ ዘይኮነ ዋላ ናይ ኣሕዋተይ መልክዕ ጠፊኡኒ ነይሩ። ከምዚ ገለ ገለ ይጠፍኡኒ፣ መልክዕ ጠፍኣካ እዩ። ኣዝዩ መሳጢ ዛንታ እዩ። ብፍላይ ድማ እቲ ዝወፀኽሉ ንሜዳ ጓል ክንደይ ዕድመ ነይርኪ? እስከ ንተዓዘብትና ከዓ ብሩህ ክንገብሮ። 14 ናብ 15። ምኽንያቱ በዚ ናይ ሕጂ ሻምናይ ክፍሊ፣ ታሽዓይ ክፍሊ ማለት እዩ። ቀሪበ ነይረ ን15። ኣብ መጋቢት እዩ ዕለተ ልደተይ። ኣነ ኣብ መስከረም ንሜዳ ወፅየ። ድሕሪ ሓሙሽተ ገለ ወርሕስ 15 ኣቱ ነይረ። እቲ ተቀያያሪ ከም ምዃኑ መጠን እቲ ምስሊ ብፍላይ ድማ ናይ ወላዲት ኤርትራ፣ ከም ዝብልኪ ኩሉ ሰብ እዩ ተቃሊሱ። እቲ ብሜዳ ክቃለስ ከሎ ኣብ ውሽጢ ዓዲ ኮይኑ ድማ እቲ ህዝቢ ንናብራ ተቃሊስዎ። ነቲ ኩሉ ተጻዊርካ ማሙቕ ዝነበረ ስድራኻ፣ ደቅኻ ከይዶም ንኹሉ ነገራት ክትርኢ ዝኸቢድ እዩ። ድምር ናይዚ ኩሉ እዩ ከዓ ነቲ ናጽነትና ሕጂ ከነስተማቕር ኣብቂዕና ዘሎ። የቐንየልና ለምለም ሓፍተይ። እቲ ዘሐጉሰና ነገር ብንኣሽቱና ክኸውን ኣለና፣ ንሕናሲ ነቲ ናትክን ስርሓት ናይ ኣብ ኤሪ ቲቪ ዝመጽእ ናይ ሜዳ ስርሓት ንኹሉ እንዳተዓዘብና እንዲና ዓቢና። ከምዚ ኣብ ጎንኽን ኣብ ጎኒ ኣዴታትና ምዃንና ድማ ሓደ ካብቲ ኩርዓት ዝስምዓኒ። ብዘይ ብኡ ከዓ ካልእ ዘሐጉሰኒ ነገር እንድሕር ኣሎ፣ ኣጋጣሚ ቲያትሪካል ኣርት ስለ ዝተምሃርኩ ኣብ ስማፕ ደኺመ ከይበልክን ኢኽን ተማሂርክን። ኣብ ገሊኡ እውን ደቂ ክላሰይ ነይርክን ኢኽን። ሕጂ ይገርመካ እዩ። ኣብዚ ንሕና ንኣሽቱ ኢና ተተማሃርና። ኩለን መሳርሕትኽን ዘለዋ ዓበይቲ ተዋሳእቲ፣ ኩለን እተን ዓበይቲ ደቂ ኣንስትዮ ኣሕዋትናስ፣ ኣዴታትና ንዓና ማለት እየ፣ ንዓኽን ድማ ኣሕዋትክን ተማሂረን ከዓ ክሳብ 2 ዓመት ዲፕሎማ ወዲኽንስ ኣድቫንስድ ዲፕሎማ ተመሪቕክን ኢኽን ቲያትሪካል ኣርት። እዚ ቀሊል ኣይኮነ ሄሉ ሓፍተይ። ማዕሪኻ ኣሳይመንት ሰርሓ፣ ማዕሪኻ ፕሬዘንቴሽን ገብራ፣ ማዕሪኻ። እዚኣ ከዓ ኣነ ክጠቕሰልክን ደሊ፣ ብፍላይ ኣብቲ ባይታ ስለ ዝነበርኩ ተዋሳእቲ ጥራሕ ደይኮና እዘና ጀጋኑ ኣዴታት ምሩቓት ናይ ሕጂ እየን እውን። እዚ ከዓ እቲ ኢድካ ዘይምሃብ ናይ ኤርትራዊ ጓል ኣንስተይቲ ብቕዓት ከም ምዃኑ መጠን ስኽን ዝወለድኩ ናብ ማህፀን ከዓ ግድን እዩ ቆራፅን ተባዕን ክኸውን። ስለዚ ክብሪ ንዓኻ። ናብኡ ከለኻ ምሳና ተማሃራይ ኮንካ፣ ምሳና ጎይኻ፣ ኣዴታት ግን ኣይተብዝሕ። ተረዲእካኒ ኣለኻ? እዋ። እምበር ኣብ ክላስ እኮ ለምለመ እየ ዝብል ነይረ። ከነእርገኩም ኢና ንዓኹም ኣጆኹም። ኣይተኣርጋ? ገና 16 ኢና እኮ ንሕና ንምለስ ዘለና። ንስኹም ተኣርጉ ኣለኹም፣ ንሕና ግን ገና ኣይንኣርግን ኢና። ከነእርገኩም ኢና። ሽበት ጀሚርና ኣለና። ደሓር ኣሪክን እንተኢልኩምና ኸዓ፣ ንሕና እዛ እርጋን ኣይንፈትዋን ኢና፣ ኣይተቕርቡልና፣ ኣይንደልያን ኢና። እሞ ብመን ኢና ክንፅውዕ ሕጂ? ጀሪ ዲና ክንብል፣ ለምለም ዲና ክንብል፣ ማማ ለምለም ዲና ክንብል፣ ፀጊተይ ከ ዕንሹ ዲና ክንብል፣ ማማ ፀጋ ዲና ክንብል፣ ፀጋ ዲና ክንብል፣ ፀጊተይ ዲና ክንብል? ብዙሕ ኣፍምና። ብዝሰለጠካ ፀዋዓኒ፣ ጀሪ ተይልካ ከማን ብጣዕሚ ፈትዋ። በቃ፣ በቃ፣ ጠዋሊ፣ ጠዋሊ፣ ለምለመይ። Thank you so much። ንኩሉ ክንኣትዎ ኢና። ናባኺ ሄሉ ሓፍተይ። ብጣዕሚ ኢና ነመስግነክን። ከምዚ ክትብሎ ፀናሕክን እቲ እርጋን ኣብ ሓንጎል እንድዩ። ኣብ ሓንጎልክን ስለ ዘይኣረክን ከዓ፣ ኣብ ኩሉ ኣለኽን፣ ኣብ ኩሉ ኢኽን ትጎያ። ኣብቲ ትምህርቲ ክብሎ ፀንሐ ኣሮን፣ ኣብቲ ስራሕ ማሕበራዊ ህይወት ኣሎ፣ ኣብ ስራሕ እውን ኩሉ ግዜ ኣለኽን። ስለዚ እቲ እርጋን ኣብ ሓንጎል እንድዩ። ጌና፣ ጌና ኢኽን ዘለኽን፣ ንኻልእ ክተእርጋ ኢኽን ማለት እዩ። ሕራይ ጸጊ፣ ሕጂ ኸዓ ናባኺ ክንምለስ። መጀመርታ እንቋዕ ደሓን መጻኺ። ኣብ ጎንና ምህላውክን ኣዝዩ ዓቢ ልዑል ክብሪ እዩ ዝስማዓና። ብፍላይ ኣነ ከም ጓል ኣንስተይቲ ኮይነ ኣዝዩ ብዙሕ ነገራት እንዳተማሃርኩ እየ ዝኸይድ ዘለኹ። ሓይሊ ይውስኸልካ መሊሱ። እቲ ጅግንነት ናይ ኣዴታትካ ክትሰምዕ ከለኻስ መመሊሱ ንቕድሚት ከም ትኸይድ ይገብረካ። እቲ ዘሐጉሰካ ነገር ከዓ ኣሰርክን ተኸቲልና ከዓ ኣዝየን ብርቱዓት ዝኾና ደቂ ኣንስትዮ ይፈርያ ከም ዘለዋ ከዓ በዚ ኣጋጣሚ እዚ ከብርሃልክን ይፈቱ ማለት እዩ። ሓቲትካ ከዓ መሊስካ ደቂ መን ዲና ትብል፣ ደቅኽን ምዃንና ከዓ ብጣዕሚ የኹርዓና ማለት እዩ። ናብ ካልእ ሕቶታት ድሓር ክንምለስ ኢና። ሓፈሻዊ እንቋዕ ደሓን መጻኺ። ዝኾነ ርእይቶ ወይ ሓሳባት እንታይ ኣለኪ? ዕድል ክበኪ። እንቋዕ ደሓን ጸናሕኩም። እንቋዕ ብህይወት ሃሊና ስጋብ ሕጂ ጸኒሕና ብደቅና ከምዚ ኢልና ክብሪ ረኺብና ኮፍ ኣቢልኩም ኣወቂብኩም ኣቆኒንኩም ኣመሺጥኩም ክዳን ከዲንኩም ዘምጻኹምና ዓቢ ምስጋና ንዓኹም ይኹን። ብደቅና ከምዚ ክንረክብ ከለና ኸዓ ንዓና ዕግበት እዩ ንኩሉ ኤርትራዊት ኣደ። ስለዚ ዝወለድካዮ ውላድካ ኣብ ፍረ ኣብፂሕካ ኣብዚ ደረጃ እዚ ፀዊዑ ኣዴታተይ ኢሉ ከኽብረካ ከሎ ዓቢ ምስጋና ንዓኹም ይኹን። ስለዚ ንሕና እውን ሕጉሳት ድሱታት ኢና ብኣኹም። ንዓና ኣኽቢርኩም ኣብዚ ምምፃእኩም ከዓ ንሕና ብጣዕሚ ዓቢ ሓጎስ ይስምዓና። የቐንየልና። የቐንየልና ጸጌ፣ ይግባእክን እዩ። ውሕደክን ከማን እዚ ዘይኮነን ካልእ ግባእክን እምበር። ምኽንያቱ ንዓኽንሲ ካብ ባሕሪ ብጭልፋ ዝበሃል ባህ ተብል ምስላላትና ናይ ዓድና። ካብዚ ብዝሰፍሐ ብኻልእ መደብ ኢና ዝያዳ ኣወቂብና ኩሉ ታሪኽክን ተዘንተዋሉ ኩነታት ክንፈጥር ንደሊ። ንሎሚ ነዛ ንእሽተይ ንእስቲ ውድድር ኢና ሒዝና መፂና ዘለና። ስለዚ ነዛ ውድድር እዚኣ መቸም ውድድር ንዓኽን ቀሊል እዩ። ኣብ ሜዳ ክንደይ ውድድራትን ክንደይ ምርብራባትን ህይወት ዘሕልፍ ውድድር ርኢኽን ስለ ዝመጻኽንሲ እዚ ውድድር እዚ ኣዝዩ ቀሊል ውድድር እዩ ክኸውን። ናይ ምውድዳር መንፈሰን ከዓ እዘን ኣዴታትናስ ከመይ ይኸውን? ሓንሳብ ሓንሳብሲ ካብቲ ስራሕ ወፃእስ ብኻልእ ኩርናዕ ነቲ ስነ ጥበባዊ ክትሪኦ ትደሊ። እስከ እዘን ኣዴታትናስ ንኣሽቱ ጥራሕ ተምፅእ ኣብዚ ኣብ ገለ ከዓ ዓበይቲ ተዋሳእቲ ተምፅእ። እዘን ኣዴታትና ከ ትሪኦም ሕጂ ሽጉር ኣበይ ሽጉር ኣብቲ ናይ ስራሕ ናይ ኣዴታት ኣብ ምቕርዳድ ክንደይ፣ ናይ ሓደጋ ክስታይ ምንሽርታት ናይ ካራ ዘጋጠመ እዩ። ሕጂ እዚ ንዓኽን ቀሊል ክኸውን እዩ ማለት እዩ ስራሕ። እስከ ብኻልእ መዳይከ ከመየን እዘን ኣዴታትና ኢልና ኢና ሒዝና ክንመፂና ዘለና ንሎሚ ዓዲምና ክንደለና ኣብዚ ቦታ እዚ ውድድር ሓያል እዩ ክኸውን። 14 ዝርዝር ናይቲ ውድድር ክህልዋና እየን። ካብዚአን ሽዱሽተ ኢኽን ክትሳተፈአን፣ ሽዱሽተ ክትሳተፈአን ኢኽን። እተን ክልተ ዘይተርፋ እየን። እተን ኣርባዕተ ከዓ ብዕጫ ክበፅሓኽን እየን። ብዕጫ ክንብል ከለና ዕጫ ከተውድቓ ኢኽን። ቀዳመይቲ ዝኾነት ተወዳዳሪት ሸረር ኣቢላ ዜራ ምስ ወደአት እታ ዓንኬል እታ ዝበፅሓታ ቃረው ዝገበረታ እያ ክትሳተፋ ማለት እዩ። ሕጂ እታ ውድድር ንክልቴኽን እያ ብማዕረ። ደረጃታት ናይ ነጥቢ ከዓ ብኡ መንፅር ይፈላለ ማለት እዩ። ሕጂ ህሉ ሓፍተይ ተን ውድድራት ዶ ጥቕስ ጥቕስ ከብለለን ቅድሚአን እስኪ። ትብዕ ክንብል ዳ እሞ ንስኹም ሕውስ ዘይትብሉና ኣብቲ ዋ ዋ ዋ ዋ ናይ ቤትና። ኣለና ኩሉ ግዜ ኣለና ንሕና ደኣ ወላ ብልዕዎ ዝተበልክናና እውን ፀገም የብሉን። ጥራሕ ጉዕ ኣይበላ፣ ጉዕ ጥራሕ ኣይበላ። ምክንያቱ እቲ መደብ መታን ክንመርሖ። ሲስ እንዳበልካ እዩ ጉዕ ኣይምራሕን እዩ። ሽዑ ብምልክት ይኸውን መድረኽ። እሞ ናብ ዝርዝር ዶ ክኣቱ? ናብ ዝርዝር እወ። ፅቡቅ። ውድድርና እተን ክንጅምር ክልተ ዘይተርፋ ውድድር፣ እታ ቀዳመይቲ ዝበሰለ ስጋ ናይ ደርሆ፣ እሳ ብሰናፍጭ ጌርካ ኣዝር ኣቢልካስ፣ ዋይ ፀጊተይ ኣስናንኩም ኩለን ሙሉኣት ኣለዋ። ናትና ድሮ ሸሪፍና ረ እቲ ሓቀን እየን። ንሕና ኢና ኣሪግና ዘለና። ንሕና ኣሪግና። ንሕና ኢና ኣሪግና ዘለና። ዋላ ናይ ለምለመይ ስራእዮ። ፅቡቅ ስሩዕ እዩ ዘሎ። ዋይ ካልኣይቲ ዘይተርፍ ውድድር፣ ውድድር ናይ ጉዕ። ጉዕ ብሚዛን እያ፣ ብዲጂታል ግራም ተመዚና። እዋይ ኣሸጊርና ዶ? ደሓን ንኺድ። ደሓን ንኺድ ጥራይ። ብምቕፃል ዝበሰለ እንቃቑሖ። ሕጂ ነጥቢ ናይዘን ክልተ ዘይተርፋ ውድድር ዝበልናየን 40 እዩ ዝሕሰብ። ሕጂ ንኣብነት ኣብዚኣ ለምለመይ እንድሕር ስዒርኪ 40 ነጥቢ ኣምፂእኺ ኣለኺ። ፀጊቱ ኸ ባዶ ኣይኮነትን ተምፅእ፣ 20 ፍርቂ። 30 እንድሕር ፀጊቱ ኣብታ ካልኣይቲ ውድድር ስዒራ ፍርቂ ናታ 15 ነጥቢ ኣለኪ ማለት እዩ። ብዜሮ ኣይከይድኒ። ሕራይ። ፅብቕቲ ኸ እዚኣ። እዋ ስለዚ ጉዕን ስጋን ክልቲአን 40 ኣለወን። ብምቕፃል በዚ ጅሮ እዚ እዩ ዝበፅሓካ እቲ ዕድል። ዝበሰለ እንቃቑሖ ኣለና ክልተ ሓባ፣ ንደቂ ተባዕትዮ ሰለስተ ኢና ንህቦም። ባእኽን ክልተ ሓባ እያ፣ ማይ ምስታይ ኣብ መንጎ የለን። ክንደይ ደርሆ ዶ ይሰራሕክን እሞ ዝበሰለ እንቃቑሖ ንዓኺ ቀሊል እዩ። ግን እታ ትሰርሖ ከዓ ብዙሕ ኣይትበልዖን ኣይመስለኒ። ክንበልዖ ዲና ክትንቋቑሖ? እንታይ ደኣ? ኣብ ገጽና ከሎ ዝበሰለ እዩ፣ ዝበሰለ እዩ። ዝበሰለ እዩ ዝብላዕ። ብልዕ ብልዕ ክነብሎ ኢና። ዋላ ሓንቲ ፈረቓ ንገብረልክን እንድሕር ክስታይ ኮይኑ ማይ ምስታይ የለን። ሓይሊ ናታ ባእያ። ብምቕፃል ብርጭቕ ኣላ። እዛ ብርጭቕ ፎካስ ውድድር እያ፣ 15 ነጥቢ ትሕዝ ኣብቲ ውድድር። ኣራንሺ፣ ኣራንሺ ድማ ንደቂ ተባዕትዮ ክልተ ሓባ እንድያ፣ ኣባኽን ግን ሓንቲ ሓባ እያ፣ 15 ነጥቢ ኣለዋ። ሕጂ እቲ ፎኪስ ውድድር ትሑት ነጥቢ ኣለዎ። ሳልሰይቲ በናና እያ። በናና ክልተ ሓባ 20 ነጥቢ ድማ ኣለዋ። እወ፣ ክልተ ሓባ እያ። ኩሉ ዝኸኣቱ እዩ። እሞ ኸዓ ገጅፍ እዩ። ካብዚ ሽዱሽተ ኢኻ ትመርጽ። ሽዱሽተ፣ 14 እንዲ እቲ ዝርዝር ምርጫ ንኸነብዝሓልክን ኢልና እዩ። 14፣ ካብ 14 ሽዱሽተ ጥራሕ ኢኽን ክትወዳደረን። ብምቕጻል ካሮት እንድያ። እዛ ካሮት እዚኣ ኣሎ ብሚዛን ብግራም ክንበክን ኢና፣ 20 ነጥቢ ድማ ኣለዋ። ሓቶኽ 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 ተብላ ማለት እዩ። ኣብቲ ሕትኹና ክንሕግዘክን ኢና እንድሕር በርቲዑ። ለሚን ሓንቲ ሓባ 30 ነጥቢ ኣለዋ። ለሚን ሓንቲ ሓባ እያ 30 ነጥቢ ኣለዋ። መጺጻትክ ዶ? ጸጉየ ከይበላዕኸያ። ተረዲኣትኒ እንድያ። ሕልወክ እንደ ጸኒሐ። ጥረ ስጋ ብኣዋዘ እልኽ ኣቢልካ 100 ግራም እንድያ ኣዝር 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 ኣቢልካ ቁርጥም ተብላ ዶ የለኻን? 40 ነጥቢ ከሕፍስ። 40 ነጥቢ። እዛ ጥረ ስጋሲ ደሓን ምስ ጥዕናና ኣይትሰማማዕን እያ። ዋ ካልእ ቅይር ተተብሉና። ኣዋዘ ኣላታ። ጥረ ስጋ ኣብ ዱቃ። ጥረ ስጋ ኤክስ። ኣዴታት ትበልዑ። ቅቡል። ቅቡል። ሸዊት ባልዶንጓ። ሸዊት ደኣ መን ከጸልኦ? እዚኣ 20 ነጥቢ ኣለዋ። 150 ግራም እያ። ማይ ሰሓ፣ ማይ ሰሓ ሓንቲ ሊትሮ 20 ነጥቢ ኣለዋ። እንታይ በጺሓትካ እዩ? ጻዕዳ ሽጉርቲ 15 ግራም እያ፣ 30 ነጥቢ ኣለዋ። ተን ከበድቲ ዝተፈላለን 30 ነጥቢ። ለሚን፣ ጻዕዳ ሽጉርቲ 30። ብምቕጻል ኑቴላ፣ ሽኮራውስ ባህ ብለና እዩ እንተኢልክን ከኣ ከክልተ ማንካ ኑቴላ፣ እዚኣ ከኣ 15 ነጥቢ ኣለዋ። ጥራሕ ኣብቲ ዝርዝር ስለ ዘላ። ኣብ መወዳእታ እዚኣ ጨመተ ኣላትና። ካብቲ ናይ መግቢ ውድድር ውፅእ ኢልና ንሕና ናብዚ ክንከይድ ኢና ወይ ድማ ብዕጫ እንድሕር በፂሓትክን ጨመተ ሓንቲ ተወዳዳሪት ኣርባዕተ እያ ትስንዱ። ርሕቀት ቦታ ኣላታ። ስለዚ እቲ ተምፅኦ ድምር ነጥቢ ኩለን ተን ዓንኬላት ነጥቢ ኣለወን ተደሚሩ ድማ ቀዳመይትን ካልኣይትን ተባሂሉ ይኽፈል። 20 ነጥቢ ድማ ትውንን እዚኣ። ሕጂ ንሕና ከም ሜላ ንገብሮ ማለት እዩ። ኣብቲ ውድድር እንታይ እዩ? በዓል ጉዕ ኣዝዮም ኣሸገርቲ እዮም። ጉዕ በሊዕኻ ክትሰርሕ ከቢድ ስለ ዝኾነ፣ ሄሉ ሓፍተይ፣ ከመይ እያ እታ ኣሰራርዓና እሞ ሕብር ኣብልለይ። ሕራይ እሞ ኣነ ከም ክቡራት ኣዴታተይ እሞ ከዓ ከም ጓል ኣንስተይቲ መጠን እዚ ውድድር ከነትርፎ ክወሓሰኪ ንኽእል እየ። ዕላል ጥራሕ ክንቅጽል። ኣይ፣ ኣጆኺ። ኣብዚ እስኪ ንወዳደር ንኽእል ኢና። ዋሕስ ኣየድልየናን እዩ፣ ኣዴታት ክፈልጠና እንዲኺ። ኖ፣ ኖ፣ ጸገም የለን። ንኺድ ንኺድ። በዓል ኣራንሺ፣ በዓል በናናስ፣ ንበዓል ወላ ሓደ። ለምለመይ። ደሓን፣ ደሓን። ሕጂ ደኣ ከብዲ ሓርቢ እንድያ ክትቅየር። መሊእናዮ ክንከይድ ኢና ከብድና። ጽቡቕ። በቃ ጽቡቕ። ዕጫ ኢና ክንገብር ሕጂ። ሕራይ እስኪ ለምለመይ። እዚ ኩሉ እዚ ኣብ ምርጫ ኣትዩ ዘሎ በሊዕና እወ። ምስ እንሓምም እወ። መን እዩ ውሕስነት ዝወስድ? ህድሞና ነባሪት ናይ ሰሙን ሙሉእ ናይ ሕክምና ክኸፍል መደብ ኣለዎ። ኣቶ ብላንሳ ድማ ኣብዚ ኣፍ ደገ ኣቐሚጡ ኣሎ። ቀዳማይ ረድኤት ነርስ ድማ ኣብዚ ኣላትና። ሃችኹን። ተዳልዩ ኩሉ። ኣይትሓማን ኢኽን ጀጋኑ። ቀዳመይቲ ዝበጽሓታ ካብ ክልቴኽን ኣብዚኣ መጽያ ዕጫ ከተዝውር እያ ማለት እዩ። ስለዚ ስጋን ጉዕን ኣጽኒሕናየን ኣለና። ሓምሸይትን ሻድሸይትን እየን ንሰን። በዚኣ ኢና ክንጅምር። ቁጽሪ 1 በጺሓትኒ ንዓይሲ። ቁጽሪ 1። ቁጽሪ 1። ቻው። ባዕልኺ ጸጊተይ፣ መራጺት ባዕልኺ ክትኮኒ ኢኺ ማለት እዩ። ሕጂ ከመይ ኢና? ተመክሮ እኳ ከይትበንስ ርኢኺ ቀዳመይቲ በጺሓትኒ ንዓይ። ካብኣ ከይቀድሕ። ኣጆኺ፣ እንኮና ዕድል እያ እዚኣ ኣብ ግምት። ሕራይ ከምዛ ትርእያ ዘለኺ እዛ ናይ ዕጫ ካብ 0 ከበግሰልኪ እየ ኣነ። ድሓር ንስኺ ተዝርያ። እዚኣ እንከላይ ናይ ዕድል ጉዳይ እያ። ድሓር ኣብታ ዝበጽሓትኪ ክልቴኽን ትወዳደራሉ ማለት እዩ። ከም ኣብነት? ንኣብነት ኣብ ለሚን ክትበጽሓኪ ትኽእል እያ። ምስ ኣዘርክያስ ኣብ ለሚን ትበጽሓኪ። ለሚን እንድሕር ደኣ በጺሓትኪ 30 ነጥቢ ኣላታ፣ ክልቴኽን ከኣ ትወዳደራላ ማለት እዩ። ንበይንኺ ኣይኮነትን እታ ውድድር። ንስኺ ዝመረጽክዮ ንኽልቴኽን እዩ። ካብ 0 ከበግሰልኪ እየ። ግን ቅድሚኡ ኣብ ዕድል ከመይ ኢኺ እሞ? ደሓን እየ፣ ጽቡቕ ዕድል እዩ ዘለኒ። ጽቡቕ ዕድል እዩ ዘለኒ። እወ። እንታይ ዝበጽሓኪ ኮይኑ ይስምዓኪ ካብዚ ዘሎ? ኣነ? እዋእ፣ እንድዒ ዕድለይ ዝሃበኒ። ስኢልና ንርኣያ። እወ፣ ንርኣያ ጥራይ። በቃ ሕራይ። ካብ 0 ጀሚረልኪ ኣለኹ፣ ሸረር ኣብልያ። ናባይ ድየ ናባኺ ገጸይ? ናብ ደስ ዝበለኪ። ኣዋ። ኣንታ ደሓን ጢናኩ። ለምለመይ ከ ከመይ ኢኺ? እንድዒ። እንድዒ እንታይ ክትበጽሕ ትብል? ኣጆኺ ጀሪ ማዕረይ፣ ኣጆኺ። እንታይ ትብጻሕ ትብሊ ትህልዊ? ደሓን ክትበጽሓና እያ ዝኾነት፣ ኣጆኺ፣ ኣጆኺ። እንቃቑሖ። እንቃቑሖ። እንቃቑሖ ኣይትብጻሕ፣ እንቃቑሖ ኣይትብጻሕ። ኣራንሺ በጺሓትና። ኣላ፣ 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 ኣላ። ክትምለስ እያ። ክትምለስ እያ። ደው ባበለ። ሜትሮ። በናና። ኣላ፣ ኣቤት ሰለል፣ ኣቤት ሰለል ሚዛን፣ ኣቤት ዕየራ። ብርጭቕ ዶ ክንብለኪ? ብርጭቕ እየ፣ ብርጭቕ፣ ብርጭቕ ናይ ጋሕቴላ። ብርጭቕ በጺሓትና። ግርም። ዋይ ዕድል። ሕራይ፣ ከምዚ ንዕዘበን ዘለና፣ እዚ ብርጭቕ መጺኡ ኣሎ። ለምለመይ፣ እዚኣ ርእይቶ ኣለኪ፣ እንታይ ደኣ? ንኽልቴና ድያ? እዚኣ? ንኽልቴና? ኣብ ፍርቂ ዶ ክንመቕላ? ንሓንቲ ተወዳዳሪት እያ። እዎ፣ በል ኣነስ ኣብዛ ትሕተይ ከቕርባ። ኣብዛ ትሕተይ ከቕርባ። ደሓን፣ ዋላ ተኸታተልትና ሰንቢዶም እንድዮም ዘለዉ፣ ተረዲእኒ ኣሎ እንድዩ። ከነብርሃ፣ ሓቂ እዩ፣ ምስ ረኣኻያ ትስንብድ ኢኻ። እዚኣ ሓንቲ ካብ ክልቴኽን ተወዳዳሪት ነናታ እንድዩ ክህልዋ፣ እቲ ሚዛን ትኽክል እዩ። 1 ደቂቕ እያ እታ ውህብቲ ግዜ። ኣብ ውሽጢ 1 ደቂቕ ክንደይ እህሊኽካ እዩ እምበር ግዴታ ኣይኮነን ነዚ ክትውድኦ። ናይ ምውዳእ ዓቕሚ እንተለካ ኸዓ ክውዳእ ይከኣል እዩ። ካብዚ ኸዓ ንቐጻሊ ናብ ካልእ ውድድር ክሓልፍ እዩ። ነዚ ካብ ክልቴኽን ኣብ 1 ደቂቕ እንድሕር ወዲእኽንዚ ብደረጃ ሃገር ከነወዳድር ኢና ማለት እየ። ስለዚ ምስ ወዳእክና መጽያ ኣብዛ ሚዛን ክትዕየር እያ። ብድሕሪኡ ድማ እታ ዝተሓተት ሚዛን ዝሓዘት እሳ ተዓዋቲት ትኸውን ማለት እዩ። ምኽንያቱ ዝያዳ እሳ ህሊኻ ኣላ። ከምዚ ንዕዘባ ዘለና 1.620 እያ ዘላ እዛ ሚዛን ናይ ለምለመይ፣ 1.620። እኮ። እዛ ካልኣይቲ ንከታተላ ዘለና ድማ 1.620። እዚ ንዕዘቦ ዘለና ፍርያት ናይ ጋሕቴላይ ዳርጋ እዚ ሲ ከምዚ ዕንጨይቲ ናይ እቶን ትፍልጾ ኮይኑ ይስምዓካ። ብኻራ ደይኮነስ ብፋስ ድተመትረ ኮይኑ እዩ ዝስምዓካ። ንውሓት ናይቲ ብርጭቕ ማዕረ ክንደይ ዝነበረ ክረምቲ ተሰማሚዕዎ ከም ዘሎ ከኣ ንእግረ መንገድና ክንዕዘብ ንኽእል ማለት እዩ። ጽቡቕ። ስለዚ ጽቡቕ ዕድል ሶፍት ቀርብለይ፣ ሄሉ ሓፍተይ፣ ኩሉ ተዳልዩ ደሎ። ብስንና ኢና ክንገዝኦ። ብስንና። ደሓን፣ ኣድላይ እንድሕር ኮይኑ ደኣ ዋላ ፋርኬታን ማንካን ከምዚ ናይ ጥልያን ደይንበክን ቀቀርቂርክን ትበልዓ። ሕራይ በል። እንሾ። ኣሰባሰብ ዶ ኮይና? እንሾ ሓፍተይ፣ ከመይ ተዳሊኽናሉ ኣለኽን? እዋ፣ ክንገዛ ኢና እምበር እንታይ ደኣ? እዋ። ፎኪስ ስለ ዝኾነ ከዓ ድሓን። ሓቂ ሓይሽ፣ ዓቐኑ ምስ ረኣኻ ስድህለካ እዩ። ከምዚ ካብ ኣስመራ ንባጽዕ ብእግርኻ ኺድ በሉኻ ኮይኑ ይስማዕ። ጀምራ። ፎርሳ ለምለመ። ፎርሳ ጸጊተይ። ይመስለኒ። ዝሒሉ ድዩ? ኣጆኺ ዕንሽ ሓፍተይ። ኣጆኺ። ኣጆኺ። ግዜ። ኣጆኺ። ኣጆ፣ ኣጆ፣ ኣጆ። ኣዋይ ዝዓርከይ፣ ድሮናዊ ባልዓ ኢኻ ትበልዖ ዘላ ጀሪኖ። ጸጊቡ ዲኺ? ጸጊቶ፣ ዋይ፣ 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 ተመስጦ። 40 ሰከንድ ጌርና ኣለና። 40 ሰከንድ። ኣጆኽን፣ ግዜ ኣጆ፣ የብልክን፣ ተጠቀማሉ። ኣጆኺ ለምለመይ። እዋ፣ ዋ፣ ዋ። ዋይ፣ ኣጆኺ። ተቐራራቢ እዩ ዘሎ፣ ተቐራራቢ እዩ ዘሎ። ዋ፣ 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 ተቐራራቢ። ኣቤት ሚዛን፣ ኣቤት። ደሓን ክሕግዛ እየ። ኣነ ክሕግዛ እየ። ክሕግዛ እንዴ። ኣኺላ ኣላ። ሰዓትና ኣኺላ። እዋ። ሰሓቐን ወድኣ ቅድም ከይስርና። እዋ፣ እዋ። ኣይ፣ ጸጊተ። ከምኣ ከም ትገብረኒ ተረዲእኒ ነይሩ። ኣብ መንጎ ከም ትስሕቕ ዶ? ኖ፣ ተስሕቐካስ ኣይትስሕቕን እያ። ኦይ፣ ኣነ፣ ኣዛ፣ ዋ። ዋ፣ ዘይወዳእናዮ እኮ ዘይቀረብና። እንታይ ደኣ ክትከውን እያ እዚኣ? ሓቂና፣ ዋ። ጅምር ምስ ዘበልክና እንዳ እታ ሰሓቕ ጀሚራ። ኣሳብ እንዲና ተቐይርና። እታ ምጥምማት ከኣ ልዕሊ ኩሉ። እታ ምጥምማት። ዋ። ውይ፣ ጀሪኖ ከምዚ ራሕቂ ቦታታት ትጓዓዝ ዝጸናሕኺ መሲለ። ኣስመራ ጸኒሕኽስ፣ ጊንዳዕ፣ ካብ ጊንዳዕ ማያጣል ገለ ናይ ዕሹቕ ክስታይ እዩ ነይሩ። ኣስመራ ጀሚርካ ቤት ገርግሽ ነፋሲት እምባትካላ ከይበጽሐት ግን ውድድር ተወዲኡ። ቀልጢፍኩምና ግን ዘይበላዕና ኣላ። ሞደ ንውስኻ። ግዜ ክንውስኽ። ጽቡቕ፣ እሞ ንምዘና። ሓራይ፣ እሺ። እዋ። ክቡራት ተኸታተልቲ፣ ከምዚ ትዕዘብዎ ዘለኹም ሚዛን እያ ክትፈርደና ብዓይንኻ ጀሪ ዳ ከይድኪ እንዲኺ ወዲእክያ? እዋ፣ ናትክኸ። ሕራይ፣ እዚኣ ናይ ለምለም እያ። 1.460 መፂኣ ኣላ። 460። ስለዚ ክትጎድል እያ ካብታ ናይ ዓንተወይ ዝነበረት 1.620 ካብኣ ክትጎድል እያ ማለት እዩ። ዋ፣ እዚኣሲ ኣይትገጽትን። ክቡራት ተኸታተልቲ፣ ኣብዚ ዳርጋ ጽርግያ ቀጥራን ተራእዩ እዚ። እዚኣ ኸኣ ናይ ዕንሹ ሓፍታ እያ። እስከ በቃውማ እንድሕር ተዓዚብኩምስ ሚዛን እዚኣ ክንደይ ትኸውን ኢልኩም ትግምቱ? ዋ፣ እዚኣ ዳ ምልእቲ እንድያ ዘላ፣ ናይ ጀሪ ወዲኣታ እያ። እሞ ትፍረደና ዶ ሚዛን? ትፍረደና ዶ ሚዛን? ትኺድ። ሚዛን ትፍረደና። 1.44። 1.460 እንድያ ነይራ ናትኪ ለምለመይ። ጽቡቕ፣ ሕጂ ጎዲላ ክትሕበረና እያ እታ ውጽኢት። እዋይ። 460ን 440ን ናይ 0.20 ፍልልይ ኣርእዩ ኣሎ። ስለዚ ዕውቲ ናይዚ ውድድር ዳርጋ ብዘገርም ጥበብ ናይ ጽርግያዊ ኣባልዓ ተባሂሉ ይጽዋዕ። እዚ ጸጋ መሓሪ ናይ ነጥቢ 20፣ እታ ናይ ሰሓቅ ገለ እያ። ኣስሒቓትኒ እንድያ ስኢላ። እታ ናይ ሰሓቅ እያ። ኣስሒቓ። ዋ፣ ኣነ ሰሓቅ እንድየ ነይረ። ጀሪና ሓፍተይ፣ እቲ ለይትስሕቂ ነርኪ። ኣነሲ ከምዚ ክትሪኦ ከለኻ ብዓይኒ ጸጊቱ ድሂላትኒ፣ ምሽ ከምዚ ከይዳ ድወዳእቶ ውድድር ከመይ ኮይኑ ጌራ ተሰሚዕኒ። ትግህጾ ነይራ መስለካ? ልክዕ ከምዚ ቦክሌ። ኣስናን ኣሎ። ናይ ማይ ገለ ክእትዉ ኣስናን ኣሎ። ዋ፣ ብርክለይ። ኣነሲ ከምዚ መስመር ናይ ማይ ክእትዉ ከለዉ ምሽ ኣለዋ ነቕ እንዳበላ ሓፍ ደብሎ። እዚ ዓይነት ኣባላዓ ጸጋ ስታይል ክበሃል እዩ ካብ ሕጂ። ኣብ መንጎ እውን እታ ዝተጠቐመትላ ታክቲክ ተስሕቓ እንድያ ነይራ። እዋ። ተስሕቐኒ ነይራ። ናይ 0.20። ሕጂ እዚ ኸኣ ሜላ እዩ፣ ቴክኒክ እዩ። ሜላ እዩ። ሕጂ ክተስሕቐያ ኣለካ ኸኣ። ድዕውተካ ሜላ ትሕዝ ማለት እዩ። ሕራይ ክቡራት ተኸታተልትና፣ ናይ ብርጭቕ ውድድር ወዲእና ኣለና። ሕጂ ናብቲ ካልኣይ ውድድር እንዲና ንኸይድ ዘለና። ተኾነ ብጣዕሚ እቲ መንፈሰን፣ እቲ ናይ ምውድዳር መንፈሰን ኣዝዩ ላዕሊ እዩ ዘሎ። ልክዕ። ናብ ካልኣይ ውድድር ክንከይድ ኢና። እታ ምርጫ ናብ ለምለም ስለ ዝኾነት፣ ናብታ ጽቡቕ ውጽኢት ከኣ ክነግረና ኣብኡ ከለኹ የሎ ሓፍተይ። ውጽኢት ሓራይ። 15 ነጥቢ እያ ተዓዊታ ዘላ ለምለም። ጀረይ ድማ 7.5 ኣለኪ። ብ7.5 ትበልጽ ኣላ ማለት እዩ። ብዙሕ ፍልልይ የብሉን፣ ደሓን እዩ። ሓራይ ለምለመይ፣ ሕጂ ናብታ ውድድር ካልኣይቲ ምርጫ ናባኺ እያ ዘላ። ካብ ዜሮ ከበግሰኪ እየ። ናይ ብርጭቕ ዝጸንሐት ውድድር ኣሊናያ ኣለና። ከተዝርያ ትኽእሊ ኢኺ። ተስፋኺ ኣብ ምንታይ ይበጽሕ ክኸውን ኢልኪ ትሓስቢ? ኣብ ባናና። ባናና። መዓስ ክዕወተላ ኸውን እየ? እስከ። ኣራንሺ። ኣዋይ፣ ጌና፣ ጌና፣ ጌና። እወ! ባናና። ከይዳ። ጽቡቕ። ክንደግም ኢና፣ ወላ ሓንቲ 0 ስለ ዝኾነት፣ ኣዝርያ ጽቡቕ ጌርኪ። እታ ቅድሚ እዚኣ ዝነበረት ውድድር ኣብኣ ስለ ዝነበረት እታ ጽሕፍቲ ደምሲስናያ እንዲና፣ ኣብኣ ስለ ዝመጸት ንደግማ ኣለና ማለት እዩ። ኣረ። ተሻቒልኪ ዶ? እወ። እንታይ ክበጽሓ እዩ? ፍኹስ ዝበለ ክበጽሓና። ከምዛ ናይ ብርጭቕ፣ ብርጭቕ፣ ዘበነ ብርጭቕ ትግበረልና። ብርጭቕ ዋላ ካልኣይ ትደግም። ተደምሲሳ እንዳ ኮይና ኣብዚ። ትድገም። ድምስዋ ኣይነበረን። ኑቴላ። ኑቴላ፣ ኑቴላ። ኑቴላ፣ ኑቴላ። ኑቴላ። ዋይ መምቁሩ፣ ዋይ መምቁሩ። ኣብኣ ከተስብሑና ኢኹም። ከተስብሑና ኢኹም ኣብ ሳዕሪ ከም ዝኣተና። ኑቴላ እኮ ኣነ ደሓን ኣይፈትዋን እየ፣ ኣይበልዓን እየ፣ ክትሓልፍኒ ኢኺ ደሓን። ኣጆኺ፣ ኣይትሰከፊ። ሜላ እውን ክኸውን ጀሪታ። ቴክኒክ ክኸውን። ጀሪ፣ ክትበልዕያ ኢኺ ደሓን፣ ንስኽስ ትበልዕያ ነይርኪ ኢኺ። ኣነ ደሓን ቀኒብሲ። ዋ፣ እዚ ከስትኾ እየ ደሓን፣ ሃባ ኣምጻ። ዋ፣ ፈሊጠያ ኣለኹ ኣነ እውን ከም ተስትኾያስ። ኣምጺናዮ ኣለና፣ ሓድሽ ኑቴላ ኣምጺናልክን ኣለና። ከክንደይ ማንካ ኢና ክንገብር? ክልተ እንድያ ተባሂላ ነይራ፣ ግን ምስ ኩሉ ኩነታት ኣብ ግምት እቲና ሓሓንቲ፣ እዋ፣ ምስ ሓሓንቲ። ዕድመ። ንኣሽቱ ደቂ ኣንስትዮ ተኾይኑ ክልተ እዩ እቲ ውድድር። ሕጂ ሓሓንቲ ማንካ። ሓሓንቲ ማንካ። ኣምጻዮ ዋላ ከክልተ ግበሮ፣ እንታይ ሽግር ኣለና? ዋላ ከክልተ ግበሮ። ጸጊተ። ከማ ንግበራ? ጀርየ። ደሓን፣ ደሓን፣ ትሕቲ ዕድመ እንዲና ዘለና፣ ሓሓንቲ ኣኽለና እዩ። ዋ። ነዞም ልዕሊ ዕድመ ኢኻ ትወምሱ። ሽኮራዊ ትፈትዊ ኢኺ ትመስሊ ጀር ሓፍተይ። ሽኮራዊ ኣይፈቱን እየ። ኣነ ከዓ ግን እዛ 15፣ እዛ 7 ነጥቢ ሓሊፋ ዘላ ክትምለስ ኣለዋ። ናይ ኣጋጣሚ ከዓ 15 ምዃና እታ ውድድር ከዓ ናይ 15 ነጥቢ ዝሓዘት እያ እታ ኑቴላ። ናተይ ድያ እዚኣ ኩላ? እወ። እዋይ። ጽንሒ ጀምሪ ከይትበሃል ከይትጅምሪ። ኣይጅምርን እየ ኣጆኺ። እዋይ ስፍሪ። ዋይ ስፍሪ። ስፍሪ ንነብስኻ እያ። ዕዳጋ እኽሊ ደኣ እሞ ሄሉ ሓፍተይ። ዕዳጋ እኽልስ ክትሰርሒ ኣለኪ። ይሓትት ኣለኹ ቦታ። ተረኸብኩ። ኣብኣ ከላ ጥራሕ ክትዕይራ እያ፣ ከምዚ ዕይራ። በላ 15 ነጥቢ እያ ትሕሰብ እዚኣ። ውሁብ ግዜ ናይ እዚኣ በቲ ዝተባህለ 1 ደቂቕ እዩ። ሕጊ ናይቲ ውድድር ንኸነኽብር እምበር፣ ቅድሚ 1 ደቂቕ ከም ትውዳእስ ርዱእ ነገር እዩ። ምኽንያቱ እቲ ቁጽሪ ኣውሒድናዮ ኣለና። መጀመሪ ደወል ክሃርመልክን እየ። ጽቡቕ። ኣነ ድማ በዚኣ ምስ ዲያኑ ብምዃን ግዜ ክሕዝ እየ። ተዳለዋ። ጽሬት ወሳኒ እዩ። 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 ምልማጽ ማንካ ኩላ እያ ትረአ። ግዜ ኣሎ። 13 ሰከንድ ጥራሕ ደላ። ልምጸት ኣገዳሲ እዩ። ተቓለሲ። ሕራይ። ስቶፕ። ወዲእና። ቅድሚ ግዜኤን እውን ወዲኤን ዘለዋ። 20 ሰከንድ። ብጣዕሚ ዘገርም እዩ። ብጣዕሚ። ሕጂ ማይ ምስታይ ይፍቀድ እዩ። ማይ ምስታይ ይከኣል እዩ። ሕጂ ጽሬት ናይ ቢያቲ እዩ ክረአ። ናብ ዲያኑ ክወስደን እየ እዚኤን። እዚኤን ናብ ዲያኑ ክወስደን እየ። መጀመርያ ጸጊ ሓፍተይ ርእያ ብልያ ጸጊተይ። ርኢኽያ ዶ? ጽሬታ ርኢኽያ? እኮ። እዚኣ ኸኣ ነንጻር ተወዳዳራይካ። እኮ። ሕጂ እዚኤን ከምዚ ንዕዘበን ዘለና እዚኤን ክልቲኤን ናብ ዲያኑ ክወስደን። ሕራይ። ክልተኺ ናብ ጽቡቕ ግዜ ስለ ብጸጋማይ ወገን ዘላ ጥራሕ እየን እዚኤን ክፈርዱና ዝኽእሉ። ናይጀርያ፣ ብየማናይ ወገን ዘላ ድማ ናይ ዕንሹ እያ። ድሕሪ ነዊሕ ዝወሰደ ኑቴላዊ ክትዕ ምስ ደያኑ ድሕሪ መድረኽ ናይዚ ውድድር እዚ ዕውቲ ኮይና ዘላ ጀሪ ኣጽርያታ ስለ ዘላ፣ ጸጊተይ ከኣ ቁሩብ ስለ ዝገደፍክላ፣ ስለዚ ዕውቲ ናይዚ ውድድር ጀሪ 15። ማዕረ ኣለኽን ሕጂ። ማዕረ የላ ሓፍተይ፣ ክንቅጽል ኢና። እኮ። ክንውስኽ ዶ? ክንውስኽ ዶ? እኹል ዶ? ሕራይ። ወረ ኣርባዕተ ውድድር እዩ ዘሎ። ንበዓል ቱፋሕ እባ ቦታ ክንገድፈላ። ሽኮራዊ ጌርና ክንዓጽዋ ደሊና ዶ? ጉርሒ እኮ እያ። እዚኣ ጎሪሕና። ሽኮራዊ ካብ ዓንተ ወይ እንታይ ትብሊ ነርክ? ብዙሕ ኣይፈቱን እየ ክትብልና ጸኒሕኪ። ውድድር ስለ ዝኾነ እየ ክስኢልኪ። በሊዐያ። ደሓር ከኣ እዚኣሲ ኣዳናጊርኩምኒ ኢኹም። ምኽንያቱ መሕከኺ የብላ፣ መልመጺ የብላ። እዚኣሲ ብኸመይ ትሕከኽከ? ረይዋ እሞ እዚኣስ የብላን እኮ፣ መሕከኺ እኮ የብላ። ረይዋ። ዋ። እታ ማንካ ከኣ ነይራ። ኣብ ዳባጋባ። ዋ። እዚኣ እያ ኣዳናጊራ፣ እዚኣ። ጽሬት ኣብ ግምት ትእቱ እያ ኢለ። ለምለመይ ናባኺ ኢና። ከመይ ጸኒሓ እዛ ውድድር? ፈቲኽያ እንዲኺ? ሓቂ ሓይሽ እስከ ናትኪ ትዕዝብቲ። ብኻዶ ክልተ ጌርናያ? ሽኮራዊ እዩ እኮ። ወይ እኳ ደኣ ከምቲ ጸጋ ዝበለቶ ትሕቲ ዕድመ ስለ ዝኾንና ኢና ኣቲናዮ እምበር። ዋ። እዚ እምበር እዚ ደኣ ኣስናንካ እዩ ደሙሎ። ሽኮራዊ እዩ ኖ። ውድድር ስለ ዝኾነ ግን በሊዕናዮ። ክእቶ እዩ። ጽቡቕ። እሞ ሕጂ ሳልሰይቲ ውድድር እያ ክትህልወና ሄሉ ሓብተይ። ሳልሰይቲ ውድድር ናብ ጸጊኣ እታ ምርጫ። ጽቡቕ። እስከ እንታይ ዓይነት ጥርጣረታት ኣለክን? እዛ ሕጂ ትመጽእ ሲ እንታይ ኢልክን ትግምታ ወይ እንታይ ክትኮነልክን ትደልያ? ኑቴላ ተበሊዓ እያ። እወ፣ እተን ጥዑማትን ውሑድን ከኣ በሊዕኽናን ሓሊፍልክን። ክልተ ውድድር፣ ፈኮስቲ ውድድር ሓሊፈናልክን፣ ዕድለኛታት ኢኽን። ኣነ ሸዊት ባልዶንጓ ተትመጽእ። ቡን ዶ ክንገብር ኣብኣ ከለና? ኖ። ሄሎ። ሸዊት ባልዶንጓ ጽጺ፣ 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 ጽጺ። ጽጺ፣ ጽጺ ከነብሎ ዶ? እወ። ትጸጸ፣ ኖ፣ ትጸጸ፣ ክንጸጽ እዮ፣ ክንርእዮ። ገጽ ኮይኑ ርእዮ። እሺ። ጸጊቱ ሓፍተይ፣ ናይ ሎሚ ወርሒ፣ ወርሒ እዚ ዘለናዮ ወርሒ ሽኮር ክሳብ ወርሒ 12 ዛዚምክን ኢኽን። ኖ፣ ኖ፣ እንታይ ስጋብ ወርሒ 12? ስጋብ ወርሒ 2። ወዲና ኢና ኣኪልና ሽኮር። ዋላ ቡን ኣይትገብራን ኢኽን? ኖ። ደሓን፣ በቃ ወሲድናዮ እንዲና እሱ። እኹል ዶ? እኹል፣ እኹል። እኹል እዩ። ክልተ ማንካ ተዝኾን ከኣ ናይ 6 ወርሒ ምኾነ። እወ፣ እሱ እዩ። እወ። ምኽንያቱ ሲ፣ እሱ እንድዩ ፈዘውዘው ዘብለና ዘሎ ሽኮር። ስለዚ ሕጂ ኑቴላ ክንኣልያ ኢና፣ ክንድምስሳ ኢና ኑቴላ። ካብ ውድድር ወፂኣ ኣላ። ሕራይ ክቡራት ተኸታተልቲ፣ ናብ ሳልሰይቲ ውድድር በፂሕና ኣለና። እዚኣ ኣብ ማዕረያ እተን ዝበፅሓ ተደምሲሰን ኣለዋ። ጽቡቕ ዕድል። ትፅቢተን ሸዊት ባልዶንጓ እዩ ዘሎ። ሸዊት ይግበረልክን። ኣሜን። መመዛዘኒ ነቲ ሽኮር። እወ፣ ሚዛን። ከዓ ባህርያዊ ምግቢ እዩ እሞ። እወ። ጽቡቕ፣ ጽቡቕ፣ ጽቡቕ። ሕራይ፣ ሕጂ ጸጊተይ ክትጅምርያ እያ። ካብዚኣ ሒዘልኪ ኣለኹ፣ ሓዚ ሕጂ። ከም ድላይኪ ጌርኪ ሸረር ኣብልያ። ተዳለዊ፣ ጀምሪ። ኣውቲስታ ክንደይ ማንጃ ፈቓድ ኣለኪ ጸጊተይ? ትተሓዛ ክስ ኣተሓዛ ናይ ሳልሳይ። ኤሌክትሪክ ስቴርሶ መስል። ሳልሳይ። ሳልሳይ። ኣይሱዙ ትሕዚ ዶ? ዋ፣ ከመይ ዳ? ሕጂ ደኣ በናና ከተመላልስ ክትጅምሪ የንገርግራ። ተሓዛ ኣስ ናይ ዓባይ መኪና ሸረር። ነገር ከይተምፅኢ። እዋ። ኣብ ፅቡቅ ብፅሒ። ባዕልኺ። ኣራንሺ። ኣራንሺ። ባናና። ዋ! ዋ! ከምዚ ዓይነት ዕጫ እኮ በፂሑ ይፈልጥ። ዝገርም እዩ። ጸጊተይ፣ ካልኣይ ግዜ ኣብ ዜሮ በፂሓ። በሊ ሕጂ ብናይ ሳልሳይ ማንጃ ፈቓድ ደይኮነ ብናይ ካልኣይ ዘውርያ። ኣራይ በል። ተዳለዊ። ጀምሪ። ንሳ ኸኣ ፈሪሓስ ናብቲ ዝኸበደ ትበጽሕ ኣላ። ከምዚ ንከታተሎ ዘለና ኣውቲስታ ጸጊቲ ክልተ ግዜ ድሪፍት ገይራ ናብታ ዝነበረታ ተመሊሳ። ተመሊሳ። እንታይ ኣብ ምምራሕ ማኪና እውን ዋ! እዚ እኮ ብቕዓት ናይ ኣውቲስታ እዩ። ሓግዘኒ፣ እወ። ብልክዕ ኣብታ ዝነበርካስ ብትኽክል ማርሻ ስለ ዝኸድኩ እኮ ኢኺ ትኽክል። ኣብታ ትኽክል ቦታ በፂሕኪ። ትኽክል፣ ትኽክል፣ ትኽክል። እምቧ፣ ድሪፍት። ኦ። ኣንኳራ ሕጂ እውን ኣብኡ ወዲቓ። ሕጂ ብናይ ሽግለታ ዘውር እያ። ሕጂ ከመይ ደኣ በፂሓ? ማንጃ ፈቓድ እንዳወረድና ኢና ንኸይድ ዘለና። ናብታ ተደምሰሰት ናይ ዓንተወይ። ወይ ናይ ብርጫ። ኣነ እስከ በል ንኸምዚ ክዝውራ። ኣዝርያ። ኣብሽር። ጸጊተይ ብሽክለታ ኣይትኽእላን እያ። ኩለን ኣይክእላን እየ። ክንደይ ግዜ ወዲቐ ብሽክለታ ክለምዳ ኢለ? እወ። ክንደይ ግዜ ናታ ወዲቐ? እያ እዚኣ። እወ። ናታ እያ። በብናተን እንዲና ንዝውረን ዘለና። ርኢኻ? በዚኣ ክሕዘልኪ እየ ደሓን ኣነ ሕጂ። ኣረ ሓወይ ባዕልኻ ዘይትሕዘላ። ክልተ ግዜ ካንሰል ባዕለይ ዶ ኮይና። ጠጠው ከብላ? ኣብ ዝበጻሕታ ዶ ደሞ ዳ ክሕዘላ? ኖ፣ ኣብ ዝበጻሕታ ትኺድ፣ ትኺድ። ጥራሕ ጥረ ስጋ ኣይትኹን። ከደት፣ ከደት። ኣነስ ከምዚ ቱፋሕ ኮይና ትስምዓኒ። መምቁር እንዲ ዝበጽሓክ እንደሎ፣ ወይ በናና፣ ወይ ኣራንሽ፣ ወይ ቱፋሕ። ግደፊ ጥረ ስጋ። ግደፊ። እኮ። ኣዋ። ሕጂ ባዕለይ ከዝረልኪ። ሕጂ ባዕለይ ከዝረላ። ባዕለይ ዶ ከዝረላ? በዚኣ በሉ፣ ናይ መወዳእታ እስከ ባዕልኺ ዶ? በዚኣ ትሕሸኪ። በዚኣ፣ በዚኣ። ንዕ በሊ። ኣንፈት ክንቂራ። ማርሽ እንዴት ዶ ጌርካ ክትከዲ? ጀምር በሊ። በቃ። ሕጂ ቀዳማይ ማርሻ ጥራሕ ጌራትላ። ብኩሉ ማርሻታት፣ ከምዚ እኮ ጋጢሙ ይፈልጥ። ኣርባዕተ። ሎተሪ በጽሓክ ዶ ነይሩ? እሺ። ኧረ እሺ። ኣላ። እዚ ፈጺምካ ዳርጋ ኣብ 20 ዓመት ሓንሳእ እንድዩ ዘጋጥም ከምዚ ዓይነት ነገር። ሕጂ እሞ እንታይ ብፍትወት ዶ ለምለም ከተዝራ? ተዝራ። ተዝራ። ደይ ንክልቴኽን እቲ ውድድር። እንታይ ከ ደይ ኩሉ ሓደ ኢኸ? ደይ ኩሉ ሓደ እዩ። ኣብዚኣ። ናጻ። ዋ። ዋ። ኣጀርየ መዓረይ። ኮፍ ኢላ? ኣዝርያ። እስኺ ንየማን፣ ኣነ ንየማን እየ ዝዝውር ኩሉ ግዜ። ማርሻ እንዴትሮ ኣይክእልን እየ። እስኺ ግን ማርሻ እንዴትሮ ግበሪ። ማርሻ እንዴትሮ ዳ? እዋ። ወደሓን ድሕሪሲ ኣይክእላን እየ ብዙሕ። እዋ። ዋላ ኣብቲ ምልምማድ ናይ ማኪና እውን ኣብኣ እየ ተሪፈ። ኪዲ። ሕራይ። ጽቡቕ። ተሃንጥየ ኣለኹ ሕጂ ነዚኣ ክሪኣ ከኣ። እንታይ ዝበልዎ እዩ? ከምዚ ኣጋጢሙና ኣይፈልጥን። ኣይፈልጥን። ሓሙሽተ ግዜ? ፈጺሙ። ኣብ ዝወዓለት ትውዓል ክንኣትዋ ኢና። ግደፍ ጥረ ስጋ። መጽያ። ከምዛ ዝሑል ማይ ትፈላሕ ዘላ እዛ ጥረ ስጋ። ወይ ህንጡይነት። እስከ ሂድያ ብኣ ክትበጽሕ። ዋ። ኣንተ ግደፍ ጥረ ስጋ። ቱፋሕ ኢለ እንዴ? ቱፋሕ። ኢለ እኮ እየ። ኣነ ባዕለይ ደዝረልክ ነበርኩ። ቱፋሕ ኢለ። ቱፋሕ። እወ እሞ ቱፋሕ ክትበጽሐን ኮይኑ ይስምዓኒ ኣሎ። መምቁር እዩ ዝበጽሐን ኢለ። ከምዚ ናትክን ናይ ብሓቂ ኣብ ህድሞና ነባሪት ምቁር ውድድር እንድያ ትብል እዚኣ ኣርእስቲ። ክሳብ ሕጂ ኩሉ መምቁር እዩ በጺሕክን ዘሎ። ሕጂ ኸኣ ንህለ ቱፋሕ ብርጭቅ፣ በጺሕና። ኑቴላ፣ ቱፋሕ። ሕጂ ኸኣ ዝበለጸ ቱፋሕ። መብረድ ኣሎ ዶ? መብረድ። መብረድ፣ መብልሒ ስኒ? ሕራይ ክቡራት ተኸታተልቲ፣ ድሕሪ እዛ ሓጻር መሰጋገሪ ናይ ምብላሕ ስኒ ክንምለሰኩም ኢና። ምሳና ጽንሑ። ሕራይ ክቡራት ተኸታተልትና፣ ህድሞና ነባሪት፣ ሕጂ ኸኣ ሳልሳይ ውድድር በጺሕና ኣለና። ድሕሪ ክንደይ ናይ ውረድ ደይብ ናይ ዕጫ ሓሙሽተ ግዜ ሓሙሽተ ፍላት ግዜ ድሪፍት እኮ እዩ እዚ። ዋ። ናይ ቱፋሕ መወዳእትኡ ግን ጽቡቕ ተኻሒሰን ኣለዋ። ቱፋሕ በጺሕወን ኣሎ። እቲ ሚዛን ሓደ ዓይነት ዓቐን ከም ዝኾነ መታን ከነረጋግጸልክን ኣብዚኣ መዛኒት ኣላትና። ኣሪ ሓወይ። ሕራይ። ዋለ የለ ሃፍቲ። ከምዚ ትከታተልዎ ዘለኹም ንኹልኹም ደለይቲ ቱፋሕ ብኣድራሻና ኣብ ታሕቲ ክጸሓፈልኩም እዩ። ብዓይነቱ ምሩጽ ዝኾነ ቱፋሕ ክንቅርብ ኢና። 100 ግራም ሓደ ዓይነት ዓቐነ 100። ዋላ ናይ ንእሽተይ ሚሊግራም ፍልልይ ከም ዘይብሉ ኮይኑ እዩ ተዓይሩ ዘሎ። 100። ከምዚ ትከታተልዎ ዘለኹም እቲ ዓቐን ልክዕ እዩ 100 ግራም። በዚ ኣጋጣሚ እዚ ንኹልኹም ደለይቲ ቱፋሕ ቁጽሪ ቴሌፎን ኣብ ታሕቲ ጽሒፍና ኣለና። ቱፋሕ ንምምጻእ ድልዋት ኢና። ኣብ ዝደለኹምዎ ሰዓት ምርጫና ቱፋሕ ይኹን። ኣኮ 100 ግራም። ኣጆኽን ኣዴታት። ዋ፣ ከምዚ ናትክን ዕድል ዘለዎ ኣነ ፈጺመ ኣይረኣኹን። ኩሉ ከከቢድ እዩ እሞ እቲ ውድድር ዘጋጥም። ኩሉ መምቁሩ ብርጭቕ፣ ኑቴላ፣ ቱፋሕ። ሕጂ ኸኣ በናና ወይ ኣራንሺ እንድሕር በጺሓ ጠቕላላ ዝበቃ ክድገም እዩ እዚ ውድድር። ግን ዕድል እዩ ኸኣ። ዕድል እዩ። ትኽክል፣ ዕድል እዩ። ዕድል እዩ። ኣቤት ዕድል። ኣቤት ይበል። ሎቶርያ ጽባሕ ንግሆ ቁርጻ። ትወዳእ ኣላ እሞ ክንሪኣ እዚኣ ናይ መወዳእታ ውድድር። ሕራይ። ነዚኣ ቀልጢፉ መን ወዳኣ እያ እታ ውድድር? ቀልጢፉ ዝወድኣ ደሓር ብዝግባእ ከም ዝዛዘምካ ድማ ክረአ ኣለዎ። ምኽንያቱ ተረፍ እንድሕር ኣብዚሕካ ክትዕቀን እያ። እንድሕር ተረፍ ኣብዚሕክን እታ ዓቐን ትዕቀን ማለት እዩ። እታ ቱፋሕ እዚ ክትጸፍፍ ኣለዋ። ስጋብ ሰዓት 1፣ ስጋብ እታ 1 ደቂቕ። እወ፣ ክትጸፍፍ ኣለዋ እታ ቱፋሕ። ስለዚ ውሁብ ነጥቢ ነዛ ውድድር እዚኣ 20 ነጥቢ እያ። ማዕረ ኢኽን ዘለኽን ኣጆኽን። ስለዚ ካባኽን ቀዳመይቲ ዝወጸት 20 ክትዕወት እያ፣ እታ ካልኣይቲ ድማ 10። ፍልልይክን ናይ 10። ሕራይ ሳልሳይ ውድድር በፂሕና ኣለና። ከመይ ተዳሊኽና ኣለኽን? ተዳሊና ኣለና፣ ኣብዛ ቅድመና ኣላ። ከመይ ክስዕራ እየ ዶ ትብሊ? እዋ፣ ፀጌ? ንሰዓር ኢና። ይጀሪ። ትፋሕ። ትፋሕ ሰ ደሓን። ትፋሕ ደኣ። ደሓን፣ ደሓን። ደሓን እዩ እምበር እንታይ ደኣ። ሓሾ፣ ሓሾ ጥራይ ነብላ። ኣቤት ኣብኡ ደሎ ሳውንድ ትራክሲ፣ ከምዚ ሰብ ብድሕሪኻ ጣሸም፣ ጣሸም፣ ጣሸም እናበለ ድመጻካ፣ ከምኡ ኮይኑ እዩ ዝስምዓኒ። እዚ ደኣ ሰዓሪ እምበር። እሞ እዛ ውድድር እዚኣ ቀዲሙ ዝወደአ ዶ ንግበራ ዋላስ ብ1 ደቂቕ? ከመይ ትሕሸክ? ብ1 ደቂቕ። ብ1 ደቂቕ። ሽዑ እታ ተረፍ ትዕቀን። ሕራይ። 1 ደቂቕ። ተዳለዋ በላ። ዲያኑና ግዜ ሕዙልና። ተዳለዋ። ሄሎ ሓፍተይ፣ እታ ቢል ክትሃርምልና ኢኺ። ተዳለዋ። ግዜ ሒዝልክና ኣሎ? ሓዝያ። ንምጅማር? እንሽየ ክትሕዝያ ትኽእል ኢኺ። ተዳለዊ። ጀሚሩ ኣሎ ውድድር ቱፋሕ። ከምዚ ትከታተልዎ ዘለኹም ብዓይነቱ ፍሉይ ዝኾነ ቱፋሕ ኣቤት። የላ ሓፍተይ፣ ኣፍኪ ማይ ኣይመልኣክን ድዩ? መሊእኒ እምበር። ችርስ። ማይ ንስተ እስከ። ሰብ ጽሟቕ ናይ ቱፋሕ ሰቲ፣ ንኻ ማይ ሓንሳብ። ደሓር ክንወዳደረልና። ብቱፋሕ ሕሸና። ግድን። ብቱፋሕ ሕሸና? ብቱፋሕ ሕሸና። ጸገም የለን። ጸጊተይ ወዲቓ ኣላ። ውድድር ከይተሃስየኪ መሊሰያ ኣለኹ እትውቲኣ። እዚ ፍሉይ ቴክኒክ እዩ። እወ፣ ከተስሕቓ እወ፣ ትፍትን ተስሕቓ። ዘላ ጸጋ። ስልቲ ጸጊቱ ንተወዳዳራይካ ከመይ ጌርካ ተስሕቖ እዩ። ዋይ፣ ዋላ ቀስ ክንወሓጦ። ግዜ ኣለክን፣ ኣጆ። እወ፣ ከትስርና ተጠንቀቓ። ኣለክን ግዜ። እዚኣ ብሞሓጥ ኢና ክንገብራ። ብሞሓጥ ኢና ክንገብራ። ምኽንያቱ ኩሉ ተወዲኡ ኣብ ባይታ ዘሎ ቀዲሙ ዝወሓጠ ቀዲሙ ዕወት። ስልቲ ናይታ ጸወታ ተቐይራ እያ። 1 ደቂቕ ድሮ ሓሊፉ እዩ። ስለዚ ብግዜ ኣይኮነን። ማዕረ እየን ዘለዋ፣ ማዕረ እየን ዘለዋ፣ ዝወሓጠ ይኸውን ዝወሓጠት ዘሎ። ሃህ ትብል። ኣይተሳቀየ። ውሒጠያ ኣነ። ኣሎ ኣብ ኖ፣ ደቂቕ ኣይኣኸለን። ሓሪማ ኣነ ኣኺሉ እዩ። ሓሪማ ሃልክ እንድያ። ዋ። እንታይ ወዳ? ሃፋይ። ዋ። ዋ፣ ኣንታ ክንደይ ይሕይዳ? ዋ፣ ኣታ እንታይ ዓይነት ድሕሪ ተኸመይ እኬ? እ? ሎሚ ግን ንኸይትስሕቂ ተጠቀምኩላ ቴክኒክ ፈትያ እየ ጀርሓተይ። ዋይ፣ ተሽርኒ እንታይ ክትሓቢኺ ኢኺ። ከመይ ጸኒሑ ውድድር? ጸጊ? ጽቡቕ፣ ጽቡቕ ጸኒሑ። ምቁር ሰተት ኢሉ ውድድር፣ ወሪዱ። ምቁር። ዋ፣ ምቁር ንምቁር እንዴ። ጀርየ ኸ ከመይ ጸኒሓ እዛ ውድድር? ጽቡቕ። ግና ኣብ ምውሓጥ ምሽ ብዝሒ እቲ ዋው፣ ኩሉ እንዲ ኣትዩ። እሱ ንባዕሉ ቴክኒክ። እታ ቴክኒክ ናይ ምስሓቅ ኮነ ኢልኪ ዲኺ ትገብርያ ነይርኪ? ኖ፣ ኖ፣ ኣይኮንኩን። ዋላ ንባዕልኺ ግን ትስሕቂ ባዕለይ ነይርኪ። እንዲ ስሕቕ ነይረ። እወ፣ ባዕልኺ እውን ትስሕቂ ነይርኪ። እታ ኣነ ምስሓቅ እኳ ይስሕቕዋ። ተስሕቕኒ እያ ትስዕር፣ ኖ? ንባዕላ እውን ትስሕቕ እያ ነይራ። ግን ጎርያ ኣነ ክላ። ባዕለይ እንዲ ስሕቕ ነይረ ጀሪታ። ከይትስርና ፈሪሐ ሽዑ። ያ። ኩላ ጸቢበ። እዚ ኸኣ እቲ ውድድር ድምቕ ዝበለ ጣቕዒት ናይ ብሓቂ። ዋ! ክቡራት ተኸታተልትና፣ ከምዚ ትርእይዎ ዘለኹም፣ እቲ ውድድር ብኣዝዩ ውዕዉዕ ዝኾነ መንፈስ እዩ ዝካየድ ዘሎ። ከምዚ ትከታተልዎ ዘለኹም ኣብ ህድሞና ነባሪት ኣብ ምቁር ውድድር ኣለና፣ ምስ ምቁራት ዝኾና ኣዴታት። እሞ ኸኣ ብዕጫ ኸኣ ምቁር መግቢ እዩ ዝበጽሐን ዘሎ። ስለዚ ናይ ሎማዓንቲ መድረኽ ኩላ ናይ ምቁር ምቁር ውድድር እያ ኮይና ዘላ። ሕጂ ቅድሚ ናብ ራብዐይቲ ውድድር ምስጋርና ሰለስተ ውድድራት በጺሕና ኣለና። ናብ ራብዐይቲ ናብዛ ናይ ዕጫ ቅድሚ ምብጻሕና፣ በቲ ተዋስኦታት ገለ ክዕዘብ እንከለኹ፣ ኣብቲ ክረዲት ክትርኢ ከለኻ፣ ሰብ ክብለን ከሎ ሲ፣ "እዘን ሳጓስ ካበይ ወጽኤን?" ኢለ እየ ዝሓስብ ነይረ። እስከ ለምለመይ ኣብርህልና ነዛ ሳጓኺ። እምባ፣ ከመይ? እንታይ ማለት እዩ ብርህልና? ጽቡቕ። ኣነስ ኩሉ ግዜ ክዕዘብ ከለኹ ኣብቲ ናይ ስነ ጥበብ ናይ ሃገርና ኣብ ቲቪ ክመጽእ ከሎ፣ ኩሉ ግዜ ኣብ ዝተፈላለየ ስራሓት እውን ክዕዘብ ከለኹ፣ ለምለም ጀሪ፣ ለምለም ጀሪ፣ ዋ፣ ይሓስብ ነው። ጀሪስ ካብ ምንታይ እያ መጺኣ እዛ ሳጓ? ዝኾነ ዕድል ኣጋጣሚ እንድሕር ረኺበስ ክሓታ እያ ኢለ እንዲ ሓስብ ነይረ። እቲ እንዳተማሃርና ኸኣ ግዲ ከምዚ ናይ ጓል ክላሰይሲ ከም ንቡር ወሲደያስ ለምለመይ ጀሪ ይብል ነይረ። እታ ሕቶ ሕጂ መጺኣትኒ ኣላ። እስከ ብኸመይ እያ ወጺኣ እዛ ሳጓ እዚኣ? መን እዩ ኣውጺዋ? መዓስ ዓመተ ምህረት እያ ወጺኣ? መዓስ ወጺኣ? 1979። 79። ሕራይ። 79፣ ወጀባ ዝበሃል ቦታ ኣብ ሳሕል ኣሎ። ወጀባ። ወጀባ። ሕጂ ኡ ነርና ኣብኡ ዳርጋ ናይ 2 ሰዓት ዝኸውን ጎቦ ነይሩ። ዋርድያ ውዒለ ካብቲ ጎቦ ጥራሕ 2 ሰዓት። 2 ሰዓት። ትዲቦ። ትዲቦ፣ ክትወርዶ፣ ከምኡ ረድረድ እንዳበለካ ትወርዶ፣ ነዊሕ ብጣዕሚ ናይ ወጀባ ጎቦ ዝፈልጦ ሰብ ተሎ። ሕጂ፣ እታ ልክዕ ሽማ ይዝክራን እምበር ብሽም እውን ኣላታ፣ ግን ወጀባ ኢና ነርና። ሕጂ ሽዑ እታ ጋንታና ኣብቲ ሩባ ኮይና ስዋ ትሰቲ ነይራ። ስዋ እዚ ኮረንሾ ጌርካ ኣብኡ ከለኻ። ኣነ ኣብ ዋርድያ ነይረ፣ ውርድ ኢለ ምጽእ ምስ በልኩ ኣብቲ እግሪ እታ ገረብ ኮፍ ኢሎም ስዋ ሰትዩ ነይሮም። መጺአ ኣነ ምስ ዕጥቀይ ምስ ብረተይ ጠጠው ኢለ ኣብቲ ቅድሚኦም ኣብቲ ፊቶም ጠጠው ምስ በልኩ ኣስገዶም ዝበሃል ሕጂ ኣበይ ኣሎ ኣይፈልጥን። ኣትዩ ግን ክሳብ ኣስመራስ ተራኺብና ነይርና። ኣስገዶም ሽሙ ወዲ ከባቢ ካምቦቦሎ እዩ። ኣንታ ረእይዋ እንዶ ረእይዋ። ሕጂ እዛ ናይ 70 ጀሪካን እያ ስዋ ነይራ። መጺኣ ንፍቲ ቅድሚኦም ጠጠው ምስ በልኩ ረእይዋ እንዶ ረእይዋ። ማዕረ እታ ጀሪካን ኮይና እንታይ እዚኣ ወዲ ጀሪካን ኢሉ ኣልጊብለይ። ኣብ ግዜ ጀሪ ጀሩ እንዳተቐያየረት እንዳተቐያየረት ሕጂ ጀሪ መጽያ። በዚ ኣመጻጽኣ። ኣቀባጢሮምልኪ። ቅብጥር እየ ተገይርዋ ናይታ ጀሪካን ሲ ጀሪ ኢሎም ሲ ቀባጢሮምላ። ኣነ ኸኣ ምስ ናይ ቶም ኤንድ ጀሪ ጥራሕ ኣተኣሳሲረያ ጸኒሐ ሓቂ ሓሽ። ብፍላይ ወዲ ካምቦቦሎ ምስ በልክንስ ተኸታታላይ ናይ ከምኡ ድዩ ደኣ ነይሩ ኮይኑ ገለገለ ኢለሲ። ሓደ ሓደ ግዜ ክቐጥፍ ክደሊ ከለኹ እንታይ ይብል መስለካ? ጀሪካን ሲ ተጻዋሪት ስለ ዝኾንኩ እየ ጀሪካን ድብሉኒ። ምኽንያቱ ኣሲድ ሲ ንኹሉ ነገር የቃጽል ብዘይካ ንፕላስቲክ ናይ ጀሪካን። ብጀሪካን እዩ ድመጽእ። ስለዚ ተጻዋሪት ስለ ዝኾንኩ ጀሪካን ይብሉኒ ይብሎም። ክቐጥፍ ከለኹ እዩ። ሕራይ ሄሉ ሓፍተይ፣ ንዓኺ ዝምልከት ባይታ ክህበኪ እሞ እስከ ንዕንሹ ዝምልከት ገለ ሕቶ እንተለኪ ከኣ ናባኺ። ከምዚ ኢልካ ክትጽውዓ ዝጸናሕካ እውን እኮ ዕንሹ እንዲኻ ክትብላ ጸኒሕካ። እዚኤን ክልቲኤን ሰብ ቅያ ኣዴታትና ንክልቲኤን ሳጓ ኣለወን፣ ሳጓ ጸኒሕወን እዩ። ናትኪ ኸ ጸጌ ከመይ ኢላ እያ ዕንሹ ለጊባትኪ ወይ ከዓ ብኸመይ እያ መጽያ? መዓስ ኩነታት እዩ ነይሩ? ናተይ ኣብ ታዕሊም እያ ወጺኣኒ። ደቃቕ እየ ነይረ። ኣብቲ ደቃቕ ምዃነይ ከዓ ይጎይ ጥርጥር እየ ከዓ ዝብል ውዒት እየ። ሕጂ ንኸይድ ኣብቲ በረኻ ንወፍር ዕንጨይቲ ሒዝና ገለመለ ንመጽእ ምሽ ምቶም ኣወዳት ገለመለ ጥርጥር እንዳበልኩ ምስኦም እጎይ። ሕጂ ምስቲ ምድቃቕ ገለመለ ሓደ ምኪኤለ ንብል ነይረ። እረ እረ እዛ ጓል እንታይ እታ እዚኣ ዕንሹ ኢልኒ። በቃ ዕንሹ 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 ኮይና በቃ ብኣ ወፂኣትኒ፣ ብታዕሊም ወፂኣትኒ ማለት እዩ። ሕጂ እንስሳ በረኻ እያ። ሕጂ ዳርጋ ድቕቕ ዝበለት እያ። ከምዚ ናይ ምጉያይ ክስታይ ከኣ ኣለዋ፣ ጥርጥር እያ ከኣ ትብል። ቅልጥፍቲ። እወ፣ ቅልጥፍቲ እያ ማለት እዩ። ስለዚ በዚ ኣጋጣሚ እዚ ሳጓ በሪሂልና ኣሎ ማለት እዩ። ጽቡቕ። ንእግረ መገድና ዕንሹሲ፣ እታ ዕንሹ እታ እንስሳ ባዕላ ድቕቕ ኢላ እያ። ኣብ ርእሲ ምድቃቓ ኸዓ እዚ ዳሕረዋይ ክፋል ናይ መሓውራ ስግስግ ዝበለ እዩ ስጋ። ዕንሹ ኸዓ ከምኡ እያ ነይራ። እንተመት ኮይኑ መቸም ኣውፅዮማ። ለጊባ። ክንደይ ዓመት ኣገልጊላ ኣላ ማለት ትቕፅል ኣላ። ሓራይ ከምዚ ክልቴኽን ክትብላና ዝጸናሕክን እቲ ሳጓኽን ኣብ ሜዳ እዩ ነይሩ። ኣብ ሜዳ ኸዓ ናይ መብዛሕትኦም ክትሰምዕ ከለኻ ወዲ ክስቶ፣ ጓል ክስቶ ከምዚ እንዳተባሃሉ እዮም ሳጓ ዝወሃቡ ነይሩ። ናይ ክልቴኽን ዝሰማዕናየን ኣብቲ ናትክን ክስታይ ይወፂክን እሞኒ እቲ ገድሊ ምስኡ ሳጓ ምስኡ ጆካት እንዳሓወሱ ከምኡ እንተዘይከውን ከዓ ኣይመቀረን ኣይምነበረን ከዓኒ ስቕ ኢልካ ኣብታ ዕላማኻ ጥራሕ ወቒዕካ ከዓ ክትከይድ ኣይትኽእልን ኢኻ ነይርካ። ስለዚ ብጣዕሚ ኢና ነኽብረክን፣ ኩሉ ግዜ ንበራልና ክበራልና ኢና ንብለክን። ሓራይ እሺ እንታይ ኣለኪ? ሓንቲ ኣነ እንታይ ክብል ደሊ መስለኪ? ዕንሹ ሕጂ ከምዚ ኢላ ዕንሹ ብዙሕ ግዜ ዕንሹ ኣይብላን እየ፣ ጸጋ እየ ኢለ እየ ዝጽውዓ። ከምዚ ኢላ ሕጂ ዓባይ ሰበይቲ ተቖኒና ገለ ዓባይ ሰበይቲ ትመስል ኣላ። ብርግጽ ዓቢና እንዲና፣ ጸጋ እዩ ኸዓ ዕድመ። ግዳ ዕንሹ መብዝሕትና ኣብቲ ሞያ ዘለና ደቂ ኣንስትዮ ናይ ኣዋርሕ ናይ ገለ ፍልልይና እምበር ሓደ ዓይነት ዕድመ እዩ ዘለና። ምሳና እያ ትሰርሕ ዕንሹ። ምሳና ትሰርሕ መሳርሕትና እያ። ግን ከኣ መሳርሕትና ኮይና ናይ ኣዴታት ናይ ገለ ናይ ገለ ከምዚ ክትሰርሕ ከላ ዓባይ ብዕድመ መሰታና መዘናና ገለ ኣይኮነት። ካብተን ብሓንሳእ ሓደ ዓይነት ክስታይ ዘለና ካባና ኣዝያ ዝነኣሰት እያ። ካባና ኣዝያ ዝነኣሰት ከላ ኩሉ እንትናኣ ኣብቲ ናትና ዕድመ ትጽዋዕ። ሕጂ ንእግረ መገደይሲ ዋእ ጸጋስ ኣብ ብዕድመ ዕድመ ከምቲ ዝበልኮ ጸጋ እዩ፣ ቁጽሪ እዩ ኸኣ። ግዳ ካባና ከም ትንእስ ከዓ ንእግረ መገደይስ ክገልጽ እደሊ። ደሓን ዋላ ካባይን ምሳኺ መሰልተይ። እንተሰራዕኩ፣ ዋላ ምሳኺ እንተተሰራዕኩ ግን እቲ ዕድመ ጸጋ ስለ ዝኾነ፣ ዘይርከብ ዕድመ ስለ ዝኾነ ኣይርከብን እዩ። ኣብቲ ዕድመ ጽኒሕካ ስጋዕ ኣብኡ ክትበጽሕ እውን ኣይጸልኦን እየ። ኣነ እውን ኣብቲ ናይ ዕድመ ጸጋ ዝህበካ እውን ጽቡቕ እዩ። የቐንየለይ ከዓ። ብዕድመ ዓባይ ኮይና ትስምዓካ ማማ ጸጋ፣ ብፍላይ እዚ ናይ ኣዴታት ናይ ዓዲ ገጸ ባህሪ ክትላበስ ከላስ ን70ታት ገለ ን60ታት ተገማግማ፣ 65፣ 67 ናብኡ ገጸ እየ ዝወስደኪ ነይረ ጸጊተይ። ዕድመ ጸጋይ ከም ዝበለቶ ዕድመ ስምኪ እዩ። ጸጋ። ጽቡቕ እዩ። ሕጂ ናይ ኣዴታትካ ከተንጸባርቕ፣ ናይ ኣዴታትካ ክትገብር ከምኡ ዕድመ ሂብካሲ ናይ ብሓቂ ዓቢ ዕድል እዩ። ንዓይሲ ህዝባዊ ግንባር ባይታ ፈጢሩለይ፣ ኣብ ዝብጻሕ ኣብጺሕኒ። ኩሉ ነገር ሲ ሳላ ገድሊ እየ ኣምጺኤዮ እዚ ክእለትን ጥበብን እዚ። ስለዚ ኣነ ኸዓ በዘን ዓበይቲ ኣሕዋተይ ማተይሲ ብዕድመ ቁሩብ ዋላ እንተሓለፋኒ ብኣተን ከዓ ዝወሰድክዎ ናተን ሞዴል እየ ኣነ። ኣነስ ብድሕረን ጀመርክዎ እየ። ምክንያቱ ሞዴል ናተይ እሳተን እየን። ተን ቅድመይ ዝነበራ በዓል ጀሪ ኣለዋ፣ በዓል ግዜነሽ ኣለዋ፣ ተን ዓበይቲ ተዋሳእቲ በዓል ኣልማዝ ገረሃርያት። ሕጂ እሳተን ክዋስኣ በዓል ወይኒ ተወልደ ክዋስኣ ክትርእየን ከለኻሲ ናይ ብሓቂ እዩ እቲ ህይወተን ናተንሲ ከመይ ገይረን ከም ዘምጽኦስ ናይ ብሓቂ ኢኻ ትድነቕ። ስለዚ ኣብቲ ናተን ጽፍሒ ክኣቱስ ኣነስ ብጣዕሚ ይብህግ ነይረ። ስለዚ ዋላ ከምቲ ናተን እንተዘይከኣልክዎ ኣብቲ ናተን ደረጃ ንክበጽሕ ከኣ ጻዕርታት ኣካይድ ኣለኹ። ኣብቲ ናተን ደረጃ ከኣ ክበጽሕ እየ ዝብል ግምት እዩ ዘለኒ። ስለዚ ሞዴል ናተን እየ ኣነ። ኩሉ ግዜ ንሕና ሞዴል ናይቲ ሓደ ሰብ፣ ናይቲ ሓደ ሰብ እንዳኾንና ኢና ንኸይድ። ነባሪ ኣይኮነን ሰብ። ንሕና ሕጂ እንዳተወራረስና ኢና ክንከይድ ዘለና። ምክንያቱ እዘን ንኣሽቱ ሕጂ ኣባና ዝመጻ ዘለዋ ንኣሽቱ ንፉዓት እየን፣ ኣንበብቲ እየን፣ ቆለብቲ እየን፣ ክእለት ኣለወን። ምስናይ ትምህርቱ ወሲኽካ ንሕና ግዳይ ማለት ስብቲ ዝነበርናዮስ ትምህርቲ ኣይነበረን ብዙሕ ድሕር ዝበልኩ እየ ኣነ ብፍላይ። ሕጂ ምስ ከምአን ርኢኻሲ ኣዴታት ንዓና ዝትካእስ ክኾና ክኽእላ ኣለወን። ኣነ ናተን ምስ ደድሕረን ከይደ ይትካእ ኣለኹ ይብል። ንሳተን ከኣ ነቲ ናህና ደረጃ በጺሐንሲ ኣዴታት ክኾና ክኽእላ ኣለወን። ጽባሕ ንግሆ ንሕናስ ነበርቲ ኣይኮናን፣ እንዳዓበና ንኸይድ ኣለና፣ ኩሉ ነገር ይኸይድ ኣሎ። ስለዚ ዝኾነ ኣብዘን ንኣሽቱ ሲ እቲ ናይ ኣዴታትስ ኣይቅበልኦን እየን። ስለምንታይ እየን ዘይቅበልኦ? ሕጂ ብዙሕ ገሊአን ንፉዓት ኣለዋ፣ ነቲ ናትካ ክስታይ ሒዘን ክኸዳ ዝኽእላ ኣለዋ። ገሊአን ከኣ ነቲ ናይ ኣዴታት ከጸግዖ ዝደልያ፣ ኣብ ናይ ንኣሽቱ ጥራይ ኮይነን ክሰርሓ ዝደልያ። ግን ዕድመ ባዕሉ ክድርተን እንድዩ ምድራት፣ ብሓፈሻ ከኣ እሳተን ከኣ ክጽዕራሉ ክኽእላ ኣለወን። ስለዚ ተዋሳኣይ ኩሉ ግዜ ስጋብ ግዜ ሞቱ እዩ ዝዋሳእ። እንድሕር ኣሎ ድርሰት ኣሎ፣ ክእለት ኣሎ፣ እቲ ዓቕሚ እንድሕር ኣሎሲ፣ ንሕናስ ኣብዚ ጠጠው ክንብል ኣይንደልን ኢና። ስጋብታ ዘለና ህይወትናስ ክንሰርሕ ኢና ናይ ግድን። ባህልና ከኣ ከነውርሰን ኣለና። ንሳተን ከኣ ነተን ዳሕሮት ከውርሳ ክኽእላ ኣለወን። ተወራሪሱ እዩ ዝኸይድ። ስለዚ እቲ ባህልና ነዘን ንኣሽቱ ጎስጓስ፣ ዘረባ እኳ እንተዘየድልየን፣ ባዕለን ከኣ ሓሲበን ኣዴታት ክኾና ክኽእላ ኣለወን። ንዓና ደድሕረና ክመጻ ክኽእላ ኣለወን። ስለዚ እዚኣ ከኣ ንዓይ ክሳይ ትብለኒ። ኣዚና ነመስግን ጸጊተይ፣ የቐንየልና። ትኽክል። እዚ ክበሃል ዝጸንሐ ለበዋ ናይ ብሓቂ ሓደ ዓቢ ሰብ ንዓኻ ከውርሰካ ዝደሊ ነገራት ብድሕሪኡ ከምቲ ዝበልክዮ ንሕና ምስ ደቅና ከምዚ ክንሰርሕ ዝበልክያ ዓንተወይ ኣብ መጀመርያ ልክዕ ከምኡ እንድዩ። ስለዚ ካባኽን ብዙሕ ነገራት እንዳተማሃራ እየን ዝኸዳ። ኩሉ ነገር ካብ ቆጸራ ምኽባር ኣትሒዝካ ብቆጸራ ምኽባር ዘለክን ዲሲፕሊን ኣዴታት ኣብ ኩሉ ስራሕና በጋጣሚ ስለ ንራኸብ ዝነበርና ኣብቲ ናይ ስማፕ ናይ መድረኽ ዝነበሩሉ እዋን ብዘይ ቀልዓለም እየ ዘመስግነክን። ልምምድ ሰዓት 5 ክበሃል ከሎ 4:30 ኢኽን ትርከባ። ኣብ ኩሉ ግዜ ዝጠቕሶ እዩ። ስለዚ እዚ ከኣ ክነውርሰልና፣ እዘን ኣሕዋትና ድማ ነዚ ኩሉ ከነካይዶ ዝጸናሕና፣ ጸጊተይ ክትብልዮ ዝጸናሕኪ ቃለ መሕትት ብምሉኡ ሰሚዐንኦ ስለ ዘለዋ፣ ሰሚዐን ድማ ንኸተግብርኦ ከም ዘይሽገራ፣ ከም ዘይጽገማ ከኣ ይተኣማመን። ስለዚ ኣጆኽን ሓደራ። ኩለን እውን ኣይኮናን። እተን ንፉዓት ንዓና መሲለን ዝኸዳ እውን ኣለዋና፣ ኣጥሪና ኣለና። ግን ዝያዳ ብዝሒ ክህልወን ኣለዎ ንምባል። ብትኽክል። ጽቡቕ፣ የቐንየልና። ሄሎ ሓፍተይ፣ ናብ ራብዐይቲ ውድድር ኢና ክንሰግር መስለኒ ሕጂ። ሃይ ለምለመይ። ጀሪ። እንታይ ኮን ትበጽሐና ትኸውን? እንታይ? ሕጂ እንድሕር ምቅርቲ በጺሓ፣ ዋላ ምስ ኮሚተ ተዘራሪብና ክንቅይር ኣለና። ትበጽሐና እያ፣ ትበጽሐና። ባናና። ምቅርቲ እያ ትበጽሐና። እሱ ከዓ ትርእዮ እንዶ መረፃኒ መረፃኒ። ደሓን ንሱ ስፅናሕ ካብዚ ራንችን ካብታ ባሎንጓን ጥራይ ትብፅሓና ትኸውን እያ። ኪዲ ጥራይ ማሞ ቁሩብ ክበፅሓና እዩ ጀሪታ። ራብዐይቲ ውድድር በፂሕና ኣለና። ሕራይ ለምለመይ ናባይ ክትመፂኺ ተዙርያ ኢኺ ማለት እዩ። ኤኮ። ስለዚ ክቡራት ተኸታተልቲ ራብዓይ ውድድር ናይዚ ምቁር ውድድር ናይ ሎሚ በፂሕና ኣለና። ድሮ ሰለስተ ውድድራት ተኻይደን ኣለዋ። ዝበፅሐት ዕጫ ተዳለዊ ጀምሪ። ሕጂ ክትፈልየና እያ። ሕጂ ክትፈልየና እያ። ሄላ ሓፍተይ እንታይ ትጥርጥሪ? ትጥርጥሪ? ካሮቲ። ኣነ ከዓ ፃዕዳ ሽጉርቲ ኮይና ትስማዕ። እንድሕር በፂሓትና ፈፍርቄና። ፈፍርቄና። ፍርቂ ናተይ፣ ፍርቂ ናቱ ንኽልቴና። ብግራም ድዩ ሕጂ ኸ? ዋላ ሽጉርቲ ፃዕዳ? ብግራም። ኣብ ሕድ ኢና ክነብሎ። እናጠሓነት ማኪና። እንታይ ዝበልዎ ህንጢነት እዩ ወደይ? ለሚን። ሸዊት ባሎንጓ! ሸዊት ባሎንጓ! ሸዊት ባሎንጓ! ሸዊት ባሎንጓ! በፂሓ ኣጋ! ሸዊት ባሎንጓ! ክሩምቲ ኣለኒ። ከማኽን ዕድል ዘለዎ ተወዳዳራይ ክሳብ ሕጂ ኣይገጠመን። ኣይረኣናን ፈፂሙ። ወላ ሓንቲ መሪር ውድድር ከይበፅሓክን። ሸዊት እንዲና ንባዕልና። ሸውታልና፣ ሸውታልና። ሜለ በፂሕና። እወይ። ቱፋሕ ከመይ በሊዕናዮ? ብርጭቕ። ብርጭቕ በፂሕና። ተጥዕሙ። ኑቴላ። ሕጂ ኸዓ ሸዊት ባሎንጓ። ደሊኽያ ኸዓ ነርኪ። እወ፣ ብጣዕሚ ደሊያታ ነይራ እያ። እወ፣ እወ፣ ነዚኣስ ዋላ ኣወል ቡን ግበራልና። ድሕሪት ዘለኽና ኣሕዋትና ወይ ዋይ። ኣወል ኣራይ ቡን ክቡራት ተኸታተልትና፣ ድሕሪ እዛ ሓፃር መሰጋገሪት ክንምለሰኩም ኢና። ክቡራት ተኸታተልቲ ህድሞና ነባሪት፣ ተኸታተልቲ ብፍላይ ናይ ምቁር ውድድር ናይ ሎማዓንቲ ልክዕ ብርግፅ ምቁር ውድድር እዩ ውዒሉ ለምለሚ። መሪር ዝበሃል ከይጠዓምክን ብጀካ ትጉድድ ከምዚ ዓይነት ዕጫ ኣጋጢምና ኣይፈልጥን እዩ። ሄሎ ሓፍተይ፣ ኣነ ተገሪመ እየ ዘለኹ። ሓደራ ዝብለክን ሎቶሪ ምሕካኽ ኣይትሕመቓ። ኣዚኽን ዕድለኛታት ኢኽን። ስለዚ ክምዘናየን ሕጂ። ንክልቲኤን ሓንቲ ዓይነት ዕያር እያ ምስ ብያተን፣ ምኽንያቱ ብያተ ድማ ክልቲኤን ሓደ ዓይነት እየን ክፀፈልክን። ባዶ ነጥቢ 240። ሕራይ። ናተይ ትንእስ ጀሪ ሓፍቲ። እቶም ፋብሪካ ብማዕረ እዮም ሰሪሖመን መስለኒ ዕንሾ ሓፍተይ። ባዶ ነጥቢ 240። 1 ደቂቃ እያ ውህብቲ ግዜ፣ ዝያዳ ሓበሬታ ሄሎ ክትበና እያ። ኣነ ገሪሙኒ ዘሎ ሲ ነዚኣ ሚዛን ክሪኣ ፀኒሐ። ዋላ ኣብ ሜለ፣ ዋላ ኣብዚ ሸዊት ባሎንጓ ገለሲ ልክዕ ይመፃ ኣለዋ። ከምዚ ተገዲስኩም ከምዚ ሚዛን ምቅርራብኩም ሲ ናይ ብሓቂ። ከየድነቕኩም ክሓልፍ ኣይደልን እየ። ዋ። ሚዛናዊ ውድድር ክኸውን ስለ ዘለዎ እዩ። ንኹሉ ከዓ ብዘየካትዕ። ሕጂ ሚዛን ከዓ እንድሕር ርኢኻ፣ ዋ፣ ናተይ ደኣ ናይ ዓይኒ ፍልልይ ኣሎ። ስርዑ ዓይንና በቃ። ስርዑ። ዋላ ከምዚ ናይ ኩዕሾ እግሪ እንድሕር ርኢኻ፣ ሎሚ ብቫር ዝተሰነየ እንዲ ኮይኑ ዘሎ፣ በዓል ባሎንጓ ከዓ ብቫር ኣትዮም ማለት እዩ። ፅቡቕ። ስለዚ ኣጆኹን 1 ደቂቃ እያ ውህብቲ ግዜ፣ ደያኑ ሰዓት ሒዞምልና ኣለዉ። 1 ደቂቕ ምስ ኣኸለት፣ ናይ ኸዳኛ። እወ፣ ኣጆኹን። እወ፣ በዚኣ ቃጭል ክንሃርማ ኢና። ተወዲኣ እንድሕር ኮይና፣ ድሓር ኣብ ኣፍና እንድሕር ተረፍ ተሪፉ፣ እሱ ክሳብ ንውሕጦ ግድን ክንፅበ ኢና ማለት እዩ። ሽዑ እተን ተረፍ ክምዘና እየን። ተረፍ ተመዚነን ኢና ክንልክዓ ነታ ውድድር። ዝተጋነነ እንድሕር ኮይኑ ኣብ መንጎኹን ዘሎ ጋፕ፣ ድሒርና ክንዕዘቦ ኢና ማለት። ስለዚ ኣጆኹን። ባሎንጓ ከዓ ሓቂ ሓሽ ወቕቱ እዩ ዘሎ ሕጂ። ወቕቱ ግዜኡ እንድዩ፣ ግን ዓይኒ ዓተር እኳ ክትገብርዎ ነርኩም፣ ፍኹስ ምበለልና ነይሩ። ክብርቲ ዒድና ኢና። ኮነ ኢልካ ዝተገበረ እዩ እዚ። ኣስቶኽ ኣስቶኽ ከይተብልዐን፣ ተኾብ ተኾብ ከይትኸውን ከምዛ ናይ ደርሆ። በላ ተዳለዋ፣ ተዳለዋ። ሕራይ ለምለመይ ከተወርድያ ኢኺ፣ ፍሮም ዚርያ፣ ካብ ዚርያ፣ ካብ ባዶ። ተዳለዋ፣ ተዳለዋ። ይቕረፍ እዩ። እወ። ሕራይ። እዋይ ቴክኒክ ኣባላልዓ። እወ፣ ከመይ ጌራ ተጠቂማትላ? ዋ። ወላ ሓንቲ ድወድቕ ዶ የለ? ናይ ምምላጥ ዕድል ዘለዎ ባሎንጓ ክሳብ ሕጂ ይረኣናን ኣለና። ክቡራት ተኸታተልቲ፣ ከም ዝትዕዘብዎ ዘለኹም ኣዝዩ መሳጢ ኣባላዓ ባሎንጓ። ብክልቲኤን ወገን ጽቡቕ እዩ ዘሎ። ብክልቲኤን ወገን። ሓንቲ ክትመልቕ ሓሲባ ኣብ ትሕቲ ቁጽጽር ዕንሹ ኣትያ ኣላ። ለምለመይ ገጢማታ እያ እታ ቴክኒክ። ሎሚ ምሳሕ ድበሃል የለን። ደኣን። ሕራይ ይቐርብ ኣሎ ግዜ። ሰዓት ኣኺላ። ግዜ ወዲእና፣ 1 ደቂቕና ኣኺሉ ኣሎ። ሕራይ ይወሓጥ፣ ይወሓጥ። ሕራይ እስከ ሃህ ክንብል ንኽእል ኢና ምስ ወዳእና። ኣንሹ ሓፍተይ ጀሬ። ሕራይ ጀሬ ወዲኣ ኣላ። ብዙሕ እትያ ስለ ትጸንሕ። እዋ። ተወዲኣ። ሕራይ ላብ። እዚአን ረስዓኩ ኸውን እምበር። ሕራይ እሺ፣ እዛ ውድድር ተጸቢኽና እንዲኽን ጸኒሕክን፣ ብፍላይ ከኣ ጸጊ፣ እዚኣ ሸዊት ባልዶንጋ ተትበጽሓና ኢኻ ክትብል ጸኒሕ። ከመይ ጸኒሑ ውድድር? ከመይ ነይሩ? ጽቡቕ፣ ግን ገጂፉት ባሎንጓ። ኣፍካ ምልእ የብሎ ሰው ኢሉ። እዚ ተዛኒኻ ኣብ ገዛኻ ክትበልዖ ይጥዕም። ቀስ ኢልካ፣ ተረጋጊእካ። ተረጋጊእካ ኣይትውድኦን ከማ። ጸጊኸ። ዋ፣ ተወቲፍና። እዚ ራእዩ፣ እዚ ሞርያ። ገጂፉ። ብዙሕ ዶ በሊዓ ጀሪ? በሊዐ፣ በሊዐ። ዋ፣ በሊዕኪ? ኣሬተን ሚዛን ክትመዝነለን ኢኻ? ስለዚ ተረፍ ካብታ ናይ ዓንተወይ ዓቐን ተዓዘብናያ ባዶ ነጥቢ 180። ባዶ ነጥቢ 240 እያ ነይራ እታ ዕያር። ስለዚ 60። ኣይ፣ ሕጂ እውን ስዒራትኒ። 160። ብ20፣ ብ20። ከምታ ናይ ዓንተወይ እንታይ ደኣ ከታ ጋፕ ደኣ እሳ ትደጋገም ደላ። ናይ 20፣ ናይ 20 ጋፕ። ሕራይ ክቡራት ተኸታተልትና፣ ሕጂ ኸኣ ናብ ናይ ስጋ ውድድር ኢና መጺና ዘለና። ተጠብሰ ናይ ደርሆ ስጋ ኢና ሒዝና መጺና ዘለና። ከመይ ተዳሊኽን ዲኽን? እወ፣ ተዳሊና ኣለና። ተዳሊና ኣለና። ጀሬ ደርሆ ትፈትው ዶ? እስከ ክንውከሰን ኣብ ምብላዕ ማለት እየ። እሺ፣ ሓፍተይ ናባኹም። ፈቱ። እወ፣ ፈቱ እየ፣ የስብሓኒ እምበር። እወ። ገሊኡስ ደርሆ፣ ብፍላይ ገሌና ኣዴታት ንደርሆ ዝሰርሓ ግን ዘይበልዓ ኣለዋ። ደርሆ ዘይተበልዐ ደኣ መን ትብላዕ? እወ። ስለዚ ገና እቲ ምቁርነት ናይቲ ውድድር ቀጻሊ እዩ ዘሎ። ሕጂ እውን እቲ ትፈትዎ ውድድር ይመጽእ ዘሎ። ጽቡቕ። በላ መብርሂ ናይዛ ውድድር፣ እዛ ውድድር እዚኣ ብግዜ ኣይኮነትን፣ ብምጽፋፍን ሓይካ ውሒጡ፣ ሓይካ ውሒጣ መን ቀዲማ ወደአት እያ እታ ውድድር። ብግዜ ኣይኮነትን፣ ክትጸፍፍ ከኣ ኣለዋ። ኣብቲኣ እንድሕር ተረፍ ተራእያ፣ ክልቴኽን ንኣብነት ማዕረ እንድሕር ወዲእክን፣ ሃሃ እታ ትብላላ እዋን ናይ ክልቴኽን ትምዘን እያ። ምኽንያቱ ዘትረፈት ተሳዒራ ኣላ ማለት እዩ። ብዚ እዋ ኑቴላ ውሕኪ። ጽቡቕ። በላ ተዳለዋ። ዘጽፈፈ ስለ ዝኾነ ብቃጭል ኢና ክንብገስ። ብቃጭል ጥራሕ እዩ፣ ነፍሲ ወከፍ ድማ ኣብዛ ሰናፍጭ እንዳኣለኽና ክትብላዕ ኣለዋ። እሞ ኩላ ዶ ነኹሳ? ነኹሳ። ነኹሳ። ኣጆኹ። ተዳለዋ። ተዳለዋ። ሕራይ። ክንጅምር ኢና። ዕምዶ። ኣጆኺ ጸጊ። ጸጊተይ፣ ከኒ። መሓጥያ። ኣጆኺ ጸጊተይ። መሪሩ ድዩ እቲ ሰናፍጭ? መሪሩ እዩ መስለኒ። ዓይነ። ኣጆኺ። ብርትዐ ሰናፍጭ ድዩ? ደሓን ልውጥ ማይ ኣለና። ጽፈት ኣብኣ ኣቕሩብተይ። ተቐራራቢ እዩ ዘሎ፣ መን ወሓጠ ይኸውን ሕጂ? ጸፊፋ ናይ ክልቲኤን ኣዕጽምቲ ዳርጋ ናብ መኾስ እዩ ሙሉእ ሙሉእ ጸሪ። እዚኣ ንምፍላይ ኣዝያ። ክቡራት ተኸታተልቲ፣ ከምዚ ክትከታተልዎ ዝጸናሕኩም፣ እዚኣ ናይ ሕጂ ዝጸንሐት ናይ ደርሆ ስጋ መን በልዐ ብዘገርም ጥበብ፣ ብዘገርም ብቕዓት፣ ሓደ ካብ ሓደ ፈጺምካ ክትፈልየሉ ዘይትኽእል፣ ክልቲኤን ብማዕረ ማዕረ ስለ ዝወጻ፣ 40 ነጥቢ ዳያኑ ሂቦመን ኣለዉ። ቧ! ኣነ ከዓ ኣብቲ ምስ ደንጎኻስ ከመይ እዮም ክገብሩ ክብል ፀኒሐ፣ ምክንያቱ ብማዕረ እየን ወዲአን፣ ክልቲአን ከዓ ፅፈት ከዓ ኣለዎ። ንክልቲአን ከዓ ብማዕረ ከምዚኣ ቁሊሕ እንዳበልኩ ክከታተለን ፀኒሐ፣ ብሓንሳብ እየን ክልቲአን ወዲአን ነታ ውድድር። ስለዚ ይግበአን እዩ 40 ነጥቢ። ናይ መወዳእታ ሻድሸይቲ ውድድር ትተርፈና ኣላ። ቅድሚኡ ግን ሄሉ ሓፍተይ ዝኾነ ሕቶ እንድሕር ኣለኪ፣ ናይ ጉዕ እያ እታ ዝኸበደት ውድድር ተሪፋ ኣላ። ዝኾነ ሕቶ እንድሕር ኣለኪ። ቅድሚ ናብታ ናይ ጉዕ ምኻድናስ ናብ ፀገይ ንእሽተይ ሕቶ። ብማዕረ እቲ ናይ ገጠርን ናይ ከተማን ተዋስኦ ብሓንሳእ እንዲኺ ተብልዮ ዘለኺ፣ ተኺድዮ ዘለኺ፣ ኣየናይ ይኸብድ? ክብደቱ ጥራሕ እየ ክፈልጥ ደልየ። ኣየናይ ይኸብድ ንዓኺ ይመስለኪ? ብተወሳኺ ፀጊተይ ኣብ ርእሲ እዛ ናይ ሄሉ ሓፍተይ ሕቶ፣ ኣብ ኩሉ መብዛሕትኡ ገፀ ባህሪ ትርር ዝበለት ገፀ ባህሪ እዩ ዝወሃበኪ። ብዝግባእ ከዓ ትላበስዮ ከዓ ነቲ ውድድርሲ። ሕጂ ገሊኡ ሰብሲ ከምዚ ፀጊቱ ሓፍተይ ናይ ብሓቂ ከምኡ ኮይኑ ይስምዖ። እወ፣ ሕጂ እቲ ዝወሃበካ ገፀ ባህሪ እንዲኻ ከተንፀባርቆ ዘለካ። ሕጂ ሓደ ሓደ እዋንሲ ዋላ ንስኻ ነቲ ገፀ ባህርስ ትፀልኦ ኢኻ። ብፍላይ ኣብ ሰይተቦ ገለ ክህቡኻ ከለውስ ጨካን፣ ርግምቲ፣ ገለ መለ እዮም ዝህቡኻ። ስለዚ እንድሕር ክትሰርሖ ኮንካ ከዓ ከተምፅኦ ኣለካ ናይ ግድን። ኣብኡ ክትኣቱ ክትጥሕል ኣለካ። ሕጂ ሓደ ሓደ እዋንሲ ኣብ ገለ ገለ ሰባትሲ ባእ፣ እዛ ሰበይቲ እዚኣሲ፣ እዛ ሰበይቲ እዚኣስ ዘጥፍኣ ዶ ስኢና ዝብሉኒ እዋናት ኣሎ። ዋእ፣ እሞ እንታይ ክገብር እየ ተዋሂብኒ፣ ኣይትስርሒ ዝብሉኒ ኣለዉ። ግን ስራሐይ እዩ። ኣብ ስራሐይሲ ናይ ግድን እየ ክመስል ዘለኒ። እቲ ፊድባክ ዝመፀካ ከዓ ትረኽቦ ኢኻ። ብገለ ፀልኣካ፣ ኣብ ገለ ከዓ ፅቡቕ ስለ ዘምፀኽዮ እዩ ይብለካ። ብዝኾነስ ደሓን እዩ፣ ግን ኣነ ከዓ ኣይፀልኦን እየ። ማለተይሲ ካብቲ ካልእ ስራሕ ክህቡኒ ከማን ኣብኡ ክህቡኒ ከለዉ ዋዕ ይስምዓኒ። ኣብዚኣ ክምላልኪ ፀጊተይ፣ ከምዛ ዝበልክያ ትኽክል። ኣነሲ እዛ ህልፋፀ ትብል ተኸታታሊት ኣብ ኤሪዋን ታች ተፃዒና ዝነበረት ተኸታቲልና ኢና ክሳብ ናይ መወዳእታ። ኣጋጣሚ ከማን እታ ፕሮሞሽን ኣነ እየ ሰሪሐያ ነይረ። ብጣዕሚ ኣብ ፅፍፍቲ ፅብቕቲ ስራሕ እያ ነይራ። በዓልቲ ቤተይ ምስ ጎረቤት ኮይና ከም ስርዓት እያ ትከታተላ ነይራ እታ ትወፅኣላ ዝነበረት እዋን። ሕጂ ክሪኣ ከለኹ ነታ ስራሕሲ ሓንሳእ ዋላ ንዓኻ እዩ ዝገርመካ። ሕጂ ከም ተራ ተዓዛባይ ኮይነ እየ ካብኡ ዝዕዘብ። ሪኣ ምሽ እታ ናይ ገፀ ባህሪ ዝሓዝካያሲ ብጣዕሚ ጨካን ኣደ እያ። ርግምቲ፣ ርግምቲ፣ ወርግምቲ፣ ርግምቲ እዚኣ እዚኣ። ኣብ ገሊኡስ ከምዚ ይሓርቃ ምሽ ይሕልፍኦ ነቲ ናትኪ ምንፅርፃርስ ምፅዋር ስእኖ። ሕጂ ክሳብ ክንድዚ እቲ ኦድየንስ። ሕጂ ኣብ ገሊኡስ ከምዚ ክርድኣልካ ኣለዎ ኢኻ ትብል። ማዕረ ክንደይ ኣምፂኻያ ኣለኻ እቲ ብቕዓት ኢኻ። እቲ ናይ ብቕዓት እዩ። ሕጂ ለምለመይ እንታይ ትውስኽና ከምዚ ናይ ገፀ ባህሪ ምልባሳት ካብ ናትኪ ተመክሮታት ከኣስ? ስራሕ እንድሕር ኮይኑስ ስራሕ እዩ። ብቕዓት ኢኻ። እወ፣ ስራሕ እንድሕር ኮይኑ ናይ እዚ ድሕሸካ፣ ናይ እዚ ኣበይ ተምፅኦ፣ ኣየናይ ስሕበካ ገለ እንድሕር ኢልካ ክፈላለ ክእል እዩ። እቲ ዝተዋህበካ፣ እቲ ካስት ዝገብር ሰብ ድዩ ዋላ እቲ ዳይሬክተር ድዩ ገለ፣ እዚኣ ስርሓያ ምስ በለካ መጀመርያ ትሓተን ሕቶታት ኣለዋ። ገለ ገለ ዕድመ፣ ጠባይ፣ ገለ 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 ኢልካ ትሓቶ። እዚአን ምስ ሃበካ ሕጂ ኣብ ሓንጎልካ ኢኻ ትሰርሖ እቲ ካራክተር። ኣብ ሓንጎልካ ሰሪሕካ ከተርእዮ ክትፍትን ከለኻ ኣምፂእካዮን ኣየምፃእካዮን ኣብቲ ልምምድ ትገብረሉ ግዜ ይሕግዙኻ። ትላበሶ ጥዑም። ኣብቲ ትላበሶ ጠባያት ኣብ ገለ ገለ ኣሎ፣ ኖ፣ እዚኣ ኣይፈተኽዋን ኢልካ፣ ኣነ ኣይፈተኽዋን እዚኣ ኣይሰርሓን ኢለ ድመልሶ ኣሎ። ኣብ ገለ ከዓ ብጣዕሚ ደስ ኢሉካ ትሰርሖ ስራሕ ኣሎ። ስለምንታይ መስለካ? ኣየምፅኦን እየ፣ ከምፅኦ እየ ገለ ደይኮነ ድህወሰካ ጠባያት ኣሎ። ሕጂ ኣብ መብዝሕትኡ እንታይ ትብል? ኣነ ባዕለይ ከም ተዋሳኢት ክሓስቦ ከለኹ ነቲ ጠባይሲ ኣብ ቦታ ናይ ሰብ ኮይነ ከመይ ይሪኦ? እወ። ኣብ ናይ ተዓዛባይ ኮይነ ብሰብ ኮይነስ ከመይ ይሪኦ ኢለ ክሓስብ ከለኹ፣ እዚኣ ክትፍቶ ትኽእል እያ፣ ኖ፣ እዚኣ ክትፅላእ ትኽእል እያ ኢልካ ባዕልኻ ናይ ምምዝዛን ክስታይ ይገብረካ። ከም ስራሕ ተዋሂቡካ ትሰርሖ ገለ ገለ ትኸይድ ኢኻ። ግን ንዓኻ ንቕድም ኣብታ መጀመርያ ምስ ረኣኻያ ንዓኻ ንቕድም ደስ እንድሕር ኢላትካ ነቲ ተዓዛባይካ ደስ ከም ትብሎ ስለ ትፈልጥ ኣብኡ ትፈላለ ኢኻ። ኣብቲ ኩሉ ዘዝመፀካ ከዓ ተቐቢልካ ትውሕጦ ማለት ማለትሲ ተቐቢልካ ትሰርሖ ማለት ኣይኮነን። ብዝንፀግ ዝምለስ ስራሕ እውን ኣሎ። ምኽንያቱ ሓደ ሓደ ግዜ ብጨካን ጨካን ጨካን ንኹልና ንኹሉ እቲ ስራሕ ዝሰርሕ ሰብ እየ ድብል ዘለኹ። ሓንሳእ ብጨካን ጨካን ጨካን ምስ ረኣዩኻ ጨካን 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 ክትቅይር ክትክእል ኣለካ። ሕጂ ኣብቲ ምውሳእ ብቕዓት እውን ኣብኡ እዩ። ኣብ ሕጂ ታይፕ ካስት ታይፕ ካስት ከይኮነካ መብዝሕትኦም እዚኦም ካስት ዝመርፁኻ ሰባት ኣብ ሓንቲ ፊልም ምስ ረኣኻስ ኣሃ እንዳበሉ ንዑ እዮም ደምፁኻ። ሕጂ እስኻ እንታይ ክትብል ኣለካ? ኖ ኣብዚኣ ፊልም እዚኣ ከምዚ ሰሪሐ ስለ ዝኾንኩ ብኡ ጥራሕ ከይለምደኒ እቲ ኣብኡ ኣፖይንት ዝገብረካ ዋላ ተዓዛባይካ ታይፕ ካስት ከይኮነካ ከዓ እንዳተጠንቀኻ ለዋህ ዕንሸይ ንዓኺ እየ ሕጂ ክብለኪ። ታንክ ዩ። እዋ ኣብ ኩሉ እንድሕር ጨካን ድብለካ ኮይኑ ብጨካን ብናግራም ብፀፋር ገለ ገለ እንድሕር ድፈልጠካ ኮይኑ ይኣኽላ ነዘን ናይ ጨካን ሓንቲ ርህርህቲ ዶ ኮይነ ክሰርሐ ይኽእላ ደ ይክእላን ከዓ ኣነ ነብሰይ ክመዝን እደሊ እየ ኢልካ ከዓ ክትመርፅ ክትክእል ኣለካ። ንእግረ መገድና። ናይ ግድን ናይ ግድን። ዕንሸ ብለዋህ ካራክተር ዝተዋሳእኪ ኣላ ዶ? መሊኡ። ሕጂ ኣብዚኣ ክውስኸኪ ኣብ ሓንቲ ስራሕ ከምኣ ስለ ዝረኣኹ እንዴ ከምኡ ምስ ተዓዘባስ ዋይ ኣቲ ሎሚ ዝባ እዛ ርግምቲ ሰበይቲ ሲ ለዊሃባ መሽከለይቲ ባ ኮይና ክኢላቶ ብላ። ሕጂ ረእተ ኦዲንስ ጋ እዚ እታ ርግምቲ ሰበይቲ እኮ ይወፀትን ካብ ርእሱ። ሕጂ ከምዛ ለምለመይ ደበለታ ብጣዕሚ ፅቡቅ ፅቡቅ። ሄሎ ሓፍተይ እንታይ ንብሎ ኣለውና ኣብ ናይ መወዳእታ ውድድር ቅድሚ ምስጋርና መሳጢ ዕላል እዩ ዘሎ። ብጣዕሚ። ሰዓታትና እውን ኣክል ስለ ዘሎ። ኣረ ሓንቲ ንእሽተይ ሓፃር ሕቶ ንለምለመይ ክሓታ። ኣብ ብዙሕ ተዋሳኦታት ብቋንቋ ናይ ጥልያን ጌርኪ ከም ትኽእሊ ወይ እውን ከም ኣብ ዓዲ ጥልያን ከም ትነብሪ ወይ ሓንፈፅ ምዃንኪ ገለ ገይሮም የዋስኡኺ እዮም። እቲ ምልከት ናይቲ ቋንቋ ብኸመይ እዩ መፂኡ? ተማሂርክዮ ዲኺ ወላስ ነቲ ፊልም ኢኺ ትሽምድድዮ? ዋላ እቲ ናይ ምብጥራም ከዓ ሲሲ ኮሞስታይ ኣሎ። ኣሎ፣ ፎርማ ኣሎ። ኣንዲያሞ። ኣነ ኣብ ቤት ትምህርቲ ጥልያን እየ ተማሂረ። ኣብ ቤት ትምህርቲ ጥልያን ተማሂረ ቅድሚ ሜዳ ምውፀኢ ማለት እዩ። እዚ ሕጂ ኣብ ሜዳ ኣብኡ በቲ ቋንቋ ኤክሰርሳይዝ ክትገብር ኣይትኽእልን ኢኻ ንብዙሕ ምኽንያታት። ሕጂ ዳርጋ ኣብ ምርሳዕ እየ ከይደ ነይረ። ሕጂ ነዚ ስራሕ እዚ ክብልን ንደቀይ ከምህር ክብልን ተመሊሰዮ። ዝፈትዎ ቋንቋ እዩ፣ ክሰርሓሉ ከዓ ደሊ። እሺ፣ ኣኒልና ሳያ ነይራ ትሓቶ። እዚኣ ብኻ ኣነ ክኢለያ ገሪ ሓብተይ ብጥልያን ኣነ እውን ብጥልያን ሕጂ ክትብትቦ እየ ግደፍ እየ። ኣፅኒዕካ ክተምፅኦ ትኽእል እየ። ኣፅኒዕካ ክተምፅኦ ትኽእል። ወታይ ደኣ ፅቡቅ እዩ፣ ግን ዘፅንዐን ዝፈልጦን በበይኑ እዩ። ለምለመይ ብጣዕሚ ዝሕጎስ እዩ። ምክንያቱ ሓደ ስነ ጥበብ ኮይኑ ዝተፈላለዩ ቋንቋታት መሊኹ ማለት ዝተፈላለየ ገፀ ባህርያት ተላቢሱ ክዋሳኣልካ ይኽእል ማለት ሓደ ዓብዪ ብልጫ እዩ፣ ናይ ቋንቋ ብልጫ። ንነገራት ተረዲእኻ ብዙሕ ነገራት ክትገልፅ ትኽእል፣ ብኡ ከዓ ብዙሕ ተመሓላልፍ። ዋላ እውን ነቲ ተዓዛባይ ብቋንቋ ጥልያን ሙሉእ ስራሕ ክሰርሕ እንድሕር ክኢልካስ ኢታልያዊ ትግርኛ ዘይሰምዕ ብጥልያን ተረድኦ ኣለኻ እቲ ናትካ ስራሕ ማለት እዩ። ንእግረ መንገድና ደቂ እውን ቋንቋ ጥልያን ይመልኩ እዮም። ብገለ ዝተፈላለየ ኣጋጣሚታት ኣነ እውን ፈልጦም ስለ ዝኾንኩ ብትምህርቲ ከም ተምሃሮይ እውን ኣብ ሓደ እዋን ስለ ዝነበሩ ኣዝዮም ዲሲፕሊን ስነ ስርዓት ዘለዎም ደቂ እዮም ዘለዉ። ኣብ ፅቡቕ ደረጃ ናይ ትምህርቲ እውን በፂሖም ኣለዉ። ሓቂ ንእግረ መንገድኺ እቲ ናይ ቋንቋታት እንታይ ኣለካ ሓበሬታ ነቲ ስነ ጥበባዊ ሲ ቋንቋ ንምምላኽ እንታይ ዓይነት ብልጫታት ከም ዘለዎ ንእግረ መንገድኺ እስከ ካብ ዘለኪ ህሉው ተመክሮ ሕብር ከተብለና። ኣነ እንታይ ብል መስለካ፣ ነቲ ሒዝናዮ ዘለና ሞያ ከነዕብዮ እንድሕር ኮይንና ቅድም ቀዳድም ክነንብብ ኣለና። እንድሕር ክነንብብ ኮይንና ከዓ ነቲ ሞያና ከዕብየልና ዝኽእል ከዓ ትግርኛ ጥራሕ ኣንቢብና ወይ ክስታይ ጌርና ደይኮነ ካብ ዓረብ ብዙሕ ተመክሮ ክንረክብ ንኽእል ኢና። ሃብታም ክስታይ እዩ። ካብ እንግሊሽ እዚ ሕጂ ዘሎ ዝዳሎ ዘሎ መፃሕፍቲ ንሲኔማቶግራፊ ንፅሕፈት ንገለ ንገለ ድምልከት ከዓኒ ካብ እንግሊሽ ብብዝሒ ክንረክብ ንኽእል ኢና። እንተ ደኣ ነዞም ቋንቋታት እዚኣቶም ብፃዕሪ ብናህና ድኻም ክነማዕብሎም እንድሕር ክኢልና ነቲ ሞያና ዝሕግዝ መፃሕፍቲ ከዓ ብቐሊሉ ረኺብና ሕጂ ነቲ ሞያና ክብ ክነብለሉ ንኽእል መገዲ ክንሓስብ እንድሕር ክኢልና እዚ ከዓ እንታይ ማለት እዩ? ክነንብብ ኣለና። ኣብ ተደጋጋሚ ግዜ ዝብላ ክነንብብ ክንክእል ኣለና። ብሞያሲ ቋንቋስ ዋላ ሓንቲ ኣይኮነን፣ ጥራሕ መረዳድኢ እዩ። መረዳድኢ ክሳብ ዝኾነ ከዓ ዋላ በዚ ናይ ጎረባብትና ቋንቋ ጌርናስ ነቲ ሞያና ክነዕብየሉ ንኽእል መገዲ ስለ ዘሎ ብዝሒ ቋንቋ ምህላው፣ ብዝሒ ቋንቋ ምውናን ሓደ ብልጫ እዩ። ከም ተዋሳኣይ ኮንካ ከዓ ዘድልየካ ነገራት ኣሎ። ኣካላዊ ምንቅስቓስ፣ ምክንያቱ ነቲ ተመዚዝካሉ ዘለኻ ስራሕ ብግቡእ ከተንፀባርቆ እንድሕር ኮንካ ምንቅስቓስ ዘለዎ፣ በዚ ናህና ኣክሽን ንብሎ፣ ናይ ኣክሽን ስራሕ ክትሰርሕ ክትክእል እንድሕር ኮንካ ነብስኻ ፊት ኮንካ ክትፀንሕ ኣለካ። ገለ ገለ እዚኦም ንመሳርሒ ድሕግዙና ከም ብሽክለታ፣ መኪና፣ ኩሎም እዚኣቶም እንድሕር ክኢልናዮም ዝያዳ እቲ ሞቶ፣ ሞተር ባይክ ክትሕዝ። ሕጂ እዚኦም እንድሕር ክትገብር ክኢልካ ሲ ብቐሊሉ ከዓ ክንገብሮም ንኽእል ኢና። ሕጂ እዚታት እንድሕር ወሲኽካሉስ ትህብትም ኢኻ። ብዘይካ እቲ ቋንቋስ እዚታት እውን ነማልእ። ናይ መምርሒ ፍቓድ እንድሕር ኣውፂእካስ ንዓ ኣሮን መኪና ሒዝካ እንዳኸድካ ተዋሳእ እንድሕር ተባሂልካስ ብቐሊሉ ኣይክእላን እየ መኪና እንድሕር ኢልካ ግን ኣብ ካልእ ጥበብ እዮም ክኣትዉ እቲኦም። ድፋዕ ድፋዕ ይኸውን ብድሕሪት ኮንካ። ብጣዕሚ ፅቡቅ፣ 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 ፅቡቅ። የቐንየልና። እሞ ለምለመይ፣ ሕጂ ደኣ ብቋንቋ ጥልያን እንታይ ክትብልና? መጀመርያ ብራቮ ኣነ ማለት እዩ። ሕጂ ብቋንቋ ጥልያን ገለ ገለ በልና እስኪ። ዋላ ደሓን ድኾነ ኣብ መላእ ዓለም ትርከቡ ክቡራት ተኸታተልቲ ህድሞና ነባሪት ኣብ ዘለኹሞ ሰላምን ጥዕናን ንዓኹም ወይ ርሑስ ሓድሽ ዓመት። ቦኖ። ከምዚ ትሪእዎ ዘለኹም ሕጂ ቅንያት ርሑስ ሓድሽ ዓመት ስለ ዝኾነ ክቡራት ተዓዘብትና፣ Buon Natale e felice anno nuovo እብለኩም። ሕራይ እምበኣር ክቡራት ተኸታተልትና፣ ከምዚ ክትሰምዕዋ ዝጸናሕኩም ለምለም ተላቢሳቶ እትቐርብ ተዋስኦታት ነቲ ተዋስኦ ጥራሕ ዘይኮነስ ብትኽክል እውን ከም ትኽእሎ እቲ ቋንቋ ከም ትመልኮ እያ ከተርእየና ጸኒሓ። ብዙሕ ነገር ኢና ካባኺ ክንመሃር ጸኒሕና። ጥልያን ጥራሕ ዘይኮነስ ብዙሕ ብዙሕ ካልእ ቋንቋታት እውን ከነንብብ፣ ኣንቢብና ብዙሕ ክንፈልጥ ከም ንኽእል ኢኺ ክትምህርና ጸኒሕኪ። እዚ ኸኣ ዓቢ ተመክሮ እዩ። የቐንየልና። የቐንየልና። የቐንየልና፣ የቐንየልና። ንኽልቴኹም ብሓበራ ኣዚና ነመስግን። ናይ መወዳእታ ተሪፋትና ዘላ ሻድሸይቲ ውድድር እያ። ድሕሪ እዚ ሓጻር መሰጋገሪ ቀረባት ቀሪብና ናብ ሻድሸይቲ ውድድር። ክቡራት ተኸታተልትና፣ ናይ መወዳእታ ውድድር ናይ ጉዕ ኢና በጺሕና ዘለና። ቅድሚኡ ግን ክምዘን ስለ ዝኾነ፣ ኣረ ሓወይ፣ ሚዛን ናባኻ። ጽቡቕ። ቅድሚኡ ግን ለምለመይ፣ እንታይ ደኣ እዚኣስ ፈሪሕክንኣ ኮይኑ ይስምዓኒ ደኣ? መምቁር እኮ እዩ ውዒሉ። ከም ናትክን ከማን ዕድል ዝገበረ ደለ? ካብ ቁጽሪ ከኣ ኣጉዲልና ኢና። ምስ ኩሉ ኩነታት ኣብ ግምት እቲና፣ እቲ ዝነበረ ናይ ጸወታ ናይ ግራም ኣዝዩ፣ ኣዝዩ፣ ኣዝዩ ኣታ እንታይ ከም ኩነታት ኣብ ገምገም እቲና ትብል? ኣምጻዮ። ኣይንጠዓስን ኢና። ክልክዐ እየን እዘን ጉዕ የለ ሓፍተይ። ብሓንሳብ ኮይና ክልክዐና ናይ ግራም መለክዒት ኣላትና ኣብዚኣ። ኣረ። ኣረ፣ ጀሬ ባዕልኺ ዋላ ተትሰቕሊ እየ። ኣረ፣ እታ ሶፍት ንእለያ። ኣረ፣ እታ ሶፍት ኣሊና። ተዓዘብ፣ ተዓዘብ፣ 14.70። ነጥቢ 70። ኣረ። 14.70። እሺ፣ ባዕልኻ። እሺ፣ ባዕልኺ። 14.71። ንእሽተይ ጨላፍ ኣላትኪ። እንኪ ክትብሊ ትኽእሊ ኢኺ። ትውሕጥ እያ ዶ? ኣራይ፣ ኣዋኺ። ሄሎ ሓፍተይ፣ ብዛዕባ እዛ ሚዛን እንታይ ኣለኪ ዝኾነ ርእይቶ? ሚዛን እንታይ ኢና ኮይንና ቀይርና ቅድም ናብዚኣ እሞ፣ ቅድም ንዓኻ ሓተካ። ስለምንታይ ኢና እዚኣ ሚዛን እዚኣ ቀይርናያ? ኣዋልድ ስለ ዝኾና ብናይ ወርቃዊ ሚዛን ክምዘን ኣለዎ እቲ ሰን ዝወዳደሮ። ርዱእ። ተራዳኢና ዶ? እወ። ስለዚ ሚዛን ናይቲ ዓቐን ካብቲ ዝነበረ ናይ ብዝሒ ናይ ጉዕ ቀኒስና ኢና። እንደገና ታሕቲ ስለ ዝኾነ ከዓ መለክዒኡ እዚኣ ናይ ግራም ጌርና ኢና ለኪዕናያ፣ ብግራም ድማ ለኪዕናያ ኣለና ማለት እዩ። 14.70 ድማ መፂኡ ኣሎ። ናይዛ ውድድር እዚኣ እቲ ሕጊ ናታ መን ዛዘመ ብፅፈት መን ወደአ፣ ኣብ መወዳእታ ምስ ወዳእና ድማ ሃህ ኢልና ኢና ከነርኢ ዘለና። ነዛ ውድድር እዚኣ ዝተዓወተትላ ካብ ክልቴኽን 40 ነጥቢ ክትሓፍስ እያ። ስለዚ ናይ መወዳእታን ወሳኒትን እያ ክትከውን። ኣብ መወዳእታ ድማ ዕውትቲ ናይዚ ውድድር 5000 ናቕፋ ክትሽለም እያ። ሕጂ ትነግሩና? ዓንተወይ ትነግሩና ነይርኩም። መምቁር እንዲ በፂሕክን። መምቁር እኮ በፂሕክን። ተዛኒኽን ኢኽን ተወዳዲርክን። ወረ እንኳ ኣይተጋዕሱ፣ ዋ፣ እታ ክነግዱ ነገር፣ እዚ መምቁር፣ እዚ፣ እሱ ኢለ እኮ ኢለ ኣስቀጥ ኣቢለ ውዒለ። ዋ። ንኺድ። ሕራይ፣ ጽቡቕ። በላ ተዳለዋ፣ ሄሉ ሓፍትና ክተበግሰና እያ። ሕራይ ክንጅምር ኢና። ግዜ የብልናን። እታ ዝወደአት፣ ቀልጢፋ ዝወደአት እያ ዕውቲ ማለት እዩ። ምስ ወዳእኽን ድማ ልቡጥ ማይ ኣለና፣ ነቲ ምረት ከጉድለልና ዝኽእል። ተዳለዋ። ናይ መወዳእታ ፈታኒ ውድድር፣ ናይ ምቁር ውድድር ናይ ሎሚ ይዛዘም ኣሎ። ምዱብ 90 ደቂቕ ብጉዕ፣ ኣዲሽናል 2 ሚኒትስ፣ ኣዲሽናል 2 ጉዕስ፣ 2 ቺሊስ። ተዳለዋ፣ ተዳለዋ፣ ተዳለዋ። እንሸ ቅረቢ። ዋይ፣ ከባድ ውድድር ናይ ምውሓጥ እያ እዚኣ። ማዕረየን ዘለዋ ደያኑ ብጥንቃቐ ኢና ክንዕዘብ ኣብዚኣ። ሪጎላ ከም ትመጽእ እኮ ነብሰይ ነጊርኒ እዩ። ማይ ሓንሳእ እቲ ልብጥ ዝበለ ኣብ ኣፍና ምዑግ ኣቢልና ንሓዞ፣ ነቲ መሪር ክስታይ ክገብርልና። ኣራንሺ በናና፣ ሄሉ ሓፍተይ፣ ኣራንሺ በናና እስከ መዝሓሊ። እንሺ፣ ማይ ክውስኸኪ ዶ? ብጣዕሚ እያ መሪራተን ጸኒሓ። እዚ የዝሕለኒ ዶ? ኦ፣ የዝሕለኪ። ሕጂ እቲ ጸገም ዘሎ ከመይ ገይረን ንኽፈላለያ እዩ። እስከ ድምር ነጥቢ ደያኑ ክህቡና እንድዮም። እወ። ኣብዚ እውን 40 40 እየን ክልቲኤን ኣመዝጊበን። ከምዚ ዓይነት ናይ ምፍልላይ ፈጺምካ እንድዩ ተራእዩ ዘይፈልጥ። እስከ ንዝያዳ ሓበሬታ ናብ ደያኑ ክንኸይድ። ሕራይ ክቡራት ተኸታተልትና፣ ክሳብ ደያኑና እቲ ውጽኢት ዝህቡና፣ ኣብ መጀመርታ ንለምለመይ ሓቲትናያ ነርና፣ ድሕሪ ናይ 14 ነዊሕ ዝኾነ ግዜያት ምስ ስድራኣ፣ ምስ ፋሚልኣ ከመይ ከም ዝተራኸበት፣ ከመይ ከም ዝነበረት ኩነታት ሓቲትናያ ነርና ኢና። ሕጂ ኸኣ ናብ ጸጊ ንሳ ከይነገረትና መታን ከይትሓልፈልና፣ ከመይ ነይሩ እቲ ናይ ምርኻብ ናይ ወለዲ ወይ ፍሉይ ትዝክርዮ ፍጻሜታት እንታይ ኣሎ ኣብቲ ግዜ እቲ? መጀመርታ ናጽነት ምስ መጸት፣ ንሕና ኣብ ሓለዋ ሰውራ፣ ሓለዋ ምሩኻት ኢና ነርና። ተማሪኾም ዝመጹ ንሕሎም ኣብ ዓይተባይ ዝበሃል ቦታ፣ ኣብ ጥቓ በረፍ መራፊት ከባቢ እዩ። ንሱዳን ሸነኽ እዩ እቲ ቦታ፣ ኣብኡ ኢና ነርና። ስለዚ ብብዝሒ ምሩኻት ስለ ዝነበሩና፣ ካብቲ ሓለዋ ዋላ ሓንቲ ለይቲ እውን ፈልከት ኢልካ ክትሓድር ኣይትኽእልን ኢኻ። ስለዚ ኩሉ ግዜ ምሩኽ ከኣ ንሕማቕ ንጽቡቕ ስለ ዝሓስብ፣ ሓለዋኻ ከተጠንቅቕ እዩ ዘለካ። ስለዚ እቲ ናጽነት ምስ መጸት ብኸፊል ኢና ስድራና ክንርኢ መጺና። ምኽንያቱ ገሊኦም ሓለዋ ክጸንሑ ከለዉ፣ ንሕና ኸኣ በጺሕና ምስ መጻና ንዕኦም ቀይርና፣ እሶም ከኣ ናብ ስድርኦም መጹ እዩ። ብታራ ኢና ንኸይድ ነርና። እንዳተቐያየርካ እዩ። ስለዚ ምስ መጻና ጸጊተይ፣ እስከ ኣብዚኣ ክኾልፈኪ፣ ሓለዋ ሰውራ ምንባርክስ ኣይፈልጥን ነይረ። ኣብቲ ግዜ እቲ ካብ ነዊሕ ዲኺ ሓለዋ ሰውራ ነይርኪ፣ ዋላ ድሓር ቅድሚ ናጽነት ኣብ ምቕራቡስ ምሩኻት ስለ ዝበዝሑኹም ናብኡ ተሳሒብኩም መጺኹም? ኣይኮነን። መጀመርታ ኣነ ካብ ታዕሊም ኣብ 1981 እየ ናብቲ ኣሃዱ ተወዚዐ። ካብ ታዕሊም እየ ኣነ ናብኡ ከይደ። እወ፣ ሽዑ 81 መወዳእታ፣ 82 መጀመርታ ማለት እዩ። ኣቲና፣ ሽዑ ዝኣተናሉ ንሕና ዳርጋ ናይ ወርሒ ናይ ሰለስተ ቅነ ከባቢ ኮለና ምሩኻት ናጻ፣ በዓል ዓሊ ሰይድ ናጻ ናይ 77 ምሩኻት ዝነበሩሉ ሽዑ ናጻ ክልቀቑ ርኢና ማለት እዩ። ብብዝሒ እዮም ነይሮም። ካብ በዓል 77 ዝኩሉ ዝካየድ ዝነበረ ናይ ኤርትራ ኲናት ምሩኻት ጸኒሖሞም እዮም። ብድሕሪኡ እንዳወሰኹ፣ በዓል ናደው፣ በዓል ውቃው እዝ ገለመለ እንዳመጹ፣ እሞ ኸኣ ብሓደ ክልተ ዘይኮኑ ዝማረኹስ በሽሓት እዮም ዝማረኹ። በዓል ናደው እዝስ ልዕሊ 30,000፣ 40,000 እዮም ተማሪኾም። እንደገና ብዝሒ ኣለዎም። ዋላ በዓል ናደው ከምኡ። ሕጂ እቲ ናይ ምሩኻት ሲ በሽሓት ኢኻ ትሕዞም። ሓንቲ ጋንታስ ልዕሊ 10,000፣ ልዕሊ 20,000 እያ ትሕዝ። ሕጂ ብጋንታታት ኢኻ ትከፋፈል። ካብኦም ተንከስ ኢልካ ኩሉ ግዜ ዕጥቅኻ ውሩድ ኣይኮነን። ኩሉ ግዜ ምስ ዓጠቅካ እዩ፣ ኩሉ ግዜ 24 ሰዓት ኣብ ሓለዋ ምስ ኣሰርካ እዩ። ሕጂ ዝኾነ ነገር ፍጻሜ ከይፍጽሙ፣ ካልእ ነገር ከይገብሩ፣ ኩሉ ግዜ ወተሃደር ወተሃደር ምዃኑ ስለ ዘይተርፎ፣ ልዕሊኡ ኮይኑ እቲ ወተሃደር እዩ ከዓ ኣብቲ ሓለዋ ሰውራ ዘገልግል። ጎበዝ እዩ፣ ኩሉ መንእሰይ እዩ፣ ሓዊ ሓዊ ይጨኑ እዩ። ብረትን ዕጥቅናን ኣይነውርድን ኢና። ብትእዛዝ ለይቲ ከይተረፈ እውን ደቅሱ ከይተመሓላለፈ ኣይትድቅስን ኢኻ ለይቲ። ንጎሆ ተሲእካ ከዓ ብዙሕ ናብ ካልእ ስራሓት ከዓ ተዋፍሮም ኢኻ። ጽርግያ ምጽራግ ኣሎ፣ ናቶም ንምግብንኦም ዝኸውን ዕንጨይቲ ምውፋር ኣሎ፣ ታባታት ኩርባታትን እንዳበልካ ኢኻ ትኣሊ። እዚ ናህና ዕጥቅን ስንቅን ካብ ሱዳን መጽእ ስለ ዝነበረ እውን መዓልታዊ ጽርግያ ምጽራግ ነይሩ እዩ። ንስኻ ጽረግ ውዒልካ መሊሹ ብድሕረኻ መጺኡ ውሕጅ የብሎ። ምኽንያቱ እቲ ዕጥቅን ስንቅን ናህና ከዓ ብኡ እዩ ዝመሓላለፍ። ስለዚ ዕርፍቲ ዝበሃልሲ ኣይነበሮን እቲ ኣሃዱ። ስለዚ ብኸምዚ ስለ ዝጸንሐ፣ ኣብኡ ስለ ዝነበርና ከዓኒ እዚ ናጽነት ምስ መጸ ከዓኒ ሽዑኡ ናጻ ዝተለቁ፣ ገሊኦም ናጻ ተለቂቖም ንዓዶም ዝኸዱ ነይሮም፣ ገሊኦም ከዓ ዝተጋደሉ ነይሮምና። ጸጊተይ ኣብዚኣ ክኾልፈኪ። ኣብ ዝተፈላለየ ሜድያ ኣብዚ ናይ ኢቢኤስ ኣብ ንከታተሉ ዋላ ኣብ ገሊኡ እውን ኣብ ገለገለ ትሰምዖ ብዕላላት ትሰምዓሉ ሲ ምሩኻት ነይሮም ናብ ህዝባዊ ግንባር ብገዛእ ፈቓዶም ዝተጋደሉ፣ ገሊኦም ድማ ተመሪዖም ኣብ ኤርትራ ዝነብሩ እውን ኣለዉ። እስከ ምስ ከምዚ ዝተኣሳሰር ነገራት እንታይ ክትገልጽለይ ትኽእል? እወ፣ እዚ ዝረኣኹሞ ኣብ ኦቢኤስ ማማ ኣፈ ትበሃል ሓደ ካብቶም 77 ዝተማረኸ እዩ። ተማሪኹ ግን ካብቶም ቀዳሞት ናጻ ዝተባህለ እዩ። ንሱ ከዓኒ ብድልየቱ ክጋደል እየ ስለ ዝበለ ምሳና ናይቶም ኣብኡ ዝነበሩ ምሩኻት መምህር እዩ ነይሩ። ናይ ትምህርቲ ደረጃ ደሓን ዝኾነ ትምህርቲ ስለ ዝነበሮ ጀሚሩ ተማሪኹ ኣነ ኣብዚ ከገልግል እየ ስለ ዝበለ በቲ ህዝባዊ ግንባር ዝደለየቶ ከዓ ንሱ ኣብ ጎስጓስን ሓበሬታን ኣብቶም ናይ ምሩኻት ኮይኑ የገልግል ነይሩ። ከምኡ ዝኣመሰሉ ከዓ ዓድና ክንከይድ ኢና ዝበሉ ከዓ ደርጊ ዘጥፍኦም ነይሮም። ምስ ከዱስ የሕቂቕዎም እዩ። ተኣማመንነት እውን የብሎምን ዓዶም ምስ ከዱ። ስለዚ ከምዚ ስለ ዝነበረ ብዙሓት ከዓ ተጋዲሎም ኣብ ድፋዓትና ዝኣተዉ ከዓ ነይሮም። ብድሕሪኡ ናጻ እተባህሉ ማለት እዩ። ስለዚ ከከም ድሌቶም እያ ህዝባዊ ግንባር ትሰርዖም ነይራ። ንዓደይ ክኸይድ እየ ዝበለ ንዓዱ፣ ክጋደል እየ ዝበለ ከዓ ክጋደል እየ። ሕጂ ኣዝዮም ብዙሓት ስለ ዝነበሩ በብክስታዮም ይማረኹ ስለ ዝነበሩ ብዝሒ እውን ስለ ዝነበሩ ዋላ ነቲ ቀለቦም እውን ይሽግረካ እዩ። ምኽንያቱ ኩሉ መዓስ ዓመተ ምህረት? ኣብ 82 እዮም ናጻ ተባሂሎም። ሕጂ ዝያዳ ከማን ነቲ ክስታይሲ የጓድሎ እዩ። ዋላ ናጻ ይኹን እምበር እቲ ክጋደል እየ ዝበለ ተጋዲሉ እዩ። እቲ ንዓደይ ክኸይድ እየ ዝበለ ንዓዱ ዘብጽሕዎ ኣለዉ። ካባና ካብቶም ኣሃዱ ኣሰንዮምሲ ከባቢ ዶብ ናቶም ዘሰነይዎም ኣለዉ። ካብኡ ወሲዶም ካ ዝቐተልዎም ኣለዉ። እቶም ናይ ዝጠፍኡ ዘለዉ። ናይ ደርግ። እወ፣ እቶም ናይ ደርግ ዝተቐቢሎም እውን ዘጥፍእዎም ኣለዉ። ሕጂ ብብዝሒ እውን ስለ ዝነበረና ህዝባዊ ግንባር ግን ናጻ ኮይኖም ክንቀሳቐሱ፣ ናጻ ኮይኖም ክሰርሑ፣ ናጻ ኮይና ስጋብ እቲ ክጋደል እየ ዘይበለ ኣብ ምርጫ ናቶም እዩ ዝኣቱ። ገዲዱ ዋላ ሓንቲ ዘግብሮም ነገር ኣይነበረን። እምበሺ ይቕልቦም እዩ ነይሩ። ናጻ ከለውስ ይቕልቦም። ቀለቦም ኩሉ ነገሮም የማልኣሎም። ስለዚ እቶም ኣብ ሓለዋ ክጸንሑ ዝግብኦም ከ ኣብ ሓለዋ ጸንሑ። ሕጂ ከምዚ እንዳበለ ይኸይድ ስለ ዝነበረ ኣብ 1982 ብዙሓት ናጻ ኢሎሞም ማለት እዩ። እቲ ፖለቲካዊ ቤት ጽሕፈት ዝበሃል ናህና ወግዓዊ መግለጺ ገይሩ ኣብ ዓይቶባይ ናጻ ከም ዝበሎም ሽዑ ንሕና ንኣሽቱ ኮይና ካብ ታዕሊም መጺና ኣብኡ ንርእዮም ነርና ማለት እዩ። ድሕሪኡ እቲ ኩነታት ካብቲ ኣሃዱ ምስ ነበርና ናጽነት ኮይኑ ድሕሪ ክንደይ 91 ኮይኑ ድሕሪ 10 ዓመት ይኸውን ኣሎ ንሕና ካብኡ ካብ ንኣቱ ማለት እዩ። ካብኡ ከዓኒ ንሕና ሕጂ ዳርጋ ኣብቲ ሚዛን ደሓን ዝኾንና ተመኩሮ ስለ ዘጥረና እቲ ህዝባዊ ግንባር ከም ደቁ ስለ ዘዕበየና ኣጎቢዙስ የዕጢቕና ኸ ንዓና ንኣሽቱ ኢና ነርና። ግን ሽዑ ፈልዩ እንዳ ፊተውራሪ ሓደ ክልተ ዓመት ምስ ፖለቲካ እውን ኣካዳሚ ንምሂሩ ልክዕ ክንዲ ሰብ ምስ ኣኸልና ኸዓ ኣብተን ጋንታታት ኣቲና ልክዕ ንሱ እቲ ክገብሮ ዝኽእል ህዝባዊ ግንባርሲ ጌርና ማለት እዩ። ኣብኡ ተሰቲፍና። ምኽንያቱ ስድራኻ እዮም ኩሎም እቶም ኣብኡ ዝጸንሑስ ሓዊ ሓዊ ይጨኑ እዮም። ፖለቲካ ይትበል በካዳሚ ትበል፣ ብኩሉ ነገሮም ኣብ ጥንቃቐ ትበል፣ ኩሉ ነገራትሲ ዝተርፎም ነገር የለን። ንስኻ ሕጂ ኣብቲ ደረጃ ናቶም ክትበጽሕ ኢኻ ትጎየ። እወ። ፖለቲካ ከመይ ይምህሩኻ? መጻሕፍቲ ከይተረፈ እዚ ከተንብብዎ ኣለኩም። ናይ ምንባብ ክእለትካ፣ ናይ ደረጃ ትምህርትኻ ከማዕብሉኻ ጥራይ እዮም ዝሓስቡ። ኣቦን ኣደን ከምኡ ገይሩ ይሓቁፈካኒ። ሕጂ እቲ ኣሃዱስ ፍልይ ዝበለ ኣሃዱ እዩ። ስለዚ ከምዚ ስለ ዝጸናሕና ናጽነት መጽያ ኣብ ከምኡ ከለና ማለት እዩ። እቶም ምሩኻት እውን ራሳ ዝራገፍ ዝነበረ ካብ ሱዳን የእካል እሶም እዮም ዘራግፍዎ፣ ንሶም ይጽዕንዎ፣ ካብኡ ንውሽጢ በዓል ዓራርባ ኣቱ። ንሳቶም እውን ተራ ነይርዎም ማለት ሲ ኣብቲ ዘንጸፍናሎም ሲ ጽቡቕ ስራሕ ሲ ይሰርሑ ነይሮም። ብክልተ ደረጃ ኢኻ ትሪኦም። ስለዚ ሕጂ ማሞ ሓደ ካብቶም ካብኦም እዩ። እዛ ዝብለካ ዘለኹ ህይወት ተስፋይ ትበሃል። ኣብ ዓይታዊ ኮለና እሱ ጎስጓስን ሓበሬታ ነይሩ፣ ንሳ ኸዓ ኣባል ናህና እያ ነይራ፣ ኣብ ሓለዋ ነይራ። ተዛሚዶም። ህዝባዊ ግንባር ግን ኣይከልከሎምን። ምክንያቱ ኣብ ድሌት ናይ ሰባት፣ ኣብ ድሌት ናቶም ኣትዩ ውሽጢ ጥልቕ ኢሉ ኣይትዋሰቡን ኢኹም ኣይብለናን እዩ። ናጻ ስለ ዝኾኑ ንሳቶም ከዓ ተፋቒሮም ኣብቲ እዋን እቲ ሓዳሮም ገይሮም ሓደ ቆልዓ ወሊዳ መጽያ፣ እንደገና ኣብዚ ካልኣይ ቆልዓ ወሲኻ፣ ደሓር ካብዚ ከም ነፍሲ ወከፍ ዝተጣየሰ ተጋዳላይ ተጣይሱ፣ ክልቲኦም ተጣይሶም ንዓዲ ሒዝዋ ከይዱ። ኣብ ዓዲ ክልተ ቆልዑ ወሊዳ መሊሻ ወሲኻ፣ ኣብኡ ምስ ስድርኡ ትነብር ነይራ። ገዝኡ ኣዲስ ኣበባ ሰሪሑ፣ እቲ ናይ ህዝባዊ ግንባር ሲ ውሽጡን ውሻጡን ዝፈልጥ እዩ። ኣብ ዝሓለፈ እዋን ጉንበት ከባቢ ዝነበረሉ ወርሒ 3 ወርሒ 4 ዝሓለፈ ወርሒ ኣጋጣሚ መፂኡ ነይሩ። ኣብ ሓደ ኣሃዱ ስለ ዝነበርና ተቐቢልናዮ። በዓል ወዲ ፈራዳይ ኣለዉ፣ ካልኦት ላዕለዎት ሓለፍቲ ኣለዉ፣ በዓል ተኪኤ ቀለታ፣ ብዙሓት ኮይኖም ፅቡቅ ገይሮም ተቐቢሎሞ። ክብሪ ዘለዎም፣ ምክንያቱ መፅሓፍ ፅሒፉ ኣሎ። እታ መፅሓፍ እታ ቀዳመይቲ ክፋል ተዘርጊሓ ኣላ ብኣምሓርኛ፣ ካልኣይቲ እውን ወዲ ፈራዳይ ትርጉማ ኣሎ ብትግርኛ መስለኒ እንተዘይተጋግየ፣ እታ ቀዳመይቲ ማለት እዩ። ካልኣይ እውን ናይ መፅሓፍ መደብ ኣለዎ። ከምቲ ዝሰማዕኩሞ ዛንታ ከዓኒ ኣርባዕተ ቆልዑ ተወሊዶም፣ ደቁ ፅቡቅ ከይዶምሉ፣ ንሳ ከዓ ኣብዚ መፂኦም ኣብቲ ዝነበርናዮ ቦታ ከይድና ኣዘንቲናሉ ማለት እዩ። ከይድና ተኣኪብና እቲ ቦታታት ዝነበርዎ ንሱ፣ እቶም ምሩኻት ዝነበርዎ፣ እተን ጋንታታት ዝነበርኦ፣ ዓይነይቲ ጋንታ ኣብኡ ነይራ፣ ኩሉ ሪከርድ ተገይሩ ማለት እዩ። ስለዚ ተሰኒዱ። ስለዚ ኣብ ምሩኻት በፂሕካስ ብዙሕ ነገር ናይ ምሩኻት ኣሎ። ኣብ በዓል ኣፍዓበት ምስ ከድና፣ ኣብ በዓል ናቕፋ ምስ ከድናስ፣ ንሶም ተጋደልቲ ኮይኖም ኣብ ድፋዓት ነይሮም ሲ ደቆም ኣብኡ ሓዳር መስሪቶም ናብራ ገይሮም ደቆም ሃገራዊ ኣገልግሎት ምሳና ኣለዉ። ኣይንኸይድን ኢና ዓድና፣ ስድሮም ሪኦም ምስ ተመልሱ ኤርትራ ሕሸና ኢሎም ዝመፁ ኣለዉ። መዓት ከምኡ ዝኣመሰሉ ኣኪብና ዘራሪብናዮም ማለት ሲ ተራኺቦም ብናፍቆት ተሓቋቒፎም ክንደይ ክስታይ ተረኺቡ። ሕጅስ እዚስ ቀሊል ታሪኽ ኣይኮነን። ታሪኽ ዘይብርበር ታሪኽ፣ ዘይተበርበረ ታሪኽ ሲ ኣሎ። ኣነ ሕጂ እዚ ለላዕሊ እየ ዝነግረኩም ዘለኹ። ስለዚ እዚ እንዳ ሓለዋ ሰውራ ዝበሃል ከምዚ እዩ ነይሩ ዛንትኡ። ሕጂ ፍቲ መጀመርታ ድሓር ናጽነት ምስ መጻና ግን ኣነ ሓንቲ እንታይ ክብለካ ደልየ ንዓይ ትስምዓኒ ክንርኢ ኢልና ምስ መጻና እተን ኣዋልድ ደቂ ኣንስትዮን ደቂ ተባዕትዮን ኢና መጺና ብሓንሳብ ምስ መጻና ኣጋጣሚ እሳተን እናቐዲመን ከይደን ኣነ በዓል ቤተይ ድሕረይ ስለ ዝመጸ ቁሩብ ተሪፈ ካብኦም ሓንቲ ወርሒ እያ ተዋሂባና ፍቓድ። ኣነ ግን ቁሩብ ተሪፈ እሱ ድሕሪት ስለ ዝመጸ ተሪፈ ማለት እዩ። ከይድና ንሳሕል ምስ ወረድና ኣጋጣሚ ኣነ ዓይተባይ ቦታ ዝበሃል ምስ በጻሕና ኣብኡ ነይረ። ድሓር ዓሶ ሓይመ ኣብቲ ሕክምናና ዓራርብ ዝበሃል ነይሩ። ኣብኡ ከለኹ ደቂሰ እዛ ብጸይትና መሓዛና እያ ግደይ ኣስመላሽ ትበሃል። ብዝኾነ መጽያ እንዳ ኣብ ሓለዋ ኮላ ዝሓመሙ እዮም ሕጂ እቲ ሓለዋ ዝሓመሙ ምሩኻትሲ ኣብ ሕክምና ከለዉ ሓለዋ ኣለና። እወ ሕጂ ኡ ነይራ ኣጋጣሚ ምስ ኣብ ሓደ ቦታ ምስ ከደት ክዳውንተን ክሓጽባ ገለ መለ ሓደጋ ኣጓኒፍዋ ማለት እዩ። ሓደጋ ምስ ኣጓነፋ ሽዑ ተሰዊኣ። ወርሒ ስድርኣ ሪኣ ከይዳ ምስ ኣሕዋታ ተራኺባስ ኣብኡ ምስ ከደት ግን ኣጋጣሚ ሓደጋ ኣጓኒፍዋ ማለት እዩ። ሕጂ እታ ትስምዓኒ ኣቦኣ ኣብ ናይ ስዋኣትሲ ተጋጊኹም ኣለኹም ክንገር ናይ እንዳተነበበ ናይቲ ዓድስ ጓለይሲ ኣይተሰወአትን ሪኣትኒ እያ ሕጂ ከይዳ። ስለዚ ተጋጊኹም ኣለኹም። ሕጂ ረእዮ፣ እቲ ኩሉ ኩነታት፣ እዚ ኩሉ ሽግር ሓሊፋስ፣ ረእያ፣ ኣብዛ ዘይትጠቅም እዋን ብሓደገ ስድራኣ ሪኣ ምስ መጸት ብጣዕሚ ስምዓካ። ማለተይስ ብዙሕ ታሪኽ እዩ ዘለና፣ እዚ ጭላፍ እዩ። ግን ዓቢ ታሪኽ ኣሎ። እቶም ክኢላታት ክስንድዎ ዝኽእሉ፣ እቶም ክኢላታት ናይቲ ኣሃዱ ዝነበሩ ከዘንትውሉ ዝኽእሉ ተዘንትዩ ኣሎ ብገለ፣ ግን ዝተረፈ ነገር ከኣ ኣሎ። እሶም ከኣ ከዘንትውሉ እዮም ኣለዉ ብህይወቶም። እቶም ዘለዉ ኣዘንትዮም ታሪኽ ስለ ዝኾነ ናይቲ ኣሃዱ እውን እዚ ይመስል ማለት እየ። የቐንየልና፣ የቐንየልና ጸጊት። መሳጢ ታሪኽ፣ መሳጢ ዛንታ። ብሓቂ ከም ዝጠቐስክዮ መወዳእታ ዘይብሉ ታሪኽ እዩ ዘሎ ኣብ ሃገርና ኤርትራ። ናይ ኣማኢት ዓመታት ዋላ እውን ንድሕሪት ምልስ እንድሕር ኢልካ ካብ ታሪኽ ናብ ታሪኽ እንዳተወራረሰ እዩ ዝኸይድ ኩሉ። ካብ ገድሊ ኣትሒዝካ ወራር ወያነ፣ ሕጂ እውን እዚ ሳልሳይ ክፋል ንብሎ ዘለናስ ሰራሒ ቅያ፣ ሰራሒ ታሪኽ ጥራሕ ተጻሒፉ ተሰኒዱ ብኹሉ ብዲጂታል መልክዕ ብቪድዮ ድዩ ናብቲ ድሕሬና ዘሎ ወለዶታት ክሓልፍ ጥራሕ ኢኻ ትደልዮ። እዚ ብቋንቋ ትግርኛ ጥራሕ ዘይኮነ ዋላ እውን ብቋንቋ እንግሊሽ ተጻሒፉ እቲ ናትና ዛንታስ ዓለም ትፈልጦ እንድያ፣ ዘይፈለጠቶ እውን ብዙሕ ነገራት ኣሎ። ስለዚ እዚ ክስነደልና ንደሊ ንዝምልከቶ ኣካል በዚ ኣጋጣሚ እዚ፣ እዚ መሳጢ ዝወዓለ ዕላል ክውስኸልካ ሕራይ እስከ። ኣሮን፣ ኣብ ጉዳይ ናይ ምሩኻት መጺእካ፣ ምሩኻት ኣተሓሕዛ ምሩኻት፣ ኣብ ዝተፈላለየ ኣጋጣሚ ብዝተፈላለየ ዕድላት ኣተሓሕዛ ናይ ምሩኻትን ናይ እሱራትን ናይ ፖለቲካ እሱራት ዋላ ገለ እዚታት ክትርኢ ከለኻ፣ ንሓደ እሱር ኣብቲ ካብታ ናይ ጸጋ ተበጊሰ ንሓደ እሱር፣ እሱር ኢኻ ወይ ምሩኽ ኢኻ ኢልካ ኣብ ሓደ ቦታ ምስ ኣቐመጥካዮ እሱር እዩ። ኣብ ትሕቲ ቀይዲ ዘሎ እዩ፣ እሱር እዩ። ኣብ ናይ ህዝባዊ ግንባር ግን እንታይ ነይሩ? ንሓደ እሱር ኣብ ናይ ጽርግያ ምጽራግ፣ ናይ ምጽዓንን ምርጋፍን፣ ናይ ካልእ ንጥፈታት ክተካይደሉ ከለኻ፣ ንረብሓ ናይቲ ሰብ፣ ናይቲ ውልቀ ሰብ እዩ። ምኽንያቱ ክትሰርሕ ከለኻ ካብቲ ስነ ኣእምራዊ ጭንቀት ዝገብረልካ ነፃ ኮንካ ስራሓትካ ተካይደሉ ዕድላት ኢኻ ትህቦ ዘለኻ። እዚ እዩ ነይሩ ኣተሓሕዛ ናይ ኣብ ልዕሊ ምሩኻት ዝነበረ ኣተሓሕዛ። ሕጂ እንታይ ማለት እየ? ደይ ዘስርሕዎም ዝነበሩ ገለ ዓይነት ዘረባ ከይመስልሲ ክሰርሑ ከለዉ ንሓደ እሱር ኣብ ሓንቲ ዕፅውቲ ገዛ ኣቐሚጥካዮ ኣካላዊ ይኹን ስነ ኣእምራዊ ይኹን ትቐትሎ ኢኻ ዘለኻ። ንባዕሉ እቲ ምንቅስቓስ ናይ ኣካላት ዘካይድዎ ንጥፈታት እውን ንጥዕንኦም ኣዝዩ ሓጋዚ። እዚ ሕጂ እንታይ እዩ ዝገብረካ መስለካ? የበራብረካ እዩ ከም ሰብ። ማሕበራዊ ህይወት ዝበሃል ሲ ብምሉእ እዮም ዘማልእዎ። ዋላ እቲ ሓለዋ ዝበሃል እኮ ኣብ ገለገለ ቦታ ኢኻ ትኣስር እምበር ናፃ እዮም። ኣብቲ ሩባ ተደሊኦም ነብሶም ይሕፀቡ፣ ተደሊኦም ጀራዲን ይገብሩ፣ እንተደሊኦም ደርሁ የፍርዩ፣ ድላዮም እዮም ዝገብሩ። ሕጅስ ምሩኽ ኮንካስ መፂኦም ጋዜጠኛታት ረኽብዎም፣ መፂኦም ምስ ኣሕዋቶም ኣብኡ እንድሕር ኣለዉ የራኽብዎም። እዞም ኩሎም ኦፊሰራት ናይ በዓል በዛበህሲ ምሳና እዮም ነይሮም። ዝለዓለ ኣመጋግባ፣ ኩሉ ነገሮም ፋሲሊቲ ናቶም ዝተማለአ፣ መደቀሲኦም ከይተረፈ ብዙሕ ነገር እዩ ነይሩ። ህዝባዊ ግንባርሲ ምሩኽ ኮይኑሲ ዋላ ሓንቲ ነገር ዘሸግሮም ኣይነበረን። ምክንያቱ ብስነ ስርዓት እዩ ዝሕዞም ነይሩ ህዝባዊ ግንባር። ካብ ቀለቦም ኣትሒዝካ፣ ካብ ሳሙናኦም ኣትሒዝካ፣ ካብ ክዳኖም ኣትሒዝካ ሓንቲ ኣብታ ዘለዋስ ዝኾነት ነገር ወይ ቁማል ወይ ሕማቕ ነገር ከይርከብ ወይ ውፅኣት ከይሕዞም፣ እንድሕር ሓደ ሰብ ሓሚሙ ካብኡ ፈልዮም እዮም ዝሕክምዎ። ስለዚ ኮቦርትኦም ሙሉእ፣ መደቀሲኦም ሙሉእ፣ ማዮም ከም ስርዓት፣ መግቦም ባዕሎም ሰርሑ፣ ከም ድላዮም ማለተይስ ንሽሙ እዮም ምሩኻት እምበር ዓቢ ናጽነት እዩ። እዚ ሲ ዓቢ ናጽነት፣ ኣብ ዓለም ተራእዩ ዘይፈልጥ ናጽነት እዩ። ንሳ እያ ክብርህ ደልያ ህዝባዊ ግንባር። ንስራሕ ኢልካ ክተዋፍሮ ከለኻ ሓደ እሱር ናጽነት ኢኻ ትህቦ ዘለኻ፣ ንጥዕንኡ፣ ስነ ኣእምራዊ ጸቕጡን ገሊኡን ገሊኡን ብኸምዚ እዮም ዝተሓዙ ነይሮም። ኣብ ናይ ማሕበራዊ ዝምድናታት ከኣ ሓደ ክልተ ኢልካ ትጠቕሶም ዘይኮነ፣ ከም ኩሉ ሰብ ክጋደል እየ ኢሉ፣ እቲ ክኸይድ እየ ዝበለ ከይዱ፣ ክጋደል እየ ኢሉ መሰል ሂብካዮ ንኽጋደል። ክቐትለካ መጺኡሲ ንኽጋደል መሰል እንድሕር ሂብካዮ፣ ልክዕ ከምቲ ዝኾነ ተጋዳላይ መሰል ዝወሃቦ ዝነበረ፣ ከምኡ መሰል ተዋሂቦም፣ ብምርጫ ናይቶም ክልተ ተጻመድቲ ከኣኒ ኣዝዮም ብዙሓት ዝኾኑ ተጻሚዶም፣ ኣብ ውላድን ኣብ ካልእ ካልእን ዝበጽሑ ክሳብ ሕጂ ምሳና ዘለዉ ኣለዉ። ሕጂ እንታይ ማለት እየ? ከም ምሩኻት ኣይኮኑን ዝተሓዙ ነይሮም። ከም ኣባላት ካልእ ካልእ ጸገማት ጸጋብ ዝያዳ ትፈልጦ ከም ካልእ ካልእ ጸገማት ነይሩ ክኸውን ይኽእል እዩ። እቲ ብሓፈሽኡ ከምዚ ጌርካ ክትሪኦ ከለኻ ግን ብናጽነት እዮም ዝኸዱ ነይሮም እየ ክብል ደልየ፣ ክውስኸላ ደልየ። ኣብ ኩሉ ንጥፈታት ትዕዘቦ፣ ዋላ እውን ኣብ ቴሌቪዥን ኣብ ትከታተሎ፣ ንሕና እውን ኣብዞም ንኣሽቱ ኮይና ኣብ ትዕዘቦስ፣ ህዝባዊ ግንባር ኣብ ልዕሊ ምሩኻት ዘለዎ ኣተሓሕዛ፣ ዝነበሮ ኣተሓሕዛ ኣብቲ እዋን እቲ መዳርግቲ ኣልቦ እዩ ብደረጃ ዓለም። ከምኡ ገይሩ ንምሩኽ፣ ከም ህዝባዊ ግንባር ገይሩ ንምሩኻት ዝሕዝ ዳርጋ ኣብ ዓለምሲ ቁጽሪ ኣዝዩ ውሑድ እዩ። ዋላ እውን ኣይትሰምዕን ኢኻ እኮ። ናይ ዝተሓለፈ ዝተፈላለየ ኩነታት ክትሪኦ ከለኻ፣ ናጽነት ኣብ ዝነበረሉ እዋን ፈቐዶ ተሰነይን ገለን ፋሕፋሕ ኢሎም ዝነበሩ መካይን ገይሩ ኣርኪቡ ህዝባዊ ግንባር ንኩሎም ጠርኒፉ እዩ ናብ ሓደ ነገር ኣኪብዎም። ኩሉ ንኸይሞቱ፣ ንኸይጸምኡ ቀሊል ነገር ኣይኮነን። እቲ ሰብኣውነት ወይ ድማ ሂማኒቲ ዝበሃል ነገርሲ ብዝግባእ ትርህራሄ ናይ ኤርትራዊ ብዝግባእ ኣንጸባሪቑ እዩ ክንብል ንኽእል። ኮታ ብሓፈሻ ኣዝዩ መሳጢ ዝኾነ ዕላል ታሪኻውን እቲ ዝነበረ ዛንታታትን ምሳኽን ብዘይቀልዓለም ውዒልካ ይሕደር ብግዜ ክትዕልል፣ ግን እቲ ግዜ ጥዑም ኣይጽገብን እዩ ዝበሃል ምስላ ዓድና፣ ጥዑም ኣይጽገብን እዩ እሞ፣ ስለዚ ዕድሜና ኣኽቢርክን ኣብዚ መጺኽን ነዚ ኩሉ ናይ ሎሚ ዝወዓለ ዛንታታት ከተዘንትዋልና ዝወዓልክን፣ ተወሳኺ ነዚ ኩሉ ውድድራት ፍቓደኛታት ኮንክን መጺኽን ምቁር ዝኾነ መድረኽ ተሕልፋልና ዝወዓልክን፣ ብስም ተኸታተልትን ብስም ህድሞና ነባሪትን ብስም ሄሉ መሳርሕተይን ብስመይን ኣዚና ነመስግን። ከም ናይ ኩሉ ግዜ ዕድመን ጥዕናን ይሃብክን፣ ኩሉ ግዜ ኣብ ጎንና ክትኮናልና ድማ ንምነ። ሰላም ንዓኽን፣ የቐንየለይ፣ ክብሪ ይሃበለይ። ሄሉ ሃፍተይ እንታይ ትብሊ ኣሎ? የቐንየልና። ናይ ምስጋና ግዜ እዩ ሕጂ። እዚ ኩሉ ክትነግረና ዝጸናሕክን ተመክሮ ኣዝዩ ዓቢ ተመክሮ እዩ። ብዙሕ ኢና ተማሂርና። ናይ ኩሉ ሰብ፣ ናይ ኩሉ ዜጋ ኤርትራዊ፣ ነፍሲ ወከፍ ስድራ ቤት ነናታ ዛንታ ኣለዋ። ከምዚ ገይሩ ዝነግረካ፣ ከምዚ ገይሩ ዘተባብዓካ ግን ግድነት ትደሊ ኢኻ። ስለዚ እዚ ቀቀሊሉ እዩ ወይ ከዓ ብሕጽር ዝበለ ስለ ዝኾነ ኣብ ዓቢ መድረኽ፣ ኣዝዩ ዕብይ ዝበለ መድረኽ ማለት እዩ። እቲ ዛንታ ብትኽክል ንኹሉ ሰብ ክበጽሖ፣ ከምኡ እውን ክመሃረሉ፣ ብመዓልቱ ማለት እዩ። ደስ እንዳበለኒ ከመሓላልፈልክን ደሊ። ብጣዕሚ ኢና ነመስግነክን። ጽቡቕ መዓልቲ ውዒልና። የቐንየልና። የቐንየልና ኸኣ ንሕና። ኣብ መወዳእታ ኣኽን ዕድል ክህብ ንህዝቢን ኣብ ርእሲኡ ድማ ንህድሞና ነባሪት እንታይ ዝኾነ ነመሓላልፎ መልእኽቲ ኣሎ። ብቐንዱ ርእሱ ግን ንህዝቢ ኣብ ልዕሊ ናትክን ስርሓት ዝከታተል ዝህቦ ርእይቶታት በዚ ኣጋጣሚ እዚ ከተመስግንኦ ባይታ ንህበክን። የቐንየለይ። እወ፣ ህድሞና ነባሪት ከም ሽም ይመርሕ ጥዋፍ የብርህ ዝበሃል እንዲ። ህድሞና ነባሪት ባህልና ነባሪ፣ ሕብረተሰብና ነባሪ፣ መንበሪና ነባሪ እተስምዕ ሎጎ እያ እሞ፣ ኣዝየ ከመስግኖም እደሊ፣ ከመስግነኩም እደሊ። ነባሪ ክኾነልና፣ ኩሉ ነገር ነባሪ ክኾነልና፣ ክኸውን እዩ ኸኣ። በዚ ኣጋጣሚ ድሌተይን ባህገይን ክገልጽ እደሊ። ኩሉ ግዜ ስነ ጥበብ ኣብ ሓደ መንገዲ ጥራሕ ኣይኮነን ዝኸይድ፣ ክብ እብል እዩ፣ ለጠቕ እውን እብል እዩ። ስለዚ ኣብ ናይ ስነ ጥበብ ወይ ከዓ ኣብ ስነ ጥበባውያን እቶም ሰራሕተኛታቱ ዘለና ንኽንምዕብል፣ ንኽንዓቢ፣ ዝኾነ ይኹን ዜጋ ናቱ ኣበርክቶ ክገብረልና እምሕፀን። ብተወሳኺ ኣብ ንሰርሖ ስራሓት ውፁእ ዝኾነ ስራሓት ሰሪሕና፣ ውሃ ዘበለ ስራሕ ሰሪሕና ኣይንብልን ኢና። ብርእይቶን ብደገፍን ብሓበሬታን ስራሓትና ብነቐፌታዊ ዓይኒ ርኢኹም ከዓ ርእይቶታትኩም ክትቡና በዚ ኣጋጣሚ ምሕፀን። በቃ ኩሉ ሓደ እዩ ማለት ኢላቶ እንድያ። ንሕና ካብቲ ህዝቢ ኢና፣ ካብኡ ዝበቆልና ኢና። በይንና ባዕልና ዘምፃናዮ ኣይኮነን። ኩሉ ሰብ ካብቲ ሕብረተሰብ ውሽጢ፣ ካብቲ ሕብረተሰብ ዝወፀ እዩ። ኣብዚ ውሽጢ ሕብረተሰብ ግን ንሕና ደቁ ክሳብ ዝኾንና ጌጋታት ክህልወና ናይ ግድን እዩ። ንሕና ባህሉን ልምዱን ናይቲ ሕብረተሰብ ከነንፀባርቕ እንተኾይና ንሱ ናቱ ደገፍ ክንረክብ ኣለና። ካብ ውሽጡ ተበርቢርና ዋላ እንተወፃና ኣለዎ ስኑድ ባህሊ ኣለና። ነቲ ባህልና ክሃስስ ኣብ ዘይክእለሉ ደረጃ ከነብፅሖ ክንክእል ኣለና። ምክንያቱ እቶም ድሕርና ዝፍጠሩ ቆልዑሲ ነቲ ባህልናን ልምድናን ክገሃስ የብሉን፣ ክዕቀብ እዩ ዘለዎ። ምኽንያቱ ብዝጥዕመካ እንተሰሪሕካዮ እቲ ባህልኻ መውደቒና እዩ። ምኽንያቱ መህሰሲ እዩ ዘየድሊ ነገር ከም ዘለዎ። ግን ንዝኾነ ነገር እንዳዓቀብካ እዚ ከምዚ ይኮነን እንዳበልካ ነንሕድሕዱ እቲ ስነ ጥበባዊ እቶም ዓበይቲ ነቶም ንኣሽቱ፣ እቶም ንኣሽቱ ነቶም ትሕቶም ዘለዉ ብኩሉ ነገር ተኸባቢርካ ተፋቒርካ ኣብ ስነ ጥበብ ዘሎ ፍቕሪ መሊኡ እዩ። ተኣኪብካ ናይ ቲም ስራሕ ክትሰርሕ ከለኻ ከመይ ትሕጎስ፣ ከመይ ትስሕቕ። ሕጂ እዚ ናይ ኩልና እዩ። ካብቲ ሕብረተሰብ ኣይተፈለናን፣ ምስኡ ኢና ዘለና። ነዚ ግን እቲ ሕብረተሰብ እቲ ንገብሮ ጌጋታት ክዓግተና ክኽእል ኣለዎ። ኣይባህልናን እዩ፣ ኣይልምድናን እዩ። ምኽንያቱ ናብ ካልእ ከይንኸይድ። እዚ እዋን እዚ ዘሻሙ እዋን እዩ፣ ከቢድ እዋን እዩ። ነቲ ባህልና ዝግህስ ባህልታት እዩ ዝመፀና ዘሎ። ስለዚ ንሕና ጋይድ እንድሕር ዘይጌርናዮ፣ ንሕና እንድሕር ሑሕ ዘይልና፣ ቆልዑት እዮም ዝፈልጥዎ ነገር የሎም። ነዚ ከተኣታትዎ ዝደልዩ ከ ኣለውና ብዙሓት። ብሓደ ዓይኒ ትርእዮን ኢኻ። ነዚ ባህሊ ናህና ወሲዶም ናቶም ባህሊ ከውርሱና ዝደልዩ ኣለዉ። ስለዚ ነዚ ኩሉ ነገር ፈሊጥና ለባማት ኢኹም፣ ኣብ ዩቱብ ድዩ ኣብ ዝኾነ ነገር ማስ ሚድያ ንስኻትኩም ሲ ትኣትዉ ኢኹም፣ ትርእዩ ኢኹም እንታይ ኣሎ። ስለዚ ንስኹም ክንዲ ሰብ ስለ ዝኣኸልኩም ካባና ደዲሕረና ኣለኹም። ንስኹም ከዓ ድሕረኹም ዝመፁ ቆልዑት ከዓ ኣለዉ ንኣሽቱ። ስለዚ ብዘይ ኣፍልጦ ዝግበር ዊና ኣሎ። ነዚ ከዓ ኩላህና ተሓቋቒፍና እቲ ሕብረተሰብ ክገንሓና ክኽእል ኣለዎ። ነቲ ዝግበር ጌጋታት ሑሕ ክብለና ኣለዎ። ምኽንያቱ ባህልናን ልምድናን ከይጠፍእ። የቐንየልና ፀጊት። ትኽክል በቃ። ልክዕ። ኣዚና ኢና ነመስግን ፀጊ፣ ከምዚ ትብልና ፀናሕኪ ኣዝዩ ዓቢ ዝኾነ ትምህርቲ ኢኺ ክትነግርና ፀኒሕኪ። ኩሉ ሰብ ክነቕሓሉ ዘለዎ ጉዳያት ኣብዚ ግዜ እዚ ስለ ዘሎ ኩሉ ሰብ ክነቅሕ፣ ከምኡ እውን ነቶም ንኣሽቱ ኣሕዋትና ወለዶታት ዘለዉ ከምኡ ጌርና እንዳምሃርናዮም ክንከይድ ከም ዘለና እያ ክትነግረና ፀኒሓ። ብጣዕሚ ኢና ነመስግነክን። የቐንየልና። የቐንየልና። እዚ ህድሞና ዝበሃል እውን ዓቢ ስራሕ እዩ ሰሪሑ፣ ካብ ነዊሕ እዩ ሰሪሑ። ስለዚ ከምዚ ኢሉ ንዓና ደው ኢሉ ነቶም ኣብዚ ዓቕሚ ዘለና ፀዊዑ ክብሪ ሂቡ ከምዚ ክህበና ከሎ እውን ቀሊል ስራሕ ኣይኮነን። ነቲ ባህሊ ይዕቅቦ ኣሎ፣ ነቲ ኣካይዳ ናይቲ ሕብረተሰብ ፈልጥ ኣሎ። ንዕኡ እዚ ኩሉ ንሳቶም ዝገብርዎ እውን ብቐሊል ዘይረአ እዩ። ንሕና ዝተሰኒድና ናቶም ከመ ንስንዶ። ስለዚ እዚ እውን ዓቢ ጸጋታት ኣለና። ስለዚ ድሕሪ ሕጂ ከዓ ኣብ ጽቡቕ ካልእ ንራኸብ ንኸውን። ንራኸብ ኢና ብዝሰፍሐ መልክዑ እወ። ብዝሰፍሐ መልክዑ። ብሓቂ ኣዝዩ መሳጢ ዝወዓለ ናይዘን ፍትዋት ኣዴታትና ስራሕ ኣብዚ ንዛዝም ኣለና። ሕጂ ውፅኢትን ሽልማትን መፂና ኣሎ የሎ ሓፍተይ። ስለዚ እዚአን ባዕልኺ ክትዕድልልና ዘን ሽልማት እዚአን። ሕራይ በላስከ ብክብሪ ሓፍ ክንብል ኢና። የቐንየልና። ንሕና ከዓ የቐንየልና። ደጊመ ክቡራትን ክቡራንን ተኸታተልቲ ህድሞና ነባሪት፣ እዚ ናይ ሎሚ ዝወዓለ ኣዝዩ ምቁር ዝኾነ ውድድር ተዛዚሙ ኣሎ። ሓያል ናይ ምትህልላኽ መንፈስ ዝወዓሎ ውድድር እዩ፣ ምስ ኩሉ ዕላላት ኣብ ግምት ዝእተወ። ኣብ መወዳእታ ግን ቀዳማይ ሓደ ግድን ክስለም ስለ ዘለዎ ኣብቲ ሕጊ ናይቲ ውድድር፣ ኣብዚ ውድድርና ድማ ቀዳመይቲ ካብ ክልቲአን ግድን ሓንቲአን ክትከውን ስለ ዘለዋ፣ ናይዚ ውድድር እዚ ብኣዝዩ ጸቢብ ዝኾነ ነጥቢ ብጠቕላላ ድምር 142.5 ኣምፅያ ቀዳመይቲ ኮይና ዝተዓወተት ጸጋ መሓሪ ዕንሹ ድምቕ ዝበለ ጣቕዒት። 5,000 ናቕፋ። ለምለመይ ድማ ኣዝያ ሓያል ተወዳዳሪት ብኣዝዩ ጸቢብ 122.5 ኣምፂኺ ኣብ ናይ ቱፋሕን ኣብ ናይ ሸዊት ባልዶንጓን እያ ተንዓ 10 ቀዲማትኪ። ሕጂ ንቐጻሊ ቱፋሕ፣ ኣብ ቱፋሕ እኮ ማዕረ መፂኽን ኢኽን፣ ኣብ ባልዶንጓ ግን ዓዲ ኸይድካ ልምምድ ከድሊ እዩ። ስለዚ የቐንየልና፣ የቐንየልና። ብስም ተኸታተልቲ ኣዚና ነመስግን። ድማ መግለፂ ይበልና ማለት እዩ። ስለዚ ብዙሕ ኣይኮነን፣ ክንዲ ብዙሕ ረኣይኦ ጥራሕ እቲ ምሳኽን ኮፍ ኢልና ታሪኽና ምስናድናን ምዕላልናን እዚ በሽሓት ዝትመን። ስለዚ ክብሪ ይሃብክን፣ ክብሪ ሂብክን ግዜ ክንወፊኽና ኣብዚ ምሳና ነዊሕ ሰዓታት። ስለዚ የቐንየልና ብዘይ ቀልዓለም። እሺ፣ እሺ፣ እሺ። የቐንየልና፣ ክብረት ሃበልና። ስለዚ ኣብ ቀጻሊ ብኻልእ ውድድር ክንራኸብ ኢና። የቐንየልና ክቡራት ተኸታተልቲ።